ስታስብ የታወቀ ለኔ መልካም በማሰብ የታወቀው መልካም የታወቀ። እስኪ ለኔ መልካም በማሰብ የታወቀው መልካም በማሰብ የታወቀው። ክብሪ ንኣምላኽ ይኹን። ኣሜን። የሱስ ክርስቶስ ጎይታ እዩ። ኣምላኽና ሰናይ እዩ። እስኪ የሱስ ጎይታ እዩ በሉ። የሱስ ክርስቶስ ጎይታ እዩ በሉ ሓንሳእ። እስኪ የሱስ ጎይታ እዩ በሉ። ኣብዚ ቦታ በሉ። የሱስ ጎይታ እዩ በሉ። ክብሪ ንእግዚኣብሔር ይኹን። ኣሜን። እንታይ ኢና ንገብር ዘለና? መታን እንዳተረዳእና ክንጽሊ፣ እንዳተረዳእና መታን ብሓደ ኮይንና ንኣምላኽ ኣብዚ ቦታ ክሰርሕ ክንዕድሞ። ገለገሊኡ ኣብ ሰብ ዘሎ ሕማም፣ ኣብ ሰብ ዘሎ ቁስሊ፣ ኣብ ሰብ ዘሎ ምረት ሰብ ዘይፍውሶ እዩ። ዋላ ሰብ ምዒድካ፣ ሰብ ኣካፊልካ፣ ዋላ ህዝቢ ዓለም ሙሉእ መጺኡ ኣብ ጥቓኻ ክፍውሰካ ኣይክእልን። ፍጹም። ናይ እግዚኣብሔር ፕረዘንስ ዘይተንኪፍካ ዘይትፍወሶ ሕማም ኣሎ፣ ብዙሕ ሕማም። ንገብሮ ዘለና መታን ክርዳእና ኢለ። ክንዝምር ከለና፣ ንኣምላኽ ከነምልኾ ከለና፣ ናይ እግዚኣብሔር ፕረዘንስ ኢና ኣብዚ ቦታ ንጽውዕ ዘለና። ናይ ብሓቂ ፈውሲ ዝገብር። ኣሜን ዶ? እታ 12 ዓመት፣ ካብ 12 ዓመት ደም ዝፈሳ ዝነበረ ሰበይቲ ከምኡ እያ ገይራ። መጽሓፍ ቅዱስ እንታይ ይብል? ብዘሎ ገንዘባ ንሓኪማት ወዲኣ ኢሉ፣ ግን ዝፍውሳ ኣይነበረን ኢሉ። ዝፍውሳ ኣይነበረን። ዕድሚያ ወዲኣ፣ ገንዘባ ወዲኣ፣ ደኺማ፣ ፈውሲ ግን ኣይረኸበትን። ኣበይ ደኣ እዩ ዘሎ ፈውሲ? ኣብ ምስ ኣምላኽ ምትንኻፍ ግን ፈውሲ ኣሎ። ሽዑኡ ክዳን እያ ተንኪፋ፣ ሕጂ ፕረዘንሱ ኢና ንትንክፍ። ሽዑኡ ናቱ ዘፈር ክዳን እያ ተንኪፋ። ተረዲኹም ኣለኹም? ሕጂ ግን ንዓና ኣብ ልብና ዝመጽእ መንፈስ ኣሎ። ኣብ ልብና መጺኡ ዝፍውስ መንፈስ ኣሎ። እንተዘይኮይኑ ኸ ኣይፍወስኒ እቲ ሕማም፣ ኣይፍወስኒ እቲ ጭንቀት። ልክዕ ናይ እግዚኣብሔር ፕረዘንስ ምስ መጸ ግን እንታይ ኮንካ ኣይትፈልጥን ኢኻ፣ መዓስ ከይዱ ኣይትፈልጥን ኢኻ፣ እንታይ ወሲድዎ ኣይትፈልጥን ኢኻ። ድንገት ነብስኻ ኣብ ናይ ዕረፍቲ ግዝኣት ትረኽባ። የሱስ ክርስቶስ ጎይታ እዩ። ሕጂ ነቲ ሰብ ዘይፍውሶ ናትና ነገራት ኢና ንፍውስ ዘለና። ንኣምላኽ ከተምልኾ ከለኻ ንእግዚኣብሔር ኣምላኽ ኣብዚ ቦታ ክሰርሕ ኢና ንዕድሞ ዘለና። ሆስት ንገብሮ ኣለና፣ ካልእ ኣይኮነን። ንኣምላኽ ከነመስግኖ ከለና እግዚኣብሔር ኣብዚ ቦታ ክንቀሳቐስ ኢና ነፍቅድ ዘለና። ልምዲ ስለ ዝኾነ ኣይኮነን። ንኣምላኽ ክንውድሶ ከለና እግዚኣብሔር ናትካ ፕረዘንስ ኣብዚ ቦታ ክሰርሕ ፍቑድ እዩ። ኣነ ሬዲ ኣለኹ። ኣባይ ዝተቐመጠ ከተልዕሎ፣ ናባኻ ከተቕርበኒ፣ ክሰግደልካ ክትገብረኒ ማለት እዩ። ነታ ሳምራዊት ሰበይቲ ብሓቅን ብመንፈስን ኢልዋ። ብሓቅን ብምንታይን? ብመንፈስን። ብሓቅን ብምንታይን? ብመንፈስን። ብመንፈስ ክብል ከሎ በቲ ናትና መንፈስ ጥራይ ኣይኮነን ዝዛረብ ነይሩ የሱስ። ምክንያቱ መጽሓፍ ቅዱስ ሮሜ እንታይ ኢሉ? መንፈስ ንድኻምና ከምኡ ይድግፎ እዩ። ጸሎትና ኣይንፈልጦን ኢና ኢሉ መንፈስ ቅዱስ እዩ ባዕሉ እንታይ ዝገብረና? ዘጸልየና። ሕጂ ክንዝምር ከለና፣ ንሕና ክንጽሊ ከለና፣ ናብ ኣምላኽ ክንቀርብ ከለና ንናይ እግዚኣብሔር መንፈስ ኢና ኣትሞስፌር ክሬት ንገብር ዘለና። ናይ እግዚኣብሔር መንፈስ ክመጽእ እሞ ናብ ኣምላኽ ከጸግዓና፣ ናብ ኣምላኽ ቅረቡ ስለ ዝብል መጽሓፍ ቅዱስ። እቲ ክፍወስ ዘለዎ ክፍወስ፣ እቲ ክዝነን ዘለዎ ክዝነን። ምክንያቱ ከም ዝበልኩኹም ናይ ገለገሌና ፕሮብለምስ መንፈስ ኣምላኽ ጥራይ እዩ ዝፈትሖ። መንፈስ ኣምላኽ ጥራይ ዝፈትሖ። ሕጂ ኣማራጺ ይብልናን። ካብ ንኣምላኽ ምምስጋን፣ ካብ ንኣምላኽ ሓሳብካ ምሃብ፣ ካብ ንኣምላኽ ምንብርካኽ ኣማራጺ የለን። የሱስ ክርስቶስ ጎይታ እዩ። ሕጂ ከናፍርና ጥራይ ኣይኮነን ክዛረብ ዘለዎ። ኩልንትናና ኢና ናብ ኣምላኽ ክንፈስስ ዘለና። ሎማዓንቲ ሓቀኛ ናይ እግዚኣብሔር ፕረዘንስ ክመጽእ። ኣሜን። ዘመርቲ እንዳዘመሩ ክብሪ ክኸውን እዩ ኣብዚ ቦታ። ዘመርቲ እንዳዘመሩ ሓጎስ ክኸውን እዩ። ኣሜን። ኣምላኽ ክንቀሳቐስ ክጅምር እዩ። ኣሜን ዶ? እግዚኣብሔር ኣብዚ ቦታ ክንቀሳቐስ ክጅምር እዩ። ሕጂ ኣብ ዘለኹም ሓንሳእ ዓይንኹም ዓመቱ። ሃሌሉያ። በዚ ዝበልኩኹም ሓሳብ ውጹ ካብ ኩሉ። ሕጂ እግዚኣብሔር ንዓኺ ርሑቕ ኣይኮነን፣ ኣምላኽ ንዓና ርሑቕ ኣይኮነን። ሃሌሉያ። እቲ ውሽጥና ዘሎ ኣምላኽ ሕጂ ምረት ዘበለ ከልዕሎ እዩ። ድኻም ዘበለ ከልዕሎ እዩ። ኣሜን። ናይ እግዚኣብሔር ፕረዘንስ ኣብዚ ቦታ ክንቀሳቐስ እዩ። ሃሌሉያ። ኦሆሆ ላባሳ ካታ ብራዳያ። ሓንሳእ ዓይንና ክንዕምት ኢና። መዘምራን ቅድሚ ምድያቦም ሓቀኛ ምርኻብ ምስ ኣምላኽ ክንገብር ኢና። ሃሌሉያ። ላሱ ብራድያን ኣማንዳ ከም ልምዲ ዘይኮነ። ሃሌሉያ። ኦሆሆሆ። ፕሊስ ዓይንኹም ዓምቱለይ ሓንሳእ። ፈውሰይ ኣባኻ እዩ ዘሎ። ሃሌሉያ። ሕጂ ምስቲ ናይ እግዚኣብሔር ሓይሊ ኢና ንራኸብ ዘለና። ሃሌሉያ። ኦ ናማ ሳንዳ ሊፍራ ናማያ። ባዕልኻ ክትፈትሕዮ ዘይትኽእል ነገር፣ ሰባት ክፈትሑልካ ዘይክእሉ ነገር፣ ሕጂ ናይ ኣምላኽ ሓይሊ። የሱስ ከምኡ ኢሉ፣ ኩሉ ይደፍኣካ ዘሎ፣ ከመይ ኢልካ ከምኡ ትብል ኢሎሞ። ኖ፣ ኖ፣ ካባይ ሓይሊ ወፅእ ኢልዎም። ሃሌሉያ። ሕጂ ካብ የሱስ ዝወፅእ ሓይሊ ጥራይ ንዓኻ ፈውሲ ድኾነኪ። ካብ የሱስ ዝወፅእ ሓይሊ ጥራይ ንዓኻ ፈውሲ ድኾነካ። የሱስ ኢሉ፣ ካባይ ሓይሊ ከም ዝወፀ ይርዳኣኒ ኣሎ። እዚ ሓይሊ እዚ ነታ ሰበይቲ ከይዱ ፈውሲ ኮይንዋ። ብዙሕ ዓመታት ዘይተፈወሰትሉ፣ ናብ ብዙሕ ነገር ከይዳ ዘይተፈወሰትሉ፣ ካብ የሱስ ግን ኢሉ፣ ካባይ ሓይሊ ከም ዝወፀ ይርዳኣኒ ኣሎ። ምስ ተንከፈትኒ ሓይሊ ወሲዳ ኢሉ። ሃሌሉያ። ካባይ መፅያ ብዘይ ፍቓድ ሓይሊ ዝወሰደት ኣላ። ንጴጥሮስ ከምኡ ኢልዎ፣ ኖ፣ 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 ኖ ኢልዎ፣ ካባይ ሓይሊ ከም ዝወፀ ይርዳኣኒ ኣሎ። እዚ ሓይሊ እዚ ከይዱ ነታ ሰበይቲ ፈውሲ ኮይንዋ። ሌባ ሳንዳ ሊፍራ ናማያ። ፕሊስ ብልብኹም ተንክፍዎ ንኣምላኽ ሕጂ። ብመንፈስኩም ተንክፍዎ ሕጂ። ዝመጽእ ሓይሊ ኣሎ ናባኺ። ሃሌሉያ። ርግጸኛ እየ ዝመጽእ ሓይሊ ኣሎ። ሃሌሉያ። ኦሆ። ላቫሳታ ክራዳባያ። ካባይ ሓይሊ ከም ዝወፀ ይርዳእኒ ኣሎ ኢየሱስ። ሃሌሉያ። ሎሚ ካብ መንፈስ ኣምላኽ ዝወፅእ ሓይሊ ኣሎ። ሃሌሉያ። ካብቲ ቅዱስ መንፈስ ዝፈልቕ ሓይሊ ኣሎ ሎማዓንቲ። ዘይና ማንዳ ሊቭራ ዲያካ ሳታያ። ኦሆሆሆሆ። ማላቫጋ ሳንዳ ሊቭራዶ። ሌና ማሳላቫንያ ማንዶ ራዲካታ ባያ። ሃሌሉያ። ማሴ ብራዲያና ማንዳስ። ሮዶስ ካሊ ብራዲያ ቫጋዶስ ካሊ ብራዳ ባያ። ኤፓራሲ ካታ ብራዳ ባያ። ኦሆሆ። ላዱስ ካሊ ብራዳ ባያ። ሓንሳእ ከናፍርኩም ከፊትኩም ትንገርዎ። ሃሌሉያ። እታ ሰበይቲ ከምኡ ፈውሰይ ኣብኡ ኣሎ ኢላ ስለ ዝሓሰበት እያ መፅያ ተንኪፋቶ። ናተይ ነገር ኣብኡ እዩ ዘሎ ኢላ ስለ ዝሓሰበት እያ መፅያ ተንኪፋቶ። ሌዶስ ካሊ ብራዳ ማንዳ ሊፍራ ዳባያ። ኦ፣ ኣይተፍቅድሉ ሕጂ። ካብ ናይ ኣምላኽ ሓሳብ ድወስደኪ ኣይተፍቅድሉ። ፈውስኺ ኣብ የሱስ ጥራይ ዘሎ። ሃሌሉያ። ጽባቐኻ ኣብ የሱስ ጥራይ ዘሎ። ሃሌሉያ። ኣብ ካልእ የለን። ዜና ማንዶስ ኣሊፍራዳ። ብኹሉ እንትና ይኣቱ ኣለኹ ናባኻ። ሃሌሉያ። ኦሆ። ዛና ማንዳ ሊፍራ ከውሳ ሊብራ ዳባያ። ሌና ማሱ ብራዲያና ማንዳስ። ኦሆ። ሌፋና ሞንዶ ክላባዲያባስ። ኦ። ኣብ ጽምዋ ባድማ በረኻ ኣራዊት ዘድህዩሉ ስፍራ ተኸናኺንካኒ ቅልጽምካ ጼርካኒ። ንኸማኻ ንዓይ ዝኾነኒ ኣብ ጽምዋ ባድማ በረኻ። ሓንሳእ ዘምርዎ። ሃሌሉያ። ዓይናኹም ዓሚትኩም ሓንሳእ። ዘድህዩሉ ስፍራ እቲ ዝሓለፍኩሞ ምድረ በዳ እንዳዘከርኩም። ተኸናኺንካ መጽሓፍ ቅዱስ ከምኡ ኢሉ፣ ኣብ በረኻ ንበይኑ ጸሮ ኢሉ፣ ምስኡ ጓና ኣምላኽ ኣይነበሮን ኢሉ። ኣምላኽ ዘሕለፈና እንዳዘከርና ሓንሳእ ክንኣቱ ኢና። ሃሌሉያ። ንዓይ ዝርድኣኒ። ኦሆ፣ ተወኪለካ እንዴ። ኣቦ ኢለካ፣ ጸግዐይ ኢለካ፣ ሓይለይ ኢለካ። ተወኪለካ እንዴ። ኣቦ ኢለካ፣ ጸግዐይ ኢለካ፣ ሓይለይ ኢለካ። መዓስ ጓና ኾይንካ ክትገድፈኒ? ኣብቲ በረኻ ኣብቲ ጫካ መዓስ ጓና፣ መዓስ ጓና ኮይንካ ክትገድፈኒ። ሃሌሉያ። ኣብቲ በረኻ ኣብቲ ጫካ መዓስ ጓና፣ መዓስ ጓና ኮይንካ ክትገድፈኒ። ኣብቲ በረኻ ኣብቲ ጫካ መዓስ ጓና፣ መዓስ ጓና ኮይንካ ክትገድፈኒ። ኣብቲ በረኻ ኣብቲ ተወኪለካ፣ ተወኪለካ እንዴ። ላባጋዳባጋዳባጋዳባጋዳስ። ኣቦ ኢለካ፣ ጸግዐ ኢለካ፣ ሓይለ ኢለካ። ሃሌሉያ። ኣኻኻ። ማላጋዳስ። ተወኪለካ እንዴ። ኣቦ ኢለካ፣ ጸግዐ ኢለካ፣ ሓይለ ኢለካ። ኣሃ። መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። ማላቫጋ ሳላባዳ። መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ። እስኪ እንደገና። ኣብ ጽምዋ ባድማ በረኻ ኣራዊት ዘድህዩሉ ስፍራ ተኸናኺንካኒ፣ ቅልጽምካ ጺርካኒ። እስኪ ካብ ዘለናዮ ሓፍ ክንብል ኢና። ሃሌሉያ። ምስ መዘምራን ኮይና ንኣምላኽ ከነኽብሮ ኢና። ሃሌሉያ። ኦ፣ ራሳ ተወኪለካ እንዴ ኣቦ ኢለካ፣ ጸግዐ ኢለካ፣ ሓይለ ኢለካ። ኣሃ፣ ተወኪለካ እንዴ ኣቦ ኢለካ፣ ጸግዐ ኢለካ፣ ሓይለ ኢለካ። ኣሃ፣ ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። መዓስ ጓና ኮይንካ ክትገድፈኒ ኣብቲ በረኻ። ከኽብሮ ከመስግነካ ጀሚረ ድሮ ክኢለ። ብዓይነይ ርኤ በዳወይ ደምሲሰ ብዓይነይ ርኤ በዳወይ ደምሲሰ ፍቕርኻ ኣብ ልበይ ምስ ፈሰሰ ሽዑ ፈሊጠ ከም ዝተመደብኩ ንመዝሙር ውዳሴ ፍቕርኻ ኣብ ልበይ ምስ ፈሰሰ ሽዑ ጀምረ ተመደብኩ ንመዝሙር ውዳሴ። ዘመስግነካ መንነተይ ዝለወጥካ ዲኻ ከመይ ዘየመስግነካ መንነተይ ዝለወጥካ ዲኻ ጸልማተይ ኩሉ ቀንጢጥካዮ ንብርሃንካ በቒዐ ክሪኦ ኢለ ስምካ ከኽብሮ ከመስግነካ ጀሚረ ድሮ ኢለ ስምካ ከኽብሮ ከመስግነካ ጀሚረ ድሮ ብዓይነይ ርኤ በዳወይ ዳሲሰ ብዓይነይ ርኤ በዳወይ ረምሲሰ ፍቕርኻ ኣብ ልበይ ምስ ፈሰሰ ሽዑ ፈሊጠ ከም ዝተመደብኩ ንመዝሙር ውዳሴ ፍቕርኻ ኣብ ልበይ ምስ ፈሰሰ ሽዑ ፈሊጠ ከም ዝተመደብኩ ንመዝሙር ውዳሴ ምሕረትካ ዝበርከተለይ ህልው እዩ ምእታወይ መውፅአይ ከምዚ ኸማይ ንኹሉ ዓለም እናበልኩ ብኣኻ ይገርም ከምዚ ኸማይ ንኹላ ምድሪ የገርመኒ ኣሎ እቲ ናትካ ፍቕሪ ምሕረትካ ዝበርከተለይ ህልው እዩ ምእታወይ መውፅአይ ከምዚ ኸማይ ንኹሉ ዓለም እናበልኩ ብኣኻ ይገርም ከምዚ ኸማይ ንኹላ ምድሪ የገርመኒ ኣሎ እቲ ናትካ ፍቕሪ ኣየገርምን ዶ ኣየደንቕን ዶ ብምሕረት ዘንብብ ማንም ከይገደዶ ኣእዳወይ የልዕል ይእመን የመስግን ንሱ እዩ ዘሎኒ ንዓኻ ዝኸውን ኣእዳወይ የልዕል ይእመን የመስግን ንሱ እዩ ዘሎኒ ንዓኻ ዝኸውን ብዙሕ ስለ ዝሓደካለይ ኣነ እውን ብዙሕ ዘፍቅር ክቡረይ ሰብሮ እግርኻ ክብረተይ ስለ ዝኾንካ። ክቡረይ ሰብሮ ብእግርኻ፣ ክብረተይ ስለ ዝኾንካ። ብዙሕ ስለ ዝሓደካለይ፣ ኣነ እውን ብዙሕ ዘፍቅር። ክቡረይ ሰብሮ እግርኻ፣ ክብረተይ ስለ ዝኾንካ። ክቡረይ ሰብሮ እግርኻ፣ ክብረተይ ስለ ዝኾንካ። ካልእ ትምኒት የብለይ ኣብ ዓለም ምንባር፣ ፍርኻ በዚሑ እዩ ሰላም ዝመጽኣለይ። ካብ ማንም ፍጡር ፍልይቲ ዝኾነሉ ኢየሱሰይ ምሳይ ብምህላውካ እዩ። እቲ ካብ ማንም ፍጡር ፍልይቲ ዝኾነሉ ኢየሱሰይ ምሳይ ብምህላውካ እዩ። ንመን ክኸውን ቃላተይ ዝቑጥቦ? ንመን ክኸውን ጉልበተይ ዝበቆ? ንመን ክኸውን ቃላተይ ዝቑጥቦ? ንመን ክኸውን ጉልበተይ ዝበቆ? ዘገርም ጸጋ፣ ዘጥሕስ ሓይሊ፣ ዘይምንጠል ቅብኣት ኢኻ ልኢኻኒ። ዘገርም ጸጋ፣ ዘጥሕስ ሓይሊ፣ ዘይምንጠል ቅብኣት ኢኻ ልኢኻኒ። ከምልኸካየ ክዝምረልካ፣ ኩሉ ካባኻ ብኣኻ እዩ ንዓኻ። ኣየገርምን ዶ? ኣየደንቕን ዶ? ብምሕረት ዘንብር ማንም ከይገደዶ። ኣእዳወይ የልዕል ይእመን የመስግን፣ ንሱ እዩ ዘሎኒ ንዓኻ ዝኸውን። ኣእዳወይ የልዕል ይእመን የመስግን፣ ንሱ እዩ ዘሎኒ ንዓኻ ዝኸውን። ብዙሕ ስለ ዝሓደካለይ፣ ኣነ እውን ብዙሕ ዘፍቅድ። ክቡረይ ሰብሮ እግርኻ፣ ክብረተይ ስለ ዝኾንካ። ክቡረይ ሰብሮ እግርኻ፣ ክብረተይ ስለ ዝኾንካ። ካልእ ትምኒት የብለይ ኣብ ዓለም ምንባር፣ ብኣኻ ምዃነዩ ምሕረት ዝበዝሓለይ። እቲ ካብ ማንም ፍጡር ፍልይቲ ዝኾነሉ ኢየሱሰይ ምሳይ ብምህላውካ እዩ። እቲ ካብ ማንም ፍጡር ፍልይቲ ዝኾነሉ ኢየሱሰይ ምሳይ ብምህላውካ እዩ። ንመን ክኸውን ቃላተይ ክቑጥቦ? ንመን ክኸውን ጉልበተይ ክበቆ? ንመን ክኸውን ቃላተይ ዝቑጥቦ? ንመን ክኸውን ጉልበተይ ዝበቆ? ዘገርም ጸጋ፣ ዘጥሕስ ሓይሊ፣ ዘይምንጠል ቅብኣት ኢኻ ልኢኻኒ። ከምልኸካየ ክዝምረልካ፣ ኩሉ ካባኻ ብኣኻ እዩ ንዓኻ። ኣየገርምን ዶ? ይገርም እንዶ፣ ኣየደንቕ እንዶ፣ ብምሕረት ዘንብር ማንም ከይገደዶ፣ ኣእዳወይ የልዕል ይእመን ይመስል፣ ንሱ እዩ ዘሎኒ ንዓኻ ዝኸውን። ኣእዳወይ የልዕል ይእመን ይመስል፣ ንሱ እዩ ዘሎኒ ንዓኻ ዝኸውን። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ። እስኪ ተመስገን ንበሎ፣ ሃሌሉያ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ፣ ላመሰግን እድል ስላገኘው፣ በዜማ ቃሌን አፌን እከፍታለሁ። ከፍ ላድርግ መቅደስ ልግባና፣ በአዲስ ዝማሬ በአዲስ ምስጋና። ተመስገን ጌታ ተመስገን፣ ተመስገን ኢየሱስ ተመስገን፣ ተመስገን ጌታ ተመስገን፣ ተመስገን ኢየሱስ ተመስገን። ኦ፣ በምስጋና በዝማሬ እመጣለሁ፣ ወደ ማደሪያ እገባለሁ። ኦ፣ በምስጋና በዝማሬ እመጣለሁ፣ ወደ ማደሪያ እገባለሁ። ኦ፣ በምስጋና በዝማሬ እመጣለሁ፣ ወደ ማደሪያ እገባለሁ፣ ወደ ማደሪያ እገባለሁ፣ ወደ ማደሪያ እገባለሁ፣ ወደ ማደሪያ እገባለሁ፣ ወደ ማደሪያ እገባለሁ። ሃሌሉያ፣ ሃሌሉያ። ዘመነይ ክበረሉ ኢየሱስ በይንኻ፣ መዋእለይ ክበረሉ ኢየሱስ በይንኻ፣ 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 በይንኻ ብሓተን ኢየሱስ በይንኻ፣ በይንኻ፣ በይንኻ። ይትሓተኒ የሱስ። የሱስ በይንኻ። ጎይታ በይንኻ። የሱስ በይንኻ። ዝጫረት ኣይደልን። ብደገ ዝንደድ። ብሓቶ ንልበይ ፍቕርኻ ይንደድ። ሃልሃሌ ብልበይ ብፍቕርኻ ይንደድ። ዘመነይ ክበረሉ የሱስ በይንኻ። መዋእለይ ክበረሉ የሱስ በይንኻ፣ በይንኻ፣ በይንኻ የሱስ በይንኻ፣ በይንኻ ብሓተኒ የሱስ የሱስ በይንኻ። በይንኻ፣ በይንኻ፣ በይንኻ የሱስ በይንኻ፣ በይንኻ ብሓተኒ የሱስ የሱስ በይንኻ። ሃሌሉያ። ዘመንና ኩሉ ይስኽበረሉ። ሃሌሉያ። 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 እስከ ዕልልታ ነዛዕባ ኣምላኽ። ዕልልታ ጣቕዒት ይግብኦ እዩ። ሃሌሉያ። ክብሪ ንየሱስ ይኹን። ኣሜን። ሃሌሉያ። ክብሪ ንየሱስ ይኹን። ኣሜን። የሱስ ጎይታ እዩ። የሱስ ጎይታ እዩ። እስከ ብምሕረት ኣምላኽ ዝምካሕ እስከ ዕልልታ። ሃሌሉያ። ሃሌሉያ። ኣሕዋተይ፣ ሃሌሉያ። ምሕረት ኣምላኽ እዩ ደው ኣቢልና ዘሎ። ኣሜን። ምሕረቱ እዩ ኣብ ጸጽባሕ ሓድሽ እዩ። ኣሜን። ምሕረቱ ኣብ ጸጽባሕ እንታይ እዩ? ሓድሽ እዩ። ኣሜን። ምሕረቱ እዩ ኣብዚ ደው ኣቢልና ዘሎ። ብምሕረቱ ኢና ኣብዚ መጺና ዘለና። ኣሜን። ሃሌሉያ። እስከ ስለ ምሕረቱ እናስተንተና እስከ ሃሌሉያ ክንዝምር ኢና። ኣሜን። ሃሌሉያ። ካብ ምሕረትካ ዝተለዓለ እዩ ኣብዚ ደው ኢለ ዘለኹ ንብሎ ኢና። ኣሜን። ሃሌሉያ። ሃሌሉያ። ኢየሱስ ኦላ ባላ ዳራዲ ማትራባሳ። ካብ ምሕረትካ ዝተለዓለ ደው ኢለ ዘለኹ፣ ምእታወይ ምውፅአይ ብኣኻ ተሓልዩ፣ ማዕበል ክገላብጥ ክናወፅ ኣኽራናት፣ ቅልጽምካ ተተሪእሰ ኣለኹ ብህዳ። ካብ ምሕረትካ ዝተለዓለ እዩ ደው ኢለ ዘለኹ፣ ምእታወይ ምውፅአይ ብኣኻ ተሓልዩ፣ ማዕበል ክገላብጥ ክናወፅ ኣኽራናት፣ ቅልጽምካ ተተሪእሰ ኣለኹ። ምሕረትካ እዩ፣ ኦ፣ ምሕረትካ እዩ የሱሰይ፣ ምሕረትካ እዩ፣ ምሕረትካ እዩ፣ ፍቕርኻ እዩ፣ ኦ፣ ፍቕርኻ እዩ፣ ፍቕርኻ እዩ፣ ኦ፣ ፍቕርኻ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ። ሃሌሉያ። ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ። ሃሌሉያ። ኢየሱስ። እስኪ ዕልልታ ጣቕዒት፣ ጣቕዒት፣ ዕልልታ፣ ዕልልታ። ሰይ፣ ሰይ፣ ሰይ። ሰይ። ሃሌሉያ። ካብ ምሕረትካ ዝተላዕለ ደው ኢለ ዘለኹ፣ መእተወይ መውጽአይ ብኣኻ ተሓልዩ፣ ማዕበል ከይገላብጥ ክናወጽ ኣኽራናት፣ ቅልጽምካ ተተርኢሰ ኣለኹ ዓመታት። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ መእተወይ መውጽአይ ብኣኻ ተሓልዩ፣ ማዕበል ክገላብጥ ክናወጽ ኣኽራናት፣ ቅልጽምካ ተተርኢሰ ኣለኹ ብህዳ። ምሕረትካዩ፣ ምሕረትካዩ፣ ምሕረትካዩ የሱሰይ፣ ምሕረትካዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ የሱሰይ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ፣ ብኣኻዩ ጸቢቑለይ፣ ብኣኻ ኮይኑ፣ ብኣኻ፣ ብኣኻዩ ጸቢቑለይ፣ ብኣኻ ኮይኑ፣ ብኣኻ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ። እልልታ፣ ሰይ፣ እስከ ብኡ ዝጸበቐሉ፣ ሃሌሉያ። ፍትሐይ ካብ ገጽካ ወጽእ፣ ትርኢትካ እጸግብ፣ ፍቕርኻ ትርኢትካ እጸግብ፣ ምኽርኻ ተዓንጊለ መከራ ይርስዕ፣ ውሉደይ ክትብለኒ ኣባታዊ ፍቕርኻ፣ ምንባረይ ጸቢቑ ብምዃነይ ናትካ። ሃሌሉያ ኢየሱስ። ምሕረትካዩ፣ ምሕረትካዩ የሱሰይ፣ ምሕረትካዩ፣ ምሕረትካዩ የሱሰይ፣ ፍቕርኻዩ፣ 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 ፍቕርኻዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ የሱሰይ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑ፣ ብኣኻ፣ ብኣኻዩ ጸቢቑለይ፣ ብኣኻ ኮይኑ፣ ብኣኻ፣ ብኣኻዩ። እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ። እግዚኣብሔር ዝበሎ ንሱ እዩ ዝኸውን፣ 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 እግዚኣብሔር ዝበሎ ንሱ እዩ ዝኸውን። ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝወር ብዕድለይ ኣይነብርን። በልዎ እስኪ ኣምላኸይ ከምቲ ዝቦ ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ሃሌሉያ! እልልታ እስከ ሃሌሉያ! እግዚኣብሔር ዝበሎ እዩ ኣብ ህይወትና ዝኸውን። ኣምላኽ ዝበሎ እዩ ኣብ ህይወትና ዝኸውን። ሃሌሉያ! ንሓሶት ሰይጣን ከይሰምዖ እዝነይ ሓቲመየ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን ከይሰምዖ እዝነይ ሓቲመየ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ኣምላኸይ ከይሕሱ ወዲ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ፣ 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 ኣይኮነ። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ሃሌሉያ! ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ፍቓዱ ምጽባይ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ፍቓዱ ምጽባይ። ምስምማዕ ዝመስልዎ የለን፣ ምኽሩ ብዘይትፍለጥ ዘጸልምቶ የለን። የለን፣ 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 ከቶ የለን። የለን፣ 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 ከቶ የለን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከምቲ ዝበሎ እምበር ኣጋጣሚ ኣይነብርን። ሃሌሉያ፣ ሃሌሉያ። እስከ ከምዚ በሉ፣ ኣብ ህይወተይ በሉ። ሃሌሉያ። ኣብ ህይወተይ በሉ። ኣምላኽ ዝበሎ ጥራሕ እዩ ዝኸውን። ኣምላኽ ዝበሎ ጥራሕ እዩ ዝኸውን። ሰይጣን ዝበሎ ፍጹም ኣይከውን እዩ። ኣሜን። ሰባት ዝብልዎ ፍጹም ኣይከውን እዩ። ኣሜን። ኣምላኽ ኣባኻ መደብ ኣለዎ። ኣሜን። ኣምላኽ ኣባኺ ዕላማ ኣለዎ። ኣሜን። ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኾ እንታይ ከ ኣለዩ? ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኾ እንታይ ከ ኣለዩ? ሃሌሉያ! እልልታ እስከ ነዚ ዓቢ ኣምላኽ። ክብሪ ንየሱስ ይኹን። ኣሜን። ሃሌሉያ። ሃሌሉያ፣ ሃሌሉያ። ኢየሱስ ተባረኽ። ኢየሱስ ልዕል በል። ኣቦ ምሕረት ዝኾንካ ጸጋኻ በዚሕልና እዩ። ሃሌሉያ። ክትረድኣኒ ደሊኻ በቲ ጥዑም መንፈስካ፣ ክትረድኣኒ ደሊኻ በቲ ጥዑም መንፈስካ። ዝተረድአ መን ኣሎ? ዝተሓገዘ፣ ዝተደገፈ፣ ኢየሱስ ከምዚ ገይሩ ድግፍ ዘበሎ። ክትረድኣኒ ደሊኻ በቲ ጥዑም መንፈስካ። ድገምዎ እስከ። ክትረድኣኒ ደሊኻ በቲ ጥዑም መንፈስካ፣ ክትረድኣኒ ደሊኻ በቲ ጥዑም መንፈስካ፣ ክትፍውሰኒ ደሊኻ በቲ ጥዑም መንፈስካ፣ ከተበርትዓኒ ደሊኻ በቲ ጥዑም መንፈስካ። ሃሌሉያ። ከበርትዓና እዩ ሎሚ፣ ክረድኣና እዩ። ሃሌሉያ። ክብሪ ንስሙ ይኹን። ሃሌሉያ። ክብሪ ንጎይታ ይኹን። ሃሌሉያ። ክብሪ ነቲ ልዑል ይኹን። ሃሌሉያ። ኢየሱስ ጎይታ እዩ። ኣሜን። እዚ መዝሙርሲ ኣብዚ ጠጠው ኢለ ከለኹ ተረዲእኒ። እዛ ኤልሳ ዝዘመረቶስ ናይ ምሕረት፣ ዓወት ከኣ ዝዘመሮ ናይ ምሕረት፣ ሕጂ ዝዝምሮ ዘለኹ ከኣ ናይ ምሕረት። ኣሜን። ተዳሊና ኣይኮናን ክገርመኩም። መንፈስ ኣምላኽ ግን ይረድኣካ፣ የዳልወካ፣ ኣሜን። የበርትዓካ፣ የሰጉመካ። እዚ ብሩኽ ጎይታ ክብሪ ንዕኡ ይኹን። ኣሜን። ኣሜን። ሃሌሉያ። ተወዲኡ እዩ ኣብ ዝተባህለ፣ ኣብ ዝተባህለ፣ ተስፋ የብሉን በቃ ኣኸለ፣ በቃ ኣኸለ። ኣብ ዕጹው ማዕጾ ደበኽ ኢልካለይ፣ ደበኽ ኢልካለይ። ኩሉ ሓዲግካ ተስፋይ ሓዲስካለይ፣ ተስፋይ ሓዲስካለይ። ወጋሕታ ተሲኤ ዝሓስቦ ምሕረትካ ዘይኮነስ ካልእ እንታይ ኣሎ? ካልእ እንታይ ኣሎ? ኣንጊሀ ብዓራተይ ዝሓስቦ ምሕረትካ ዘይኮነስ ካልእ እንታይ ኣሎ? ካልእ እንታይ ኣሎ? ምሕረትካ ኣይውዳን እዩ፣ ኣይውዳን እዩ። ምሕረትካ ኣይውዳን እዩ፣ ኣይውዳን እዩ። ምሕረትካ ኣይውዳን እዩ፣ ኣይውዳን እዩ። ጸጽባሕ ሓድሽ እዩ፣ ኣይውዳን እዩ። ገጽካ ዘቕርበኒ ምሕረትካ፣ ሓድሽ ዝገብረኒ ምሕረትካ፣ ኣጽርዩ ዝሓጽበኒ ምሕረትካ፣ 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 ጭራሽ ዘይጠፋእኩ ብህይወት ኣለኹ። ጭራሽ ዘይጠፋእኩ ህልም ዘይበልኩ። እረ ምሕረት ናይ እግዚኣብሔር ዝተረድኦ ሰብ ምስ ሙዚቃ ሃሌሉያ፣ ምስ ጣቕዒት ዕልልታ፣ ዕልልታ። ሃሌሉያ። ይተዓለል፣ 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 ይተዓለል። ጣቕዒት፣ ጣቕዒት። ሃሌሉያ። ተወዲኡ እዩ ኣብ ዝተባህለ፣ ኣብ ዝተባህለ፣ ተስፋ የብሉን በቃ ኣኸለ፣ በቃ ኣኸለ። ኣብ ዕጹው ማዕጾ ደበኽ ኢልካለይ፣ ደበኽ ኢልካለይ። ኩሉ ሓዲግካ ተስፋይ ሓዲስካለይ፣ ተስፋይ ሓዲስካለይ። ወጋሕታ ተሲኤ ዝሓስቦ ምሕረትካ ዘይኮነስ ካልእ እንታይ ኣሎ? ካልእ እንታይ ኣሎ? ኣንጊሀ ብዓራተይ ዝሓስቦ ምሕረትካ ዘይኮነስ ካልእ እንታይ ኣሎ? ካልእ እንታይ ኣሎ? ምሕረትካ፣ ምሕረትካ ኣይውዳን እዩ፣ ኣይውዳን እዩ። ኣይውዳን እዩ። ምሕረትካ ኣይውዳን እዩ፣ ኣይውዳን እዩ። ምሕረትካ ኣይውዳን እዩ፣ ኣይውዳን እዩ። ገጽካ ዘቕርበኒ ምሕረትካ፣ ሓድሽ ዝገብረኒ፣ ኣጽርዩ ዝሓጽበኒ ምሕረትካ፣ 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 ምሕረትካ። ጭራሽ ዘይጠፋእኩ ብህይወት ኣለኹ። ጭራሽ ዘይጠፋእኩ ብህይወት ኣለኹ። ምሕረትካ፣ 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 ምሕረትካ። እለለይ ለለለይ፣ እለለይ ለለለይ፣ እለለይ ለለለይ፣ እለለይ ለለለይ። እስከ ጣቕዒት። ሃሌሉያ። ሕያዋይ ጓሳ፣ የሱስ ወዲ ኣምላኽ፣ የሱስ ወዲ ዳዊት፣ ምስ ጸዋዓትካ ምድሓን ኮይኑላ ነታ ከነኣናዊት፣ ንዓይ እውን የሱስ ሕያዋይ ኢኻ። ከምቲ ሳምራዊ፣ ከምቲ ሳምራዊ፣ ኩሉ ዘለኒ ንስኻ ግን ጎይታ ተኸናኺንካኒ። ሕያዋይ፣ ሕያዋይ ጓሳ፣ የሱስ ወዲ ኣምላኽ፣ የሱስ ወዲ ዳዊት፣ ምስ ጸዋዓትካ ምብጻሕ ኮይኑላ ነታ ከነኣናዊት፣ ንዓይ እውን የሱስ ሕያዋይ ኢኻ፣ ሕያዋይ ኢኻ። ከምቲ ሳምራዊ ኩሉ ዘለኒ ንስኻ ግን ጎይታ ተኸናኺንካኒ። ወጋሕታ ተሲኤ ዝሓስቦ ምሕረትካ ዘይኮነስ ካልእ እንታይ ኣሎ? ካልእ እንታይ ኣሎ? ኣንጊሄ በዓላተይ፣ ኣንጊሄ በዓላተይ ዝሓስቦ ምሕረትካ ዘይኮነስ ካልእ እንታይ ኣሎ? ካልእ እንታይ ኣሎ? ምሕረትካ ኣይውዳን እዩ፣ ኣይውዳን እዩ። ምሕረትካ፣ ከምኡ በሎ። ምሕረትካ ኣይውዳን እዩ። ምሕረትካ ኣይውዳን። ገጽካ ዘቕርበኒ፣ ገጽካ ዘቕርበኒ፣ ሓድሽ ዝገብረኒ፣ ኣጽርዩ ዝሓጽበኒ ምሕረትካ፣ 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 ምሕረትካ። ጭራሽ ዘይጠፋእኩ፣ ጭራሽ ዘይጠፋእኩ፣ ህልም ዘይበልኩ፣ ጭራሽ ዘይጠፋእኩ፣ ህልም ዘይበልኩ። ምሕረት፣ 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 ጸዊዕኒ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት፣ ኧረ ምሕረት፣ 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 ኣልዒሉኒ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት፣ ናይ ጎይታ ምሕረት፣ ናይ ኣቦይ ምሕረት፣ ናይ ጎይታ፣ ናይ ጎይታ ምሕረት፣ ናይ ኣቦይ ምሕረት። ምሕረትካ ኣይውዳን እዩ፣ ኣይውዳን እዩ፣ ምሕረትካ ኣይውዳን እዩ። ጸጽባሕ ሓድሽ እዩ፣ ኣይውዳን እዩ፣ ኣይውዳን እዩ፣ ኣይውዳን። ገጽካ ዘቕርበኒ ምሕረትካ፣ ሓድሽ ዝገብረኒ፣ ኣጽርዩ ዝሓጽበኒ ምሕረትካ፣ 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 ምሕረት። እስከ ከምዚ በሎ፣ ጭራሽ ዘይጠፋእኩ፣ ህልም ዘይበልኩ፣ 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 ጭራሽ ዘይጠፋእኩ፣ ህልም ዘይበልኩ። ዘደንቕ እዩ ባህርያትካ፣ ዘደንቕ እዩ መንነትካ፣ ዘገርም እዩ ባህርያትካ፣ ዘደንቕ እዩ መንነትካ። ቃላት ኣከብኩ ተወሳሰኩ። ኣይክእልን ክገልጸ ኩሉ ቃላት ኣገም ተወሳሰኩ። ቃላት ይሓጥረኒ ልዕሊ ኣእምሮዮ። ዘገርም እዩ ባህርያትካ፣ ዘገርም እዩ ባህርያትካ፣ ዘደንቕ እዩ መንነትካ፣ ዘደንቕ እዩ መንነትካ። ቃላት ኣገም ተወሳሰኩ። ኣይክእልን ክገልጸ ኩሉ ቃላት ኣገም ተወሳሰኩ። ልዕሊ ኣእምሮዮ ንኽገድፎስ ከመይ ገይሩ ገብረለይ የሱስ ዶ ይሕደግ ንኽሓድጎስ ከመይ ገይሩ ገብረለይ የሱስ ዶ ይሕደግ። እንታይ እንታይ ኣብ እዋን ጸበባይ ትጸዳሓ ነብሰይ ይዓቶየ ዓይነይ ክወፅእ ቀቅድመይ ኣብ እዋን ጸበባይ ዝፈትሓ ነብሰይ ይዓቶየ ዓይነይ ክወፅእ ቀቅድመይ ኣብ እዋን ጸበባይ ዝፈትሓ ነብሰይ ይዓቶየ ዓይነይ ክወፅእ ቀቅድመይ። እስከ ዝወድቀሞ ንኽሓድጎስ ከመይ ገይሩ ገብረለይ የሱስ ዶ ይሕደግ ንኽገድፎስ ከመይ ገይሩ ገብረለይ የሱስ ዶ ይሕደግ። ኣብ እዋን ጸበባይ ዝፈትሓ ነብሰይ ይኣተየ ዓይነይ ክወፅእ ቀቅድመይ ኣብ እዋን ጸበባይ ዝፈትሓ ነብሰይ ይኣተየ ዓይነይ ክወፅእ ቀቅድመይ ኣብ እዋን ጸበባይ ዘለምለማ ነብሰይ ሪኣተየ ዓይነይ ክወፅእ ቀቅድመይ። ኣሃ ኣሰራርሓኻ ልበይ ደኒቕዎ ሕልፍ ሕልፍ እንዳበልካ ስርሐይ ሰሪሕካዮ። ኣሃ ብዘይ ገለ ተረፍ ምርኮይ መሊስካለይ። ኣሃ ዝጎበጠ ክሳድ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም። ኣሃ ሓንቲ ቃል ከየላ ገና ኣብ መልሓሰይ። ኣሃ ካብ ርሑቕ ተስተውዕል ንሓሳባተይ። ኣሃ ካብ ዝለመንክዎ እምብዛ እንዳዕዘዝካ። ኣሃ ከቶ የሕፈርካን ደበኺልካለይኻ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም፣ ግሩም፣ ድንቂ፣ ድንቂ። ኣሃ እቲ ዘለኹ እየ ዘለኹ ዝበልካ። ኣሃ ጸልማት እኳ ንዓኻ ዘይጽልምተካ። ኣሃ ካብ ህላውነትካ ምህላው ምሳይ። ኣሃ ምግራም ኮይኑሎ መዓልታዊ ናብራይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም፣ ግሩም፣ ግሩም። ዘደንቕ እዩ መንነትካ፣ ዘደንቕ እዩ ባህርያትካ፣ ዘደንቕ እዩ መንነትካ፣ ዘደንቕ እዩ ባህርያትካ። ቃላት ኣገም ተወሳሰኩ ኣይክእልን እየ ክገልጸ ኩሉ። ቃላት ኣገም ተወሳሰኩ ቃላት ይሓጥርን ልዕሊ ኣእምሮዩ። እስኪ ከምዚ በልዎ። ንኽገድፎስ ከመይ ገይሩ ገብረለይ የሱስ ዶ ይሕደግ ንኽሓድጎስ ከመይ ገይሩ ገብረለይ የሱስ ዶ እንታይ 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 ኣብ እዋን ጸበባ ኣኻ ዝናገፋ ነብሰይ ሪኣቶያ ዓይነይ ክወፅእ ቀቅድመይ ኣብ እዋን ጸበባይ ዘናገፋ ነብሰይ ሪኣቶያ ዓይነይ ክወፅእ ቀቅድመይ ኣብ እዋን ጸበባይ ተለምለማ ነብሰይ ሪኣቶያ ዓይነይ ክወፅእ ቀቅድመይ ኣብ እዋን ጸበባይ ሰበርትዓ ነብሰይ ሪኣቶያ ዓይነይ ክወፅእ ቀቅድመይ ንመን መሰሕፈር ካሞ ክዓፍር ንዘኽበሩኻ ተኽብር ጻድቕ ተሓዲጉ ዘርኡ ክልምር የለን ኣይተጻፈን ኣይሬኹ ኣይትሕፍርን ኢኻ ኣይትሕፍርን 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 ኢኻ ኣይትሕፍርን ኣይትሕፍርን ኢኻ ኣይትሕፍርን ኣይትሕፍርን ኢኻ ኣይትሕፍርን ኣይትሕፍርን ኢኻ ዘይሕፍር ኣምላኽ እስከ ጣቕዒት ጣቕዒት። ዕልልታ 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 ዕልልታ። ብቐደሙስ ተወኪለካ እንዴ ብቐደሙስ ተጸጊዐካ እንዴ ብቐደሙስ ተደጊፈካ እንዴ ብቐደሙስ ተጸጊዐካ እንዴ ንሓይልኻ ንሓይልኻ ተኣማሚነዮ ንስልጣንካ ተኣማሚነዮ ንክብረትካ ተኣማሚነዮ ንግዝኣትካ ተኣማሚነዮ ሓይሎም ብኣኻ ዝኾነ ኩሉ ግዜ ኩሉ ግዜ ኩሉ ግዜ እባርኹኻ ሓይሎም ብኣኻ ዝኾነ ኩሉ ግዜ ኩሉ ግዜ ኩሉ ግዜ እባርኹ ሓይሎም ብኣኻ ሓይሎም ብኣኻ ዝኾነ ኩሉ ግዜ ኩሉ ግዜ ኩሉ ግዜ እባርኹኻ ሓይሎም ብኣኻ ዝኾነ ኩሉ ግዜ ኩሉ ግዜ ኩሉ ግዜ ውድሱኻ ንመን መሰሕፈርካ እሞ ክሓፍር ንዘኽበሩኻ ተኽብር ጻድቕ ተሓዲጉ ዘርኡ ክልምን የለን ኣይተጻሕፈን ኣይረኤኾን ኣይትሕፍርን ኢኻ ኣይትሕፍርን ኣይትሕፍርን ኢኻ ኣይትሕፍርን ኣይትሕፍርን ኢኻ ኣይትሕፍርን ኢኻ ሻፓላ ፕራላ ፓላ ራቡስ። ኣይትሕፍርን ኢኻ ኣይትሕፍርን ኣይትሕፍርን ኢኻ ኣይትሕፍርን። ሃሌሉያ። የሱሰይ ዘይትሐፍር ዘየሕፍር ኣምላኽ እዩ ኣብ ማእከልና ዘሎ። ምሕረት ገይሩ ናብ ሓይሊ ዘእቱ በቃ ናብ ሞጎስ ዘእቱ ሃሌሉያ ናብ ክብረት ዘእቱ ሃሌሉያ ዘየሕፍር ኣምላኽ ሃሌሉያ ኣብ ማእከልና ኣሎ ወዲ ኣምላኽ ሃሌሉያ ወዲ ኣምላኽ ኣሎ ማእከልና ሃሌሉያ። ሻላባራባዲጋቶና ማሳክራባታ። ሃሌሉያ። ቃል እግዚኣብሔር ምሕረቱ ንዘለኣለም ይነብር እዩ ይብል ዘሎ። ሃሌሉያ። ምሕረቱ ንዘለኣለም ይነብር እዩ። ሃሌሉያ። ጸግኡ ንዘለኣለም ይነብር። ሓይሉ ንዘለኣለም ይነብር። ክብሩ ንዘለኣለም ይነብር። ኣሜን። ምሕረት፣ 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 ጸዊዕኒ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት። ምሕረት፣ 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 ኣልዒሉኒ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት፣ ናይ ኣቦይ ምሕረት፣ ናይ ጎይታ ምሕረት። ምሕረትካ ኣይውዳን እዩ፣ ኣይውዳን እዩ። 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 ገጽካ ዘቕርበኒ፣ ሓድሽ ዝገብረኒ፣ ኣጽርዩ ዝሓጽበኒ ምሕረትካ፣ ምሕረትካ። ጭራሽ ዘይጠፋእኩ ብህይወት ኣለኹ፣ ጭራሽ ዘይጠፋእኩ ህልም ዘይበልኩ። ኣነ ሓደ ምሕረት ዝበዝሓሉ ከማይ ኣሎ ድዩ ኣብዚ? ሃሌሉያ። ምሕረት ዝበዝሓሉ፣ ጸግኡ ዝበዝሓሉ፣ ኣብዚ ቦታ እዚ ክቐውም፣ ጠጠው ክብል፣ ክዝምር ዝበቕዐ። ሃሌሉያ። ሕጂ ድማ ዕልል ክንብል እያ። ኣሜን። ናይ ዕልልታ መዓልቲ እዩ። ሃሌሉያ። ናይ ዕልልታ መዓልቲ እዩ። ሃሌሉያ። ዕልልታ እዩ ሎሚ። ሃሌሉያ። ዕልልታ እዩ ዘሎ። ሃሌሉያ። ዓመት ንዓመት ዕልልታ እዩ። ሃሌሉያ። ሃሌሉያ። እልልልል ክብሌ፣ እልልልል ክብሌ፣ እልልልል ክብሌ፣ እልልልል ክብሌ፣ እልልልል ክብሌ፣ እልልልል ክብሌ። ኣዴታት ዕልልታ። እልልልል ክብሌ፣ እልልልል ክብሌ። እቲ ደላይ ነብሰይ ኣብ ባሕሪ እንድዩ ሰጢሙ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ መዝሙር ጥራይ ኮይኑ፣ በገና ልዒልካ መዝሙር ጥራይ ኮይኑ፣ በገና ልዒልካ መዝሙር ጥራይ ኮይኑ። እቲ ብርሃን ምስ መጸ ጸልማት ከመይ ኢሉ ሕዞ? ጽቡቕ መዓልታት ኣብ ቅድመይ እዩ ዘሎ፣ ጽቡቕ መዓልታት ኣብ ቅድመይ እዩ ዘሎ። ሰናይ መዓልታት ኣብ ቅድመይ እዩ ዘሎ። ሰናይ መዓልታት ኣብ ቅድመይ ኣውጀላ እዩ ዘሎ። ጽቡቕ መዓልታት ኣብ ቅድመይ እዩ ዘሎ። ጽቡቕ መዓልታት ኣብ ቅድመይ እዩ ዘሎ። ብሓጎስ ሓርነታ ትእውጅ ኣላ ነብሰይ፣ ስለ ተሰብረ ኣርዑት ካብ ክሳደይ፣ ስለ ተሰብረ ኣርዑት ካብ ክሳደይ፣ ስለ ተሰብረ ኣርዑት ካብ ክሳደይ፣ ስለ ተሰብረ ኣርዑት ካብ ክሳደይ። ቅንዕ ኢላ ትዝምር፣ ብእልልታ ትጭድር፣ ኣምሊጣ ወጽያ ከም ብተይ ትዘልል፣ ኣምሊጣ ወጽያ ከም ብተይ ትዘልል፣ ኣምሊጣ ወጽያ ከም ብተይ ትዘልል። የሱስ ጎይታ እዩ። ከም ብተይ ትዘልል። ኣነ ዝኾነ ክዛረብ ደሊ እሞ መንፈስ ቅዱስ ከኣ ሱቕ በል ብለኒ ኣሎ። ሃሌሉያ። ምኽንያቱ ቅንዕ ኢለ ክዝምር ዝገበረኒ ኣምላኽ እዩ፣ ምስክረይ ኣምላኽ እዩ ባዕሉ። የሱስ እዩ ባዕሉ። ኣብዚ ኮንፊደንስ ዘግብረካ ዘሎ የሱስ ጥራሕ እዩ። እምበር ትፈልጡና ኢኹም፣ ኮንፊደንስ ዝበሃል ኣይነበረናን። ግን ትብዓትና የሱስ ኮይኑ፣ መንፈስ ትብዓት ስለ ዝተቐበልካ፣ መንፈስ ሓይሊ ስለ ዝተቐበልካ፣ መንፈስ ሞጎስ ስለ ዝተቐበልካ፣ ሃሌሉያ፣ መንፈስ ምውጻእ ስለ ዝተቐበልካ። ለንቅነ ደስ ዝበለኒ እንታይ መሲልኩም? ናይ ማርያም ነገር ደስ ኢልኒ። ካብ ባሕሪ ኤርትራ ውፅእ ምስ በለሲ፣ ከበሮ ልዒላሲ፣ ንነፍሶም ዝደልይዋ እኮ ኣበይ ድዩ ኣትዩ ዘሎ? ኣብቲ ባሕሪ። ክስእኑኻ እዮም ሎሚ። ሃሌሉያ። ንዓኻ ዝደልዩ ክስእኑኻ እዮም። ንዓኺ ዝደልዩ ክስእኑኻ እዮም። እግዚኣብሔር ከውጻካ እዩ። ሃሌሉያ። ከሳግረካ እዩ። ሃሌሉያ። ኣሜን። ከሳግረና እዩ። ሃሌሉያ። ኣሜን። ሃሌሉያ። እልልልል ክብለ፣ እልልልል ክብለ፣ እልልልል ክብል፣ እልልልል ክብል። ድገሞ። እቲ ደላይ ነብሰይ ኣብ ባሕሪ እንድዩ ሰጢሙ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ ዕልልታ ጥራይ ኮይኑ ምስ ሙዚቃ። ሃሌሉያ። ይሸብሸብ፣ ይሸብሸብ። ሃሌሉያ፣ ሃሌሉያ። ይገባዋል፣ የኔ ጌታ ይገባዋል፣ ይገባዋል፣ ይገባዋል። ሃሌሉያ። እልልልል ክብለ፣ እልልልል ክብለ፣ እልልልል ክብለ፣ እልልልል ክብለ፣ እልልልል ክብለ፣ እልልልል፣ እልልታ፣ እልልታ፣ እልልልል ክብለ፣ እልልልል፣ እልልታ፣ እልልልል ክብለ፣ እልልልል ክብለ፣ እልልልል ክብለ፣ እልልልል፣ ኳየር እልልታ፣ እልልልል ክብለ፣ እልልልል ክብለ፣ እልልልል ክብለ። እስከ ኣዴታት እልልታ። እልልልል ክብለ፣ እልልልል ክብለ፣ እልልልል ክብለ፣ እልልታ፣ እልልልል ክብለ፣ እልልልል ክብለ፣ እልልልል ክብለ፣ እልልልል ክብለ። እቲ ደላይ ነብሰይ ኣብ ባሕሪ እንድዩ ሰጢሙ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ፣ ከበሮ ልዒልካ። እቲ ደላይ ነብሰይ ኣብ ባሕሪ እንድዩ ሰጢሙ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ፣ በገና ልዒልካ መዝሙር ጥራይ ኮይኑ፣ በገና ልዒልካ። እቲ ብርሃን ምስ መጸ ጸልማት ከመይ ኢሉ ይሕዞ? ጽቡቕ መዓልታት ኣብ ቅድመዩ ዘሎ፣ ጽቡቕ መዓልታት፣ ሰናይ መዓልታት፣ ሰናይ መዓልታት። እቲ ብርሃን ምስ መጸ ጸልማት ከመይ ኢሉ ይሕዞ? ጽቡቕ መዓልታት ኣብ ቅድመዩ ዘሎ፣ ጽቡቕ ሹር ሹር ጉድ። ጽቡቕ መዓልታት፣ ሰናይ መዓልታት። እልልልል ክብለ፣ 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 እልልልል ክብለ። ብሓጎስ ሓርነታ ትእውጅ ኣላ ነብሰይ፣ ስለ ተሰብረ ኣርዑትካ ክሳደይ፣ ስለ ተሰብረ፣ ስለ ተሰብረ፣ ስለ ተሰብረ። ብሓጎስ ሓርነታ ትእውጅ ኣላ ነብሰይ፣ ስለ ተሰብረ ኣርዑት ካብ ክሳደይ፣ ስለ ተሰብረ፣ ስለ ተሰብረ፣ ስለ ተሰብረ መርገም ካብ ክሳደይ። እልልልል ክብለ፣ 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 እልልልል። ቅንዕ ኢላ ትዝምር፣ ብእልልታ ትጭድር፣ ኣምሊጣ ወፅያ ከም ብተይ ትዘልል፣ ኣምሊጣ ወፅያ ከም ብተይ፣ ኣምሊጣ ወፅያ፣ ኣምሊጣ ወፅያ። ቅንዕ ኢላ ትዝምር፣ ብእልልታ ትጭድር፣ ኣምሊጣ ወፅያ ከም ብተይ ትዘልል፣ ኣምሊጣ ወፅያ፣ ሄይ! ኣምሊጣ ወፅያ፣ ኣምሊጣ ወፅያ፣ ኣምሊጣ እያ፣ ኣምሊጣ እያ፣ ኣምሊጣ እያ፣ ኣምሊጣ እያ፣ ኣምሊጣ እያ። ዘምለጠ ይሸብሽብ፣ ዘምለጠ ይሸብሽብ፣ ዘምለጠ ይዓልል፣ ዘምለጠ ይዓልል፣ ዘምለጠ ይዘምር፣ ዘምለጠ ይዘምር። ተበቲኹ እዩ እቲ መፈንጠራ ነብሰይ ሃዲሙ ኣምሊጣ ወፂኣ እያ ተበቲኹ እዩ እቲ መፈንጠራ። ነብሰይ ሃዲማ ኣምሊጣ ወፂኣ እያ ተበቲኹ እዩ እቲ መፈንጠራ። ነብሰይ ኣምሊጣ ወፂኣ እያ ተበቲኹ እዩ እቲ መፈንጠራ። ነብሰይ ሃዲማ ኣምሊጣ ወፂኣ እያ ኣምሊጣ እያ ኣምሊጣ እያ ኣምሊጣ እያ ኣምሊጣ እያ ኣምሊጣ እያ ኣምሊጣ እያ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። እቲ ምሳይ ዘሎ ካብኦም ይዓቢ። ሳዳ እቲ ኣባይ ዘሎ ካብኦም ይዓቢ። ኣውጅ። እቲ ምሳኹም ዘሎ ካብኦም ይዓቢ። እቲ ኣባኽን ዘሎ ካብኦም ይዓቢ። ካብኦም። ሃሌሉያ። ዕልልታ፣ ዕልልታ፣ ዕልልታ። እቲ ኣባኽን ዘሎ ካብኦም ይዓቢ። ሙዚቃ፣ ሙዚቃ፣ ሙዚቃ። ዕልልታ። ተበቲኹ እዩ እቲ መፈንጠራ ነብሰይ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ ነብሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ ነብሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ ነብሰይ ሃዲማ ኣምሊጣ ወፂኣ እያ። ኣምሊጣ እያ። ኣምሊጣ እያ። ኣምሊጣ እያ። ኣምሊጣ እያ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለና ኣሎ ምሳና ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። እቲ ምሳይ ዘሎ ካብኦም ይዓቢ። እቲ ኣባይ ዘሎ ካብኦም ይዓቢ። ተበቲኹ እዩ እቲ መፈንጠራ ነብሰይ ኣምሊጣ ወፂኣ እያ። ተበቲኹ እዩ ነብሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ ነብሰይ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ ነብሰይ ሃዲማ ኣምሊጣ ወፂኣ እያ። ኣምሊጣ እያ። ኣምሊጣ እያ። ኣምሊጣ እያ። ኣምሊጣ እያ። እቲ ጸልማት መታን ከይሕዘን መዝሙር ሂብካ ዲኻ ኣስጊርካን። እቲ ለይቲ መታን ከይሕዘን መዝሙር ሂብካ ዲኻ ኣስጊርካን። በቲንካዮ እቲ ዝኸበበኒ እንዳዘመርኩ ወጊሑ እቲ ለይቲ። በቲንካዮ እቲ ዝኸበበኒ እንዳዘመርኩ ወጊሑ እቲ ለይቲ። ወጊሑ እቲ ለይቲ። ወጊሑ፣ ወጊሑ እቲ ለይቲ። ወጊሑ፣ ወጊሑ፣ ወጊሑ። እዝስ ምሕረትካ እዩ ገለ ሕዋስ ዘይብሉ። እዝስ ምሕረትካ እዩ ሰብ ከቶ ዘይብሉ። እዝስ ምሕረትካ እዩ ገለ ሕዋስ ዘይብሉ። እዝስ ምሕረትካ እዩ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ እልልታይ ድማ ንዓኻ፣ እልልታይ ድማ ንዓኻ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። እልልታ፣ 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 እልልታ። እስከ ድገሞ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ቤተይ እልልታ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። እልልታ፣ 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 እልልታ። ሃሌሉያ፣ ሃሌሉያ። ስሙ ይባረኽ፣ ስሙ ልዑል እዩ። እልልልል ክብል፣ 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 እልልልል ክብል። እቲ ደላይ ነብሰይ ኣብ ባሕሪ እንድዩ ሰጢሙ፣ ከበሮ ልዒልካ መዝሙር ጥራይ ኮይኑ፣ ከበሮ ልዒልካ መዝሙር ጥራይ ኮይኑ፣ በገና ልዒልካ መዝሙር ጥራይ ኮይኑ፣ በገና ልዒልካ መዝሙር ጥራይ ኮይኑ። ኣንታ ኣይደለም ወይ ረዳቴ፣ በጭንቅ ዘመን እረፍቴ፣ በማያምር ቀን ውበት ድምቀቴ፣ የደስታዬ ምንጭ ሆቴ፣ የለኝም ሌላ ነው የምለው፣ ይሄ ነው ብዬ እንኳን የማነሳው ከሰው፣ የደስታዬ ምንጭ ባለቤት፣ ብቻህን ታይበት ይሄ ነው ምለው። ተመስገን፣ ተመስገን፣ ብሓንሳብ ተመስገን፣ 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 ተመስገን። አንተ አይደለም ወይ ረዳቴ፣ በጭንቅ ዘመን እረፍቴ፣ በማያምር ቀን ውበት ድምቀቴ፣ የደስታዬ ምንጭ ሆቴ፣ አንተ አይደለም ወይ ረዳቴ፣ በጭንቅ ዘመን እረፍቴ፣ በማያምር ቀን ውበት ድምቀቴ፣ የደስታዬ ምንጭ ሆቴ፣ የለም የለኝም ሌላ ነው የምለው፣ ይሄ ነው ብዬ የማነሳው ከቶ፣ የደስታዬ ምንጭ ባለ ብቻህን፣ ብቻህን ታይበት ይሄ ነው ምለው። ተመስገን፣ ተመስገን፣ ወደ ላይ ተመስገን፣ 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 ተመስገን። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። እልልታ፣ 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 እልልልልልል፣ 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 እልልልልልል። ዕልልታ ዝኾነሉ እስከ ኣብ ቤቱ ሃሌሉያ። ሓጎስ ዝኾነሉ፣ ደስታ ዝኾነሉ፣ እግዚኣብሔር ዝረድኦ ሃሌሉያ፣ ሃሌሉያ። ኣታ ህዝቢ እግዚኣብሔር ሃሌሉያ። እግዚኣብሔር ዝረድኣካ ሰብ ኢኻ ሃሌሉያ። እግዚኣብሔር ዝረዳእኩም ሰባት ኢኹም። ሃሌሉያ። እግዚኣብሔር ዝሓለወኩም ሰባት ኢኹም። ሃሌሉያ። በይኑ ዝመርሓኩም ዘሎ ሰባት ኢኹም። ሃሌሉያ። ክብሪ ዝገልጸልኩም ዘሎ ሰባት ኢኹም። ሃሌሉያ። ጌና ክብሪ ይግብኦ እዩ ኣሕዋተይ። ሃሌሉያ። ከነኽብሮ ኢና ስጋብ መወዳእታ። ሃሌሉያ። ሃሌሉያ። እስከ ኣእዳውና ሓፍ ኣቢልና ንላዕሊ። ይገባልና፣ ይገባልና፣ ኦ ይገባልና፣ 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 ኦ ይገባልና፣ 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 ኦ ይገባልና። ይግብኣካዩ፣ ይግብኣካዩ፣ የሱሰይ ይግብኣካዩ፣ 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 ኦ ይግብኣካዩ። ኣለ፣ የሱስ ኣለ፣ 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 እግዚኣብሔር ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ እግዚኣብሔር ኣለ፣ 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 እግዚኣብሔር ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ መንፈስ ቅዱስ ኣለ፣ ኣለ፣ እግዚኣብሔር ኣለ። ንድኹም ሓይሊ፣ ንስኑፍ ብርታዐ፣ ሓገዙ ኢኻ ንዝቓተወ። ንድኹም ሓይሊ፣ ንስኑፍ ብርታዐ፣ ደገፉ ኢኻ ኣነስ ኣይጸግበካን እየ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን ኢኻ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ብመንፈስካ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን። ምሉእ ፍልጠት፣ ምሉእ ጥበብ፣ ኦ ሻካቶራ ባንዳ ሲካላ ባሃቶ ጂዘስ። ኦ ሻካቶራ ባሃቶ ጂነማንዳ። ጎይታ ይባረኽ። እግዚኣብሔር ሰናይ እዩ። እስኪ በጸናሕና ኣምልኾ ደስ ዝበለ እንተልዩ ንእግዚኣብሔር ክብሪ ይሃብ። ሃሌሉያ። ዕልልታ እስኪ ንእግዚኣብሔር ይኹን። ሃሌሉያ። ደጊምኩም ዕልልታ ይስማዕ የለን። ዕልልታ፣ ዕልልታ፣ ዕልልታ። ኦ ሻካቱ ላባንዳ። ነጣኹም ሎማዓንቲ ምስጋር ኣሎ በልዎ። ካብ ጎይታ ዝኾነ በልዎ። ናብቲ ዝተጸዋዕካ ኣለዎ። ናብቲ ጎይታ ዝመደቦ በሎ። ክትወጽእ ኢኻ በልዎ። ክትድይብ ኢኻ በልዎ። ኣብ ሓደ ደው ኣይትብልን ኢኻ በሎ። ክትንቀሳቐስ ኢኻ በሎ። ኣብቲ ሰማያዊ ዓለም በሎ። ኣብቲ ናይ እግዚኣብሔር ዓለም፣ ኣብቲ መለኮታዊ ዓለም በልዎ። ኣብኡ በሎ። ክትንቀሳቐስ ኢኻ ሎሚ በሎ። ናብቲ ዝማእዘነካ በሎ። እግዚኣብሔር ጠምት በሎ። ናብቲ ዘማእዘነካ በሎ። መንፈስ ቅዱስ ጠምት በሎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። የእዳኩም ሓፍ ኣብሉ። ሃሌሉያ። ሪካላቶና ማሃታ ዚና ማንዳ። የእዳውና ሓፍ ኣቢልና ሎማዓንቲ ብፍላይ እግዚኣብሔር ኣብ ህይወትና ክገብሮ ንደሊ። ሃሌሉያ። ብልብና ዘቋጸርናዮ ንብዙሕ ግዜ። ሃሌሉያ። ጎይታ ሎማዓንቲ ክበጽሓና እዩ። ጎይታ ሎሚ ክበጽሓካ እዩ። ዝኣመነ እንተልዩ ሎማዓንቲ ክቕበል እዩ። እግዚኣብሔር ሎማዓንቲ ናብቲ እሱ፣ ሃሌሉያ፣ ኣብ ልብኻ ዘቐመጦ እግዚኣብሔር ከጓዕዘካ እዩ። ኣብ ልብኻ ናብ ዘቐመጦ ከጓዕዘካ እዩ። እግዚኣብሔር ከጓዕዘካ እዩ። መንፈስ ቅዱስ ከጓዕዘካ እዩ። ሎማዓንቲ በሎ፣ ኣብቲ ኣብ ልበይ ዘቐመጦ እግዚኣብሔር በሎ፣ ኣብኡ ክጓዓዝ እየ በሎ። ኣብ ከባቢ ዝበሎ፣ ኣብ ሰብ ዝበሎ፣ ኣብ ጸላኢ ዝበሎ ዘይኮነስ በሎ፣ ኣብቲ እግዚኣብሔር ዝበሎ ክጓዓዝ እየ በሎ፣ ክጓዓዝ እየ በሎ። እስከ ዕልልታ፣ ዕልልታ ንእግዚኣብሔር። ሃሌሉያ። ሻካቱ ራባንዳ ሲካታላባንዳ ሊካቶ ሳካታላባ ኣቶጂላባንዳ ኣላባንዶ ጂዘስ። የማናይ ኢድኩም ሓፍ ኣብሉ። ኣብቲ ናይ እግዚኣብሔር መንፈሳዊ ዓለም ሎማዓንቲ ነፍሲ ወከፍኩም ጎይታ ብዝበሎ ክትምርሑ፣ ጎይታ ብዝበሎ ድማ ክትስርሑን ክትስልጥኑን እግዚኣብሔር ሎማዓንቲ ብኹሉ ምሕዳስ ክገብር እዩ። ምሕዳስ ክገብር እዩ። ምውጻእ ክገብር እዩ። ንቕድሚት ምድፋእ ክገብር እዩ። ኣብ ህይወትኩም፣ ኣብ ስራሕኩም፣ ኣብ ኩሉ ኣገልግሎትኩም ሎማዓንቲ ሓድሽ ነገር ክኸውን እዩ። ሓድሽ ነገር ክኸውን እዩ። ሎሚ ብእምነት ክትወጽእ ኢኻ። ሎሚ ብእምነት ክትወጽእ ኢኻ። እስኪ ዝኣመነ ተልዩ ሎሚ ብእምነት ክወጽእ እየ በሎ። ብእምነት ክወጽእ እየ በሎ። ብእምነት ክድይብ እየ በሎ። ብእምነት ክወጽእ እየ በሎ። ብእምነት ክወጽእ እየ በሎ። ብእምነት ክወጽእ እየ በሎ። ናብቲ ተባህለለይ በሎ። ብእምነት ክወጽእ እየ በሎ። ናብቲ ጎይታ ዘርኣየኒ በሎ። ብእምነት ክወጽእ እየ በሎ። ብሓይሊ ክወጽእ እየ በሎ። ከምዚ እየ ዝርኢ ዘለኹ። ሃሌሉያ። ኣጆኹም የእዳኩም ሓፍ ኣብሉ። ኤናማንታሲ ናማናማናማሱ። ኣብ መንፈሳዊ ዓለም ከም ዝርኢ፣ ሃሌሉያ። ሎማዓንቲ ዝለዓል ጎይታ ይርእየኒ ኣሎ። ንብዙሕ ብፍርሒ ዝተኣሰሩ፣ ብፍርሒ ዝተገብጡ፣ ስርሖም ዝተዓጽወ፣ ቤቶም ነቕነቕ ምባል ዝኣበየ እግዚኣብሔር ሎማዓንቲ መልሲ ኣለዎ። ሎሚ እግዚኣብሔር መልሲ ኣለዎ። ከዳልወኩም እየ ከም ዝብለኩም ዘለኹ ኣብ መንፈሳዊ ዓለም እግዚኣብሔር፣ ሃሌሉያ፣ ምንቕናቕ ዝኣበየ ሎማዓንቲ ክነቓነቕ እዩ። ሎሚ ክነቓነቕ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ምንቕናቕ ኣሎ። ኣብ ጉዳይካ ምንቕናቕ ኣሎ። ኣብ ስራሕካ ምንቕናቕ ኣሎ። ኣብ ቅብኣትካ ምንቕናቕ ኣሎ። ዝኣመነ ኣሜን ይበል። የዒንትኹም ጨፊንኩም ኣእዳውኩም ሓፍ ኣብሉ ንሓንቲ ደቂቕ። ሃሌሉያ። ቅድሚ ናብ ሓጺር ናይ ቃል ግዜ ንኣቱ፣ ናብ ምጽላይ ቅድሚ ምሕላፍና፣ ሓደ ነገር ሓሲብኩም ክትሰምዑን ክትኣትዉን እደሊ ኣለኹ። ሃሌሉያ። ከም ዝመጻኻዮ ኣይክትምለስን ኢኻ። ሃሌሉያ። እግዚኣብሔር ኣብ ሰማያቱ፣ ኣብ መንፈሱ፣ ሃሌሉያ፣ ሎማዓንቲ ምፍልላይ ክገብር እዩ። ምስ ጸላኢ ዝቐመጠ ፈልዩ ከደይበካ እዩ። ካብ ጸላእቲ ፈልዩ ከደውጻካ እዩ። ካብ ተጻረርቲ ፈልዩ ከውጻካ እዩ። ኦ ሻካቱላ ባጋታ ላባንዳ ላፓንቶ ሲካቱላ ባጋታ ራቱና ማሃታ ሲካቱላ ባጋታ ኤራ ፓንታ ሲካቱላ ባንዳ ሊካቱና ማሃታ ዚና ማሃታ ሻቡና ማሃታ ዚና ማሃታ ሪፓ ፓ ፓ ፓ። ሎሚ ኣርዑት ኮይኑ ኣብ ክሳድ ዝተኣስረ፣ ኣብ እግሪ ዝተኣስረ፣ ኣብ ስራሕ ዝተኣስረ፣ ኣብ ቤት ዝተኣስረ፣ ኣብ ዓሌት ዝተኣስረ፣ ሎሚ ናይ ኢድ እግዚኣብሔር፣ ሃሌሉያ፣ ክሰባብሮ እዩ። ኢድ እግዚኣብሔር ክሰባብሮ እዩ። ኢድ ኣምላኽ ክሰባብሮ እዩ። ኣብዚ ወርሒ ምውጻእ ክኸውን እዩ። ኣብዚ ወርሒ ምውጻእ ክኸውን እዩ። ኣብዚ ወርሒ ምስፋሕ ክኸውን እዩ። ምውጻእ ክኸውን እዩ። ሊካዱና ማሃታ ሻሉና ማሃታ ዚላ ባንዳ ውርና ማንታ ሲና ዳዳዳዳ። ኣጆኹም ንሓንቲ ደቂቕ የመናይ ኢድኩም ሃፍ ኣብሎ። ሃሌሉያ። እግዚኣብሔር ኣብ ነፍሲ ወከፍኩም ሓድሽ ነገር ክገብር እዩ። ኣብ ነፍሲ ወከፍኩም ሓድሽ ነገር ክገብር እዩ። ኣብ ነፍሲ ወከፍኩም ሓድሽ ነገር ክገብር እዩ። ሎማዓንቲ ምውጻእ ክገብር እዩ። ምድያብ ክገብር እዩ። ጠጠው ኣይክትብልን ኢኻ። ደው ኣይክትብልን ኢኻ። ኣይክትተሓዝን ኢኻ። ደው ኣይክትብልን ኢኻ። ኣይክትተሓዝን ኢኻ። ሎማዓንቲ ምፍጣን ክኸውን እዩ። ምፍጣን ክኸውን እዩ። ምፍጣን ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ኦ ሻካታላ ባንዳ፣ ጎይታ ሰናይ እዩ። እስኪ ዕልልታ ጣቕዒት ንእግዚኣብሔር። ሃሌሉያ። ጣቕዒት ንእግዚኣብሔር። እግዚኣብሔር ሰናይ እዩ። ከም ፈቓድ ኣምላኽ ክንጽሊ ኢና። ኣቐዲምና ግን ንእሽቶ ምርዳእ ንሎሚ ዝተዳለወ ክንሰምዕ ኢና። ብፍቕሪ ኣምላኽ ኮፍ ንበል። ሃሌሉያ። ኦ ሻካታራ ባንዳ ሊካና ማኣቶ ጂዘስ። ነጣኹም ዘሎ ሎሚ ይበልዎ። ኣብ ሓደ ዘይኮነ በልዎ። ክትንቀሳቐስ ክትጅምር ኢኻ። ደረጃ ክትውስኽ ኢኻ። ግዝኣት ክትውስኽ ኢኻ በልዎ። እስኪ ዝኣመነ ተለየ ኣሜን ይበል። ዝኣመነ ተለየ ኣሜን ይበል። ሎሚ ግዝኣትካ ሽፍቲ ክኸውን እዩ። ግዝኣትካ ሽፍቲ ክኸውን እዩ። ሓድሽ ነገር ክኸውን እዩ። ኢየሱስ ጌታ ነው። ሎሚ ንሪኦ ኣርእስቲ መለኮታዊ በትሪ ዝብል እዩ። ደጣቑም ዘሎ መለኮታዊ በትሪ በልዎ። በትሪ ተሰሚዕካ መቸም በልዎ። እንታይ ይስምዓካ ንፈልጥ ኢና በልዎ። ጎይታ ይባረኽ። በትሪ ተልካዮ ሰብ ኩሉ ግዜ ምስ ምህራም፣ ምዝባጥ፣ እዚ ጥራይ ዝርእዮ ማለት እዩ። ሎሚ ግን መለኮታዊ በትሪ ዝብል ክንርኢ ኢና። ኣቐዲምና ግን ናብኡ ቅድሚ ምሕላፈይ ብዛዕባ መለኮታዊ በትሪ ዝብል ሓሳብ ቅድሚ ምሕላፍና ክመጽእ ዘለዎ ምስኡ ተተሓሒዙ ዝኸይድ ምርዳእ ክንወስድ ኢና ማለት እዩ። ኣብ ቆሎሴ 1:13 እንታይ ይብል? ንሱ ካብ ስልጣን ጸልማት ዘውጻና ናብቲ መንግስቲ ፍቁር ወዲ እውን ኣእተወና ይብል። ናበይ? ናብቲ መንግስቲ ፍቁር ወዲ እውን ኣእተወና። ካበይ ዘውጻና? ካብ ስልጣን ጸልማት። ሕጂ ቅድሚ ናብ በትሪ ምሕላፍና፣ ኢየሱስ ክርስቶስ ጌና ብመሰል ውልድነት ክንውለድ ኣትሒዝና ማለት እዩ። ናይ ሓደ መንግስቲ ውሉድ ክሳዕ ንኸውን ዘለና ካልእ ብጸልማት ጥራይ ደይኮነ ብስልጣን ዝሓተና ኣካል ነይሩ ማለት እዩ። ካብ ስልጣን ጸልማት እዩ ዝብል ዘሎ። ካብ ምንታይ? ካብ ስልጣን ጸልማት። ምክንያቱ ኣብ ጸልማት ጥራይ ኣይኮንካን ነይርካ። እቲ ጸልማት እንታይ ነይርዎ? ስልጣን ጸልማት ዘውጻና። ምኽንያቱ ሕጂ እቲ ኣሰራርሓ ናይ ስልጣን ጉዳይ ምዃኑ ከረዳኣኩም ስለ ደለኹ እዩ። ብዛዕባ ካብ ስልጣን ዘውፀካ ባዕልኻ ደኣ ዘይትወፅእ ብስልጣን ስለ ዝተተሓዝካ እዩ ማለት እዩ። ካብ ስልጣን ጸልማት ኣውፂኡ ናብ ምንታይ ኣትዩ? ናብ መንግስቲ ወዱ። ስለዚ ኩሉ ግዜ ኣብ ሓደ መንግስቲ ክትኣቱ ከለኻ ናይ ስልጣን ፍልልይ ማለት እዩ። ብስልጣን ዘለካ ኣተሓሕዛ፣ ብስልጣን ዘለካ ምርዳእ እዩ እንታይ ዝገብር? ኣብቲ ዘለኻዮ ገዛእን ኣይገዛእን ትኸውን ማለት እዩ። That's why ዲያብሎስ ኣብ ውድቀት ምስ ተቋጻጸራ ብስልጣን እዩ እንታይ ገይርዋ? ሒዝዋ። ስልጣን ካበይ ወሲድዎ? ገለ ሕጂ ይኮነን እቲ ትምህርቲ፣ ኦረዲ ትፈልጥዎ ኢኹም ማለት እዩ። ስለዚ ኣቐዲሙ ናብ በትሪ ምሕላፍና ከረዳኣኩም ስለ ደለኹ እዩ። ውርድ ኢልና እንተርኢናዮ እውን ኣብ ቆሎሴ 16 ኣብታ ሓደ ምዕራፍ፣ ኣብ ሰማያትን ኣብ ምድርን ዘሎ ዝረአን ዘይረአ ዝፋናት ኮነ ወይ ጎይትነት፣ ሕልቅነት ወይ ስልጣናት ይብል ኣሎ። ኩሉ ብኡ ተፈጢሩ እዩ ኣሎ እሞ ኩሉ ብኡ ንኡ እዩ እተፈጥረ። ኣብዚ ዘርዚርዎም ዘለዉ ግን ክንግደሰሎም ኣለና። ኣብ ሰማያትን ኣብ ምድርን እንታይ ይብል ኣሎ? ዝረአን ዘይረአን ዝፋናት ኮይኑ ጎይትነት ወይ ሕልቅነት ወይ ስልጣናት ይብል ኣሎ። ስለዚ ኣብዚ ዝረአን ዘይረአን ስልጣናት፣ ዝፋናት፣ ጎይትነት ዝብሎም ዘለዉ ኣገደስቲ ነጥብታት እዮም ማለት እዩ። ምኽንያቱ ኩሉ ኣብ መንግስቲ ዘተኮረ ሓሳብ ክነልዕል ከለና ስልጣን፣ ዝፋን፣ ጎይትነት ዝብሉ ሓሳባት ወሰንቲ እዮም። ሓደ ኣማኒ ናብ ሓደ ለበል ክሓልፍ እንድሕር ኮይኑ፣ መንግስቲ ዝብል ሓሳብ ኣብ መጽሓፍ ቅዱስ ዘሎ ናይ ስልጣን ኣምር ክህልዎ ኣለዎ ማለት እዩ። ስልጣን ዝብል ምርዳእ ክህልዎ ኣለዎ። እዚ እንድሕር ሃልይዎ፣ ናብቲ ዝብለኩም ቅድሚ ቀጥታ ናብቲ መለኮታዊ በትሪ እንታይ ይስርሑ፣ እንታይ ዕላምኡ ናብ ዝብል ሓሳብ ቅድሚ ምእታውና፣ ኣተሓሒዝና ምእንቲ ክንመጽእ እየ መንግስቲ ዝብል ሓሳብ ዘጨብጠኩም ዘለኹ። ስለ መንግስቲ ዘለኩም ምርዳእ፣ ስለ መንግስቲ ዘለኩም ሓሳብ ከይሓዝካ ስለ በትሪ ክትዛረብ ኣይትኽእልን ኢኻ። ምኽንያቱ በትርኻ ናይ መን መንግስቲ እዩ? ምትሓሓዝካ፣ በትሪ ናይ ምጥቃም ብቕዓትካ ከ ክሳዕ ክንደይ ወፂኡ ኣሎ? ክሳዕ ክንደይ ሰልጢኑ ኣሎ? ክሳዕ ክንደይ ብቑዕ ኮይኑ ኣሎ? ሕጂ ውልድነት ምስ ኣተኻ ከም ቆልዓ ይብለካ ኣብ ገላትያ ማለት እዩ። ምዕራፍ 4 ካብ 1 ክሳብ 2 እንታይ ይብል? ክሳብ 3፣ ኣነ ግን እብል ኣለኹ ኢሉ፣ ወራሲ ብዘበን ቁልዕነቱ ከሎ፣ ጎይታ ኩሉ ክንሱስ፣ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡ እውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮንና ነበርና ይብል። ሕጂ እንታይ እየ ከብርሃልኩም ደልየ? ኣብ መንግስቲ ተወሊድካ ኣለኻ፣ ውሉድ ናይ ኣምላኽ ኮይንካ መንግስቲ ዝብል ሓሳብ ተቐቢልካዮ ኣለኻ። ስልጣን፣ ዝፋን ዝብሉ ርእስታት፣ ነጥብታት እውን ኣለዉ። ግን ኣብ ገላትያ እንታይ ይብል ኣሎ? ቆልዓ ማለት ብዘለኻዮ ናይ ስጋ ዕድመ ዘይኮነ፣ በቲ ኣብ ኣምላኽ ዘለካ ዕድመ፣ በቲ ኣብ መንፈሳዊ ዓለም ዘለካ ዕድመ ቆልዓ ክሳዕ ዝኾንካ ይብል ኣሎ። ንመንግስቲ፣ ንዝፋን፣ ንበትሪ ብቑዕ ኣይኮንካን። ንምንታይ ብቑዕ ኣይኮንካን? ንመንግስቲ፣ ንዝፋን፣ ንበትሪ ብቑዕ ኣይኮንካን ይብል ኣሎ። ዋይ እንተኢልኩም፣ ቆልዓ ማለት ከ እንታይ ማለት እዩ? መንፈሱን ኣእምሮኡን ስልጡን ዘይኮነ ማለት እዩ። ቆልዓ ማለት መንፈሱን ኣእምሮኡን እንታይ ዘይኮነ? ስልጡን ዘይኮነ እዩ ቆልዓ። ምክንያቱ መንፈሱ ብዝኾነ መንፈስ ይጥቃዕ፣ ኣእምሮኡ ብዝኾነ ሓሳብ ይነቓነቕ። ምንቕናቕ ጥራይ ዘይኮነ እውን ናይ መንግስቲ ተሰሪዑ ይሓልፍ፣ ተሰሪዑ ይኣቱ፣ ካበይ ናበይ ይንቀሳቐስ፣ በቲ መንግስቲ እንታይ ኣይኮነን? እሱር ኣይኮነን። ብዝፋን ናይቲ መንግስቲ እሱር ኣይኮነን። እሱር ማለት ብኡ በቲ መምርሒ ዝተቓነየ ኣይኮነን። ስለዚ በትሪ ክጥቀም ከሎ ንዓመፅ ክጥቀመሉ ይኽእል እዩ፣ ንገበን ክጥቀመሉ ይኽእል እዩ። That's why ካልኣይ ቆሮንጦስ ምዕራፍ 10 ኣብ ፍቕዲ 8 ኣትሒዙ፣ ካብ ካልኣይ ቆሮንጦስ ምዕራፍ 10 እንታይ ይብል ጳውሎስ? እቲ ንምህናጽኩም እምበር ንምፍራስኩም ዘይተዋህበና ስልጣን ይብል። እቲ ንምህናጽኩም እምበር እንታይ? ንምፍራስኩም ዘይተዋህበና ስልጣን ይብል። ብዛዕባ ስልጣን ክዛረብ ከሎ ብዛዕባ መለኮታዊ በትሪ ይዛረብ ኣሎ ማለት እዩ። ስለዚ ንምህናፅ ተዋሂቡኒ ግን ንምፍራስ ኣይኮነን ይብል ኣሎ። ስለዚ ኣብ ሓደ መንግስቲ ስልጣን ዝብል ሓሳብ ወይ ድማ በዚ ሓዝናይ ኣርእስቲ ናብ ዝፋን፣ ናብ መለከታዊ በትሪ፣ ናብቲ ዝረአን ዘይረአን ዝፋናት ክትኣቱ ተኮይንካ ዝርዳእካ ብፅሕና ኣገዳሲ እዩ ማለት እዩ። ምክንያቱ ብዛዕባ መለከታዊ በትሪ ምዝራብ ማለት ብዛዕባ ናይ ቆልዑ ዘረባ ኣይኮነን ማለት እዩ። ዝፋን ዝቕመጥ በትሪ ስልጣን ዝሕዝ ብዛዕባ ቁልዕነት ዝወደአ እዩ። ብዛዕባ ህፃንነት ዝወደአ እዩ። እግዚኣብሔር መንግስቲ ክበካ ከሎ ናይ ቁልዕነት ግዜ ምስ ወዳእኻ ብዛዕባ ስሩዕ ዝኾነ ተሓሕዛ ምስ ሓዝካ ዝፋን ክትቅበል በትሪ ክትሕዝ እሞ ከዓ መደብን ፍቓድ ኣምላኽን ከተፈጽም ኣብ ትኽእለሉ ስብእና ከይኣተወ ዝፋንካን በትርኻን ክበካ ኣይክእልን እዩ። ወላ እኳ ናትካ እንተኾነ ናትካ ዝኾነሉ ዘሎ መሰል ውልድነትካ እዩ። ናይ ኣቦኻ ስለ ዝኾነ ይብል ኣሎ ኣብ ገላትያ ምዕራፍ 1፣ ምዕራፍ 4 ፍቕዲ 1። ቆልዓ ክሳዕ ዝኾነ ግን ኣብ ትሕቲ መገብቲ፣ ኣብ ትሕቲ ኣለይቲ ብዝግባእ ክቕረጽ ኣለዎ። ብዝግባእ ነቲ ዝፋን፣ ነቲ በትሪ፣ ነቲ ስልጣን ዝኸውን ብቕዓት ክሕዝ ኣለዎ። ንዑ ምስ ሓዘ እንታይ ዝኸውን ማለት እዩ? ኣብ ዝተዋህቦ ቦታ ከም ፍቓድ ኣምላኽን ከም መደብ እግዚኣብሔርን ከፈጽም ዝኽእል እዩ ዝብለና ዘሎ። ከም ድሌቱ፣ ከም ዊንትኡ ዘይኮነ፣ ከም ሓሳብ ኣምላኽ ክሕዞ ይኽእል። ምስ ዝፋን ናይ ጎይታ ኮይኑ ክዓዪ ይኽእል። ምስ መንግስቲ ናይ እግዚኣብሔር ኮይኑ ክዓዪ ይኽእል እዩ ዝብል ዘሎ። እንተዘይኮይኑ ነቲ መንበርን ነቲ ስልጣንን ኣቢዩዝ ክገብሮ ይኽእል። ኣቢዩዝ ማለት ናብ ገበን ከብዕሎ ይኽእል ማለት። ስለዚ ብዙሕ ትካል፣ ብዙሕ ሚኒስትሪ፣ ብዙሕ መንግስታዊ ትካላት ኣብ ፍቓድ ኣምላኽ ኮይኑ ንኽሰርሕ ዘለዎ ብፅሕና ይሓትት እዩ። ኣብ ብሉይ ኪዳን ድሕሪ ርኢና ቀዳማይ ሳሙኤል ምዕራፍ 8 ካብ ፍቕዲ 5 እንታይ ይብል? "እንሆ ንስኻ ኣሪግካ ደቅኻ ኸኣ ብመገድኻ ኣይከዱን። እምበኣር ሕጂ ከም ኩሎም ህዝብታት ዝፈርደልና ንጉስ ኣንግሰልና" ድማ በልዎ። "ዝፈርደልና ንጉስ ሃበና" ምስ በሉ ግና እዚ ነገር እዚ ንሳሙኤል ኣጓሃዮ። ሳሙኤል ከኣ ናብ እግዚኣብሔር ጸለየ። እግዚኣብሔር ድማ ንሳሙኤል በሎ፣ "ኣነ ኸይነግሶም ንኣይ እዮም ዝነዓቑ እምበር ንኣይ ኣይኮኑን፣ ንኣኻ ኣይኮኑን ዝነዓቑ እሞ እዞም ህዝቢ ብዝበሉኻ ኩሉ ቃሎም ስማዕ" ይብል። ሕጂ ኣብ ብሉይ ኪዳን እግዚኣብሔር ዝነግሶ መንግስቲ ኣብ እስራኤል ብሳሙኤል ተራእዩ እዩ። ብኣፍ ነቢ ሳሙኤል ኮይኑ እግዚኣብሔር ኣብ እስራኤል ዝተወሰነ ምስ ነገሰ፣ ሳሙኤል ኣብ ደቁ ዝኾነ ድኽመት ውድቀት ምስ ተረኣየ ኣብ ደቁ እስራኤል መጺኦም። እስራኤል ከዓ ከማኻ ኣይኮኑን። ስለዚ ከምቶም ጎረባብትና ንጉስ ግበረልና ኢሎሞ። ሕጂ ኣምላኽ ንኸይነግሶም ኣብዮም ማለት እዩ። መንግስቲ ናይ ኣምላኽ፣ ዝፋን ናይ ኣምላኽ፣ በትሪ ናይ ኣምላኽ ከይትቃለሰሎም፣ መንግስቲ ኮይና ከይትሰርሐሎም እስራኤል እንታይ ኮይኖም? ከም ጎረባብትና። ጎረባብቶም እንታይ ነይረዎም? ጸላኢ ዝነገሶም እዮም። እንታይ ዝነገሶም እዮም? ጸላኢ ዝነገሶም እዮም። እስራኤል ግን ናበይ ይምለስ ኣሎ? ናብ ናይ ርእሶም ፍቓድ ይምለስ ኣሎ። እንታይ ኢልዎ እግዚኣብሔር ንሳሙኤል? ከም ቃሎም ግበረሎ። ከም ምንታይ? ከም ቃሎም። ንገሮም ብዛዕባ እቲ ንጉስ ኣብ ልዕሊኦም ኮፍ ዝብል፣ ከም ቃሎም ከዓ ስምዓዮም ኢሉ። ሕጂ ሰብ ኣብ ሰለስተ ዝፋን ክቕመጥ ይኽእል፣ ይረዳእዮ ኣይረዳእዮ። ገሊኡ ዝፋን ናይ ጸልማት ሓመድ ይገብሮ፣ ገሊኡ ዝፋን ናይ ፍቓድ ርእሱ ሓመድ ይገብሮ፣ ገሊኡ ከዓ ዝፋን ናይ ኣምላኽ ብጥንቃቐ ይሕልዎ። ኣብ ርእሱ ግደፍዎ፣ ኣብ ሃገር፣ ኣብ ከተማ፣ ኣብ ቸርች ይኮን ክንዛረብ ዘለኹ። ኣብ ርእስኻ ዘሎ ዝፋን ክትሕሉ ኣለካ። ዝፋን ርእስኻ ዲኻ ትሕዝ? ዝፋን ጸልማት ዲኻ ትሕዝ? ዝፋን ኣምላኽ ሒዝካ ኢኻ ትንቀሳቐስ። ናይ መን ዝፋን ሒዝካ ክትንቀሳቐስ? ብመንጽር ትሒዝካዮ ዘለኻ ዝፋን እዩ እንታይ ዝኸውን ማለት እዩ? ህይወትካ ናብ ቅኑዕን ናብ ጽድቅን ወይ ከዓ ናብ ዓመፅን ትኸይድ ማለት እዩ። ኣብ ዕብራውያን 1:8 እንታይ ኢሉ ኣሎ? በትሪ መንግስትኻ በትሪ ቅንዕና እያ። ስለዚ በትሪ መንግስቲ ኣምላኽ እንታይ እያ? በትሪ ቅንዕና እያ። ጽድቂ ፈተኻ ይብል፣ ዓመፅ ጸላእ። ስለዚ እቲ ሒዝካዮ ዘለኻ በትሪ፣ በትሪ ናይ ኣምላኽ እንድሕር ኮይኑ፣ በትሪ መለኮት እንድሕር ኮይኑ፣ ኩሉ ግዜ ምስ ጽድቂ እዩ። ኩሉ ግዜ ምስ ጽድቂ እዩ። ንዓመፅ ይፈርድ ማለት እዩ። ንዓመፅ እንታይ ይገብር? ይፈርድ። ስለዚ ኣብዚ ሒዝናዮ ዘለና ነጥቢ እምበኣር፣ መጀመርታ እቲ መንግስትን ዝፋንን ዝብል ኣተሓሳስባ ምስ ተረዳእና ኢና ዝፋን ርእስኻን ዝፋን ናይ መንግስትን ዝፋን ናይ ጸልማትን ፈላሊኻ ክትከይድ ትኽእል። ሰባት ኣብ ፍቓድ ርእሶም ጥራይ ዝውከሉ፣ ኣብ ዝሓንጸጽዎ እምበር ኣምላኽ ኣብ ዝሓንጸጾ ዘይውከሉ እንተልዮም፣ ኣብ ዝፋን ርእሶም እዮም ዝመላለሱ። ኣምላኽ ኣብ ዝሓንጸጸልካ ኢኻ ደኣ ትጓዓዝ እምበር፣ ኣብ ርእስኻ ዝሓንጸጽካዮ እሞ ኸዓ ንኣምላኽ ዘየኽብር፣ ንርእስኻን ንሰባትን፣ ንሰባት ኣብ ገለ ዘእቱ፣ ንርእስኻ ዘዕምጽ፣ ንኻልኦት ኣብ ካልእ ሽበራ ዘእቱ፣ ኣብ ሕንጻጽ ኣምላኽ ዘየለ፣ ኣብ መደብ ኣምላኽ ዘየለ እንድሕር ኮይኑ፣ እንታይ ዝኾን ማለት እዩ? እቲ ዝፋን እቲ ክፍተሽ እዩ ዘለዎ። እንታይ ዓይነት ዝፋን እዩ? ሕጂ ርኢኹም፣ ሰባት ኣብ መንግስቲ ኣትዮም ዝፋኖም ግን ክቀያየር ይኽእል እዩ። ብኸመይ? ነብሶም፣ ኣእምሮኦምን መንፈሶምን ክሳዕ ዘይሰልጠነ ማለት እዩ። ኣእምሮኦምን እንታይ? መንፈሶምን ክሳብ ዘይሰልጠነ ዝፋንን በትርን ክሕዙ ኣይክእሉን እዮም። ስልጡናት እዮም ዝፋን ናይ ኣምላኽ ክሕዙ ዝኽእሉ። ኣብ ብሉይ ኪዳን ኣብ ዘጸኣት ምዕራፍ 7:1 እግዚኣብሔር ንሙሴ ዙፋን ክህቦ ከለና ንሪኦ። እንተሪኢኹማ፣ ሓንቲ ቃል ኣላ በኣ ደስ ትብል ማለት እዩ። ዘጸኣት 7:1፣ እግዚኣብሔር ድማ ንሙሴ በሎ ይብል፣ ረአ ኢሉ፣ ኣነ ንፈርዖን ከም ኣምላኹ ገበርኩኻ፣ ኣሮን ሓውኻ ድማ ነቢ ይኹንካ ኢሉ። ሕጂ እግዚኣብሔር ቅድሚ እታ ኣብ በትሪ ዘላ ምስጢር ኣቐዲሙ ንሙሴ ኣብ ልዕሊ ፈርዖን ዝኸውን ዝፋን ሂብዎ እዩ። ናይ ተኣምራት ናይታ በትሪ ምስጢር ኣበይ ዘሎ? ኣብቲ ዝፋን እዩ ዘሎ። ኣበይ ዘሎ? ኣብቲ ዝፋን እዩ። ስለዚ ሙሴ ከም መንቅሑን ከም ምርድኡን እዩ ነቲ ዝፋን ዝጥቀመሉ ማለት እዩ። ንፈርዖን ጌና ከይተበገሰ ከሎ እንታይ ኢልዎ እግዚኣብሔር? ኣምላኹ ገይረካ እየ፣ ኣብ ልዕሊኡ ኣቐሚጠካ እየ። ካብቲ ናይ ፈርዖን ዝፋን ንላዕልስ ሙሴ ኣባኻ እንታይ ኣቐሚጠ ኣለኹ? ዝፋን ኣምላኽ ኣቐሚጠ ኣለኹ። ኣምላኹ ገይረካ ኣለኹ ይብሎ ኣሎ። ዝገርም እዩ። ሙሴ ወልታፌ ገለ መለ ክብል ከሎ ፍጹም ኣብዚ ኩሉ ምስጢር እዚ እንታይ ኣሎ ማለት እዩ? ብጽሕና ይጎድሎ ነይሩ ማለት እዩ። ስለዚ ውሉድ ከኣ ኣብ የማን ኣምላኽ ተቐሚጥካ ኣለኻ፣ ኣብ ናይ ክርስቶስ ዝፋን፣ ኣብቲ ናይ እግዚኣብሔር ዓለም ብናይ ክርስቶስ መቐመጢ ምስ ክርስቶስ ኣብ የማን ኣምላኽ ተቐሚጥኩም ኣለኹም ማለት፣ ኣብ ኩሉ እቲ ዝፋናት ዓንተቦ ዝጠቐስክዎ ቆሎሴ ዘሎ ጎይትነታት፣ ስልጣናት ዝብል ኣብ ልዕሊኡ ተቐሚጥካ ኣለኻ ማለት እዩ። ኩሉ ነቲ ክፉእ ዘበለ ኣብ ልዕሊኡ ተቐሚጥካ ኣለኻ ማለት እዩ። በዚ ሓድሽ ኪዳን ማለት እዩ። ስለዚ እንታይ ጥራይ ዝሓተካ? ስልጡን መንፈስን ስልጡን ኣእምሮን። ስልጡን ኣእምሮ፣ ኣእምሮ ክርስቶስ እዩ። ስለዚ ነቲ ናይ ኣእምሮ ክርስቶስ ምሉእ ብምሉእ ክገጥመካ ኣለዎ ማለት እዩ። ስልጡን ኣእምሮን ቃሉ ኣይዓጽፍን እዩ። ቃል ንጉስ እንታይ? ቃል ንጉስ ኣይወድቕን እዩ፣ ኣይዓጽፍን እዩ ቃሉ። ቃሉ ዝዓጽፍ ንዙፋን ብቑዕ ኣይኮነን። ምኽንያቱ ንጉስ ብቓል እዩ ዝፍለጥ። ንጉስ ብምንታይ ይፍለጥ? ብቓል ይፍለጥ። ስለዚ ኣማኒ ብቓል እዩ ክፍለጥ ዘለዎ። ናይ ንግስነት ቃል ክህልዎ ኣለዎ። ሎሚ ካብዛ ኣዳራሽ ወፂኻ ስጋዕ ገዛኻ ትበፅሕ ሸውዓተ ግዜ ዝቃየር ተኾይኑ እቲ ቃል ንዝፋን ኣይኮነን፣ ንዝኾነ ይኹን ደረጃ እንታይ ኣይኮነን ማለት እዩ፣ ብቑዕ ኣይኮነን። ሕጂ ኣምላኽ ንዝሃበካ ቦታ ኣብ ልዕሊ ኩሉ ጸላኢ ኣቐሚጡካ፣ ዝፋን ሂቡካ፣ ኣብቲ ቦታ እቲ ኮይንካ ንኸይትሰርሕ ዝኽልክለካ ዘሎ ኣምላኽ ኣይኮነን። ናትካ ዘይምስልጣን እዩ። መንፈስካ ስልጡን ኣይኮነን። ብዝኾነ ይኹን መንፈስ ተጠቃዒ ወይ ድማ ርቡሽ ይኸውን። ኣእምሮኻ ኸዓ ስቴብል ኣይኮነን። ናይ ንጉስ ኣእምሮ ኣይሓዘን። ኣስዋይ ቆልዓ ኸዓ ባርያ ይኸውን ኢልዎ። ቆልዓ እንታይ ይኸውን? ንጉስ ከሎስ እንታይ ይኸውን? ከም ባርያ ይነብር። ዝገርም እዩ። ኣይሕፍርን ንጉስ ባርያ ኮይኑ ክሕልፎ? ሕፍር ባ። እግዚኣብሔር ኣብ ልዕሊ ፈርዖን ኣቐሚጥዎ ንሙሴ፣ እዚ ኩሉ ተኣምራት ዝገበረሉ ምስጢር ኣበይ ነይሩ ማለት እዩ? ኣብቲ ትሮን ዝብል፣ ኣብቲ ዝፋን፣ ኣብቲ መንበር ማለት እዩ። ስለዚ ምስጢር ናይ ምርዳእ ብቕዓት እንድሕር መፅዩ፣ ስልጡን ናይ ምዃን ብቕዓት ክመፅእ ኣለዎ። ነጣኹም ዘሎ ዝፋን ክትቋፃፀር በትሪ ክትጅምር እንድሕር ኮይንካ በልዎ። መለከታዊ በትሪ ክትጅምር ተኮይንካ፣ ከምቲ ኩሉ ጀነራል ከም ህፃን ከም ቆልዓ ዝምልከቶ እግዚኣብሔር ኣይክልክለካን እዩ በልዎ። ከም ብፁሕ ግን በልዎ፣ ትሓልፎ ጎደና ኣሎ በልዎ። ሕጂ ከም ውሉድ ሓፈሻዊ ውልድነት ዝህበካ ፕሪቪሌጅ ኣሎ፣ ሓለፍ ኣሎ። ፈውሲ ፕሪቪሌጅ እዩ። ዝኾነ ኣብ መስቀል ዝተፈጸመ ኩሉ ፕሪቪሌጅ እዩ። ከም ብቑዕ መንግስቲ መሓዝ ግን ካልእ እዩ። ቤትካ ንምሓዝ ባዕሉ ሓዳርካ መንግስቲ እዩ። ሓዳር እንታይ እዩ? መንግስቲ እዩ። ሓዳር ናይቲ ዝፋን፣ ሓዳር ናይቲ መለከታዊ በትሪ ናይቲ ሓዳር ዘይትፈልጦ ተኮይንካ፣ ሓዳር ስዲ ይኸይድ እዩ። ሓዳር እንታይ ይኸውን? ስዲ ይኸውን። በቃ ዝምልከቶን ዘይምልከቶን ይኣቱ፣ መንግስቲ ጌርካ ስለ ዘይሓዝካዮ። ኩሉ ኣትዎ፣ ጠብሎ፣ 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 ምሕደራ ይብሉ። ሓዳር ስምዒት ኣይኮነን፣ መንግስቲ እዩ። ነጣኹም ዘለኹም በሉ፣ ሓዳር መንግስቲ እዩ እምበር ስምዒት ኣይኮነን በሉ። ብመንግስቲ ተሒዝካዮ ግን እንታይ ኣሎ? መንበር ኣለዎ፣ ኣካያዲ እቲ መንበር ኣሎ፣ በዓል ስልጣን ኣሎ፣ በትሪ ኣሎ። በትሪ፣ መለከታዊ በትሪ፣ ዝረአ ዘይረአ። ናብቲ ዝረአ ኣይትኺዱ። ኣብቲ ዝረአ እቲ ትፈልጥዎ ዱላ እዩ፣ እሱ ኣርሕቕዎ ማለት እዩ። እቲ ዝረአ በትሪ ካልእ እዩ። እቲ ዘይረአ ዝብለኩም ዘለኹ፣ እቲ መንፈሳዊ በትሪ፣ እቲ መለከታዊ በትሪ። That's why ጓልን ወድን ዝኣትዉ ብታ ንእሽቶ መንግስቲ ክንጅምር፣ ብታ ናይ ሓዳር መንግስቲ ከይተረፈ፣ ክልቲኦም ናይ መንግስቲ ኣተሓሳስባ እንተዘይብሎም፣ ናይ ዝፋን ናይ ስልጣን ምርዳእ እንተዘይብሎም፣ ነቲ ሓዳር ከም መንግስቲ ኣይሕዝዎን እዮም። ናብኣ ኣይኣትውን እየ ሕጂ፣ ካልእ ትምህርቲ ከይትኸደና። እግዚኣብሔር ይባረኽ። ኢየሱስ ጌታ ነው። ምኽንያቱ ገለ ዝተመርዓዋ ክፈርሓ ርእየ እየን። ናይ ሰብኡት ክኸይድ ደልየስ ምልስ ኢለ ማለት እዩ። ሎማዓንቲ እግዚኣብሔር ይባረኽ። ኢየሱስ ጌታ ነው። ኢየሱስ ጌታ ነው። ሓዳር መንግስቲ እዩ በልዎ መስኪ። ነጣም ዘሎ ሓዳር መንግስቲ እዩ በሎ። መንግስቲ እዩ በሎ። ሓዳር መንግስቲ ከይሓዘ ሃገር ክሕዝ ኣይክእልን እዩ። መንግስቲ ብንእሽቶ ትመስል፣ እታ ዝበርትዐት መንግስቲ መን እያ? እስኪ ሓዳር በሉ። ሃገር ምምሕዳር ኣይኮነን ብርቱዕ በልዎ። ሓዳር ምምሕዳር እዩ ብርቱዕ በሉ። እግዚኣብሔር ይባረኽ። ኢየሱስ ጌታ ነው። ሎሚ ምርዳእ ሒዝና ክንከይድ ኢና። ሎሚ ምርዳእ ሒዝና ክንከይድ ኢና። ስለዚ ዝፋናት ዝብል ሓሳብ ከዓ ሰማያዊ ዝፋናት፣ እቶም ዘይረኣዩ፣ ብመንፈስ ጥራይ ዝረኣዩ፣ እቶም ምድራዊ ዝፋናት ከዓ ከም ንሪኦ ክሳብ ሕጂ፣ ካብ ጥንቲ ክሳብ ሕጂ ነገስታት ዝቕመጥሉ ማለት እዩ። ዝፋናት ክንብል ከለና ኣብ ኢሳያስ 6:1፣ በቲ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ርአኽዎ፣ ዘፈራት ልብሱ ኸኣ ነቲ መቕደስ መሊእዎ ነበረ ይብል። ኢሳያስ ብመንፈስ ዝረኣዮ እንታይ ይብል ኣሎ? እግዚኣብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ረአኽዎ። ሕጂ እቲ ዘይረአ ዝፋን ኣምላኽ ርእዩ ማለት እዩ። ኣብ ራእይ 4:2 እውን ሽዑ ብመንፈስ ኮንኩ ይብል። እንሆ ድማ ኣብ ሰማይ ዝፋን ተነቢሩ፣ ኣብቲ ዝፋን እውን ሓደ ተቐሚጡ ነበረ። እቲ ተቐመጦ ዝነበረ ኸኣ ትርኢቱ እምኒ ያስጴስን ሰርድዮስን ይመስል፣ ነቲ ዝፋን ድማ ስመረጋድ ዝመስል ቀስተ ደመና ኸቢብዎ ነበረ ይብል። ስለዚ እታ ቀዳመይቲ እንታይ እያ ዘላ? ኣብ ሰማይ ዝፋን ተነቢሩ፣ ኣብቲ ዝፋን እውን ሓደ ተቐሚጡ ነበረ። ዮሃንስ ዝረኣዮ ዝፋን። ሕጂ ዝፋናት ኣብ ዝረኣዩ ኣብ ምድራዊ ዝፋናት መዝሙር 103:19 እውን እንታይ ይብል? እግዚኣብሔር ንዝፋኑ ኣብ ሰማይ ኣቖሞ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ። ምድራዊ ዝፋናት ኣብነት ዝኾነና እውን ነገስታት ምድሪ ዝቕመጥሉ ቀዳማይ ነገስቲ 19 እንታይ ይብል? እቲ ኣብ ዝፋን እስራኤል ይብል ከቐምጠካ ዝፈተወካ እግዚኣብሔር ኣምላኽካ ብሩኽ ይኹን። እግዚኣብሔር ንእስራኤል ንሓዋሩ ስለ ዝፈትዋ ፍርድን ጽድቅን ምእንቲ ከተውጽእ ንጉስ ክትከውን ሸመካ ይብሎ። ንሱ ኣብ ንየሱስ ክርስቶስ ዝፋን ኣቦኡ ዳዊት ክወሃብ ከሎ እውን እቲ ምድራዊ ንግስነት ዝነበረ እዩ። ሉቃስ 1:32፣ ንሱ ዓብዪ ክኸውን ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ ይብል። ሉቃስ 1:32። እዚ ገለገለ ኣብነት ዝኾነና መንግስትን ዝፋንን ዝብል ሓሳብ ኣዕሙቕ ኣቢልና መጽናዕቲ ዘለዎ ዕሚቕ ዝኾነ ምርዳእ ሒዝና ድማ ብጣዕሚ ተግባራዊ ዝኾነ ናይ ኣምላኽ ኣረዳድኣ ሒዝና ተሒዝናዮ ኣገዳሲ ትምህርቲ እዩ። ስለዚ ናብቲ መለኮታዊ በትሪ ዝብል ሓሳብ ክንኣቱ ንኽእል። ሕጂ እቲ መለኮታዊ በትሪ ዝብል ሓሳብ ካብ መንግስትን ዝፋንን ዝብል ሓሳብ ተበጊስና ብኸፊል ምእንቲ ክትተሓሓዙ እየ መንግስትን ዝፋንን ዝብል ምትሕሓዞም ክርድኣና ዘለዎ። ድሕሩ መለኮታዊ በትሪ ዝብል ሓሳብ ክንሕዞ ኣይከብደናን እዩ። ጎይታ ይባረኽ። ስለዚ መለኮታዊ በትሪ ማለት ቀጥታ በትሪ ኣምላኽ ወይ ድማ መንፈሳዊ በትሪ ኢልና ክንገልጾ ንኽእል። ንሱ ኩሉ ምትሕሓዙ ምስ መንግስትን ምስ ዝፋንን እዩ ማለት እዩ። መለኮታዊ በትሪ ኩሉ ግዜ ምስቲ ዘይረአ ዓለም ናይ እግዚኣብሔር እንድሕር ኣተሓሒዝናዮ ምስ መንግስቲ ናይ እግዚኣብሔርን ምስ ዝፋኑን እዩ ዝተሓሓዝ ማለት እዩ። ኣቐዲመ ከም ዝገለጽክዎ በትሪ መንግስትኻ በትሪ ቅንዕና እዩ። ስለዚ ኣብዚ ትርጉም ናይ ሂብሩ ቃል ክንሪኦ ከለና ሸበት ወይ ድማ ማተ ዝብል ቃል ይሕዝ። እሱ ትኽክል በትሪ ዝብል ሓሳብ ኣለዎ። ኣብቲ ትርጉም እንተ ኣቲና ግን ብዙሕ ቀጸላታት ናይ ትርጉም ኣለዎ። ስልጣን ይገልጽ፣ መሪሕነት ይገልጽ፣ መለኮታዊ ሓይሊ ይገልጽ፣ ሓለዋ ይገልጽ፣ ዲስፕሊን፣ መኣረምታ ዝህብ መለኮታዊ በትሪ፣ ፍርዲ ዝህብ መለኮታዊ በትሪ ኢልና ክንትርጉሞ ንኽእል። ንገለ ኣብነታት፣ ገለ ብዛዕባ በትሪ ዝብል ብዙሕ ክንዝርዝር ንኽእል ኢና፣ ኣርባዕተ ሓሙሽተ ግን ክዝርዝር እየ። ኣቐዲመ ዝጠቐስክዎ በትሪ ሙሴ ዝብል። ሙሴ ድማ፣ "እንሆ ንሳቶም እግዚኣብሔር ኣይተራእየካን ክብሉኒ እዮም እሞ ኣይኣመኑንን፣ ቃለይ እውን ኣይሰምዑን እዮም" ኢሉ መለሰ። እግዚኣብሔር፣ "እዛ ኣብ ኢድካ ዘላ እንታይ እያ?" በሎ። ንሱ ኸኣ፣ "በትሪ" በለ። ንሱ ድማ ናብ ምድሪ ደርብያ፣ ናብ ምድሪ ደርብያ ተመን ከኣ ኮነት፣ ምስኡ ድማ ካብ ቅድሚኡ ሃደመ። እግዚኣብሔር ከኣ ንሙሴ፣ "ኢድካ ዘርግሕ እሞ ብዓለሊኡ ሓዞ" በሎ። ኢዱ ዘርጊሑ ሓዞ፣ ኣብ ኢዱ ኸኣ በትሪ ኾነ። እዚ እግዚኣብሔር ኣምላኽ ኣቦታቶም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከም እተራእየካ ምእንቲ ክኣምኑ እዩ ኢሉ። ኣብ ምዕራፍ 4 እየ ዘንብብ ዘለኹ። ኣብ 17 ነታ በትሪ ሙሴ ክትቅየር ከላ ክንሪኣ ኢና። ነዛ በትሪ እዚኣ ኸኣ እቲ ትእምርታት ክትገብረላ ኣብ ኢድካ ውሰዳ። ውርድ ኢልና ኣብ 20 ተሪእናዮ ኸኣ፣ ሙሴ ኸኣ ሰበይቱን ደቁን ወሲዱ ኣብ ኣድጊ ኣወጥሖም፣ ናብ ምድሪ ግብጺ ተመለሰ። ሙሴ ድማ ነታ በትሪ ኣምላኽ ኣብ ኢዱ ወሰዳ። እታ በትሪ ሙሴ እንታይ? እታ በትሪ ኣምላኽ ምስ ኢዱ ኣብ ኢዱ ወሰዳ። ስለዚ እታ መለኮታዊት በትሪ እዩ ወሲዱ ሙሴ። ሕጂ ተለዊጣ እያ። እታ ነባጊዕ ናይ ዮቶር ዝጓስየላ በትሪ ተሪፋ፣ ኣብ መንፈሳዊ ዝፋን ዘለዋ በትሪ ምስ ሙሴ እታ በትሪ ኣምላኽ እንታይ ኮይና? ሒዝዋ ከይዱ። ሕጂ ክትልወጥ ከለኻ፣ ቅድም ዝነበረካ፣ ሕጂ ክትልወጥ ከለኻ ከተተሓሕዞ ተዘይክኢልካ፣ ከም ቀደምካ ኢኻ ትመላለስ። ሙሴ ከም ቀደሙ ይተመላለሰን ሽዑ። ኣባጊዕ ድዩ ጓሲ ድሕሪኡ? ኣይኮነን። እታ ተኣምራታዊት በትሪ ምስ ተዛረቦ፣ ምጉናፍ ናይ እግዚኣብሔር ምስ ረኸበ፣ ቶታሊ ተለዊጡ። ምስ ክርስቶስ ምስ ተራኸበ፣ ምስ እግዚኣብሔር ምስ ተራኸበ፣ እዚ በትሪ እዚ ኣብ ኢድካ ዘሎ ንዑ እንታይ ግበሮ? ደርብዮ፣ ተመን ኮይኑ። እዚ ኸኣ ንእስራኤል ኪድ ውሰዶ እሞ ተኣምራት ኣርእዮም። ምስ ኣምላኽ ከም ተራኸብካ ምልክት። ምኽንያቱ እስራኤል ተኣምራት ይሓቱ እዮም። ድሕሪኡ ሙሴ ግን እንታይ ኢሉ? እታ በትሪ ኣምላኽ። ድሕሪኡ በትረይ ክብል ኣይከኣለን። ሙሴ እንታይ ክብል ኣይከኣለን? በትረይ ኣይበለን። እንታይ ደኣ? እታ በትሪ ኣምላኽ። ስለዚ ክልወጥ ከሎ ርእይዎ ማለት እዩ። በዚ ካልእ ነርካ፣ ትኽክል ኣምላኽ ምስ ተራኸበካ ግን ካልእ ኢኻ። ሕጂ ከምኡ ክትከውን እዩ ዘለካ ማለት። ከምኡ በሎ፣ ኣምላኽ ተራኺቡካ እዩ። ሕጂ ብወዲ በልዎ። ቅድም ብዘይ ክርስቶስን ሕጂ ምስ ክርስቶስን ዘሎ በልዎ ዝተፈላለየ እዩ። ኮምፕሊትሊ ኣይራኸብን እዩ። እግዚኣብሔር ይባረኽ። ነጣም ዘሎ ኣይራኸብን እዩ በልዎ። ስለዚ በትሪ ኣምላኽ ኣብ ሙሴ ክሰርሕ ኮላ እንታይ ኮይና? ሓንቲ ቀዳመይቲ ዝሰራሐላ ነቲ ኣብ ባርነት ዝነበረ ህዝቢ ሓራ ንምውፃእ ኣገልጊላ ማለት እዩ። እቲ ካልኣይ ንጸላኢ ካብቲ ዝነበሮ ኣብ ልዕሊ እስራኤል ዝነበሮ ናይ ጸቕጢ ኣገልግሎት ካብኡ ፈሪዳ ማለት እዩ። ሳልሳይ ድማ ኣብ ኩሉ ጉዕዞ ቀረብ ህዝቢ ኣምላኽ ኮይና ማለት እዩ። ብእንጀራ፣ ብማይ፣ ብኽዳን፣ ብገለ ክብሎ ከለዉ ኩሉ ግዜ እግዚኣብሔር ምስ መን ይስርሑ? ምስታ በትሪ ኣምላኽ። እዚ ዓይነት ኣገልግሎት ሒዛ መለኮታዊት በትሪ ናይ ሙሴ ንሪኣ። በትሪ ኣሮን እውን ከምኡ። ካልኣይ በትሪ ንሪኦ፣ በትሪ ኣሮን። ብዙሕ ክንጠቅስ ንኽእል ኢና፣ ገለ ፍሉጣት በትሪ ክንጅምር። እግዚኣብሔር ድማ ንሙሴን ንኣሮን ከምዚ ኢሉ ተዛረቦም፣ ፈርዖን ተኣምራት ኣርእዩኒ እንተበለኩም፣ እንተ ተዛረበኩም፣ ንኣሮን በትርኻ ወሲድካ ናብ ቅድሚ ፈርዖን ደርብያ እሞ ተመን ክትከውን እያ በሎ። ስለዚ ሙሴ በትሪ ኣለዎ፣ ኣሮን ከዓ በትሪ ኣለዎ። ስለዚ ኣሮን ነቢ ናይ መን እዩ? ናይ ሙሴ። በትሪ ኩሉ ግዜ በቲ ሙሴ ዝበሎ ክዛረቦ ከሎ ከም ልክዕ ከም ናይ ሙሴ ተገልግል ማለት እዩ። እግዚኣብሔር ይባረኽ። ስለዚ ኣብ ውርድ ኢልና ተሪእናዮ ኣብ 11 ፈርዖን ድማ ኣባትሮም ክድርብዩ ከለዉ ማለት እዩ። ኣብ 10 ሙሴን ኣሮን ከዓ ናብ ፈርዖን ኣተዉ፣ ከምቲ እግዚኣብሔር ዝኣዘዞም ድማ ከምኡ ገበሩ። ኣሮን ኣብ ቅድሚ ፈርዖንን ኣብ ቅድሚ ገላውኡን በትሩ ደርበየ፣ ተመን ከዓ ኾነት። ፈርዖን ድማ ነቶም ጠቢባን ሰረይትን ጸውዖም። ንሳቶም እቶም ጠንቆልቲ ግብጺ ብስራዮም ከምኡ ገበሩ። ነፍሲ ወከፎም በበትሮም ደርበዩ፣ ኣትማን ከዓ ኾኑ። በትሪ ኣሮን ግን ነተን ኣባትሮም ወሓጠተን። እግዚኣብሔር ይባረኽ። ሎሚ በትርኻ ክትውሕጥ እያ በልዎ። በትርኻ ክትውሕጥ እያ በልዎ። በትሪኻ በልዎ። በትሪ ክርስቶስ እያ ሕጂ በልዎ። ኣብ ሓድሽ ኪዳን በልዎ። መለኮታዊ በትርኻ በልዎ። ስም ክርስቶስ እዩ በልዎ። ስም ክርስቶስ እዩ በልዎ። ክርስቶስ እዩ በልዎ። እቲ ኣብ ብሉይ ዝሰርሐ በትሪ ሕጂ መን እዩ? እስኪ ክርስቶስ በሉ። ስም ኣምላኽ በሉ። ስም ክርስቶስ በሉ። በትሪ ኣምላኽ በሉ። መለኮታዊ ኮይኑ በሉ። ከገልግለካ እዩ በሉ። ሕጂ ከገልግለካ እዩ በሉ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኣብ ዕብራውያን 9:4 እንታይ ይብል? ኣብ ጽንሓህን ወርቅን ብኹሉ ወገኑ ብወርቂ ተለበጠ ታቦት ኪዳን ነበረ እሞ፣ ንሱ ነተን ማና ዝሓዘት ፍዮ ወርቅን ዝጠዓየት ዘንጊ ኣሮንን ጽላት ኪዳንን ዝሓዘ ነበረ። ስለዚ ናይ ኣሮን በትሪ እውን ኣብ ዘኍልቍ 17 እውን ናይ ዲቫይን ኢሌክሽን ወይ ድማ መለኮታዊ መረጻ ናይ ኣሮን ኣብ ዝተጠራጠሩሉ ነገደታት እስራኤል ኣብ ዘኍልቍ እውን ሓደ ክርክር ተፈጺሙ። ነቲ ነገደ ሌዊ ናይ ኣምላኽ ካህናት ኣይኮንኩምን ወይ ድማ ንኣሮን መለኮታዊ መረጽኡ ኣብ ዝተጠራጠሩሉ ግዜ ዝተገብረ ክርክር ኣብኡ ንሪኦ። ዘኍልቍ 17 ምስ ግዜ ኣንጻር ኩላ ከተንብብዋ ትኽእሉ ማለት እዩ። ኣብዝኡ ስለዚ በትሪ ኣሮን እንታይ እዩ ነይሩ ኣገልግሎታ? መጀመርታ መለኮታዊ ስልጣን እዩ፣ መሪሕነት እዩ፣ ኣምላኽ ዝመረጾ ክህነት ምዃኑ ኸኣ። ኣምላኽ ዝመረጾ ክህንነት። በትሩ ኸኣ እንታይ የርእያ ማለት እዩ? ጠጢዓ። መለኮታዊ መረጻ ኣምላኽ ምስ በትሪ ኣሮን ነይሩ ማለት እዩ። እግዚኣብሔር ይባረኽ። ካልእ ንሪኦ ኣብ መዝሙር ዳዊት 23:4 በትሪ ጓሳ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብርበርበ ድማ እኳ እንተኸድኩ ክፉእ ኣይፈርሕን እየ። በትርኻን ምርኩስካን። እዚ በትሪ ጓሳ እንታይ ማለት እዩ? ሓለዋን መምርሕን ማለት እዩ። ፕሮቴክሽን። እግዚኣብሔር ንዳዊት ብጉስነት ወይ ብበትሪ ጉስነት እግዚኣብሔር ከም ዝሓለዎ ይዛረብ ኣሎ። ስለዚ በትሪ ጓሳ ዝብል ሓሳብ እውን ንርኢ ኢና። ብዙሕ ግዜ በትሪ ዝብል፣ ኢንፋክት፣ ኣብቲ ቀዳማይ ከይጠቐስኳ ዝሓለፈ ከም ስታፍ እውን ምስኡ እውን ይተሓሓዝ እዩ። ስታፍ ወይ በትሪ፣ ስታፍ ሕጂ ኦፊስካ ወይ ድማ ነቢያታዊ ስታፍ ተይሉ በትሪ ነቢያት ማለት እዩ። ሃዋርያዊ ናይ ሃዋርያ በትሪ ማለት እዩ። ስልጣን ይብል ኣሎ ማለት እዩ። መሪሕነት ይብል ኣሎ ማለት እዩ። ብሓድሽ ኪዳን ስታፍ ንብሎ። እቲ ሮድ ዝብል ናይ ጓሳ በትሪ ተልና ኸዓ እቲ ስታፍ ናይ ጉስነት ማለት እዩ። ሕጂ ኣብ ሓድሽ ኪዳን ስታፍ ዝብል ቃል ብዝያዳ ይዝውተር ማለት እዩ። እግዚኣብሔር ይባረኽ። ስለዚ ነቲ ዘሎ ኣባትር ብኹሉ ክርድኦ ኣገዳሲ ምትሕሓዝ ስለ ዘለዎ እዩ። ንሎሚ ዕላማና እቲ በትሪ ዝብል ሓሳብ ብግልጺ ክንጥቀመሉ ኢና። እቲ ራብዓይ በትሪ ሓጺን ኢልና ኣብ ቃል ኣምላኽ ንረኽቦ። መዝሙር ዳዊት 2:9 እንታይ ይብል? "ብበትሪ ሓጺን ክትቅጥቅጦም፣ ከም ኣቕሓ ሰራሕ መሬት ከኣ ክትሰባብሮም ኢኻ።" ራእይ 2:26-27፣ "ነቲ ዝስዕርን ክሳዕ መወዳእታ ግብረይ ዝሕሉንሲ፣ ከምቲ ኣነ ካብ ኣቦይ እተቐበልክዎ፣ ኣብ ልዕሊ እቶም ኣህዛብ ከሰልጥኖ እየ። ከምቲ ኣቕሓ መሬት ዝሰባበር ገይሩ፣ ንሱ ብበትሪ ሓጺን ክጓስዮም እዩ።" በትሪ ሓጺን ማለት እታ ዘይትንቅጥቀጥ በትሪ ናይ ክርስቶስ ማለት እዩ። እታ ዘይትስበር በትሪ ማለት እዩ። ንክርስቶስ ዝውክል በትሪ፣ በትሪ ሓጺን። እዚ በትሪ ሓጺን እዚ ድማ ብክርስቶስ ኣማኻናይነት ንሕና እንታይ ጌርና ኣለና? ኣቲና ኣለና። እቲ ሓምሻይ በትሪ፣ በትሪ ዲስፕሊን፣ ሮድ ኦፍ ዲስፕሊን፣ ሮድ ኦፍ ኮሬክሽን ንብሎ። በትሪ ዲስፕሊን ዘትሕዝ ወይ ድማ ኮሬክት ዝገብር፣ ዝእርም ኢልና ንጽውዖ። ነጣቕም ዘሎ በትሪ ዲስፕሊን ረኺባካ ትፈልጥ ድያ በሎ። በትሪ ዲስፕሊን ረኺባካ ትፈልጥ ድያ በሎ። እዚኣ ሕጂ ኣብ ሓድሽ ኪዳን ዳርጋ ናይ ብሉይ ኪዳን እያ ትመስሎ ብዙሕ። በትሪ ዲስፕሊን ግን ኣበርቲዓ ናይ ሓድሽ ኪዳን እያ። ሰብ ስለ ዘይፈትዋ እዩ እምበር፣ በትሪ ዲስፕሊን፣ በትሪ ኮሬክሽን ኣገዳሲ እዩ። ምሳሌ 13:24፣ "ብሸበጥ ዘይግረፍ ንውሉዱ ይጸልኦ፣ ዘፍቅሮ ግና ኣንጊሁ ይቐጽዖ።" ብሸበጥ ዘይገርፍ ንውሉዱ ይጸልኦ። ንውላድካ ብሸበጥ ዘይትቐጽዖ ተኾንካስ ንውሉድካስ ትጸልኦ ኢኻ ማለት እዩ። ዝገርም እዩ። ኣብዚ ማህረምቲ ዘይፍተወሉ ዘመን እንታይ ክትገብርዋ ኢኹም እዚኣ? ተግባራዊት ዶ ትኸውን? ንዓባ፣ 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 ንዓባ እዩ ዘሎ ሕጂ ዘመን። ካብዚ የውፃና። ንዓባ፣ ንዓባ ይጠቅም እዩ። በትሪ ሸበጥ እያ ጽብቕቲ። ሸጥ። ኢየሱስ ጌታ ነው። እግዚኣብሔር ይባረኽ። ስለዚ ምሳሌ ከምኡ ይብል ኣሎ። ምሳሌ 22:15፣ "ንልቢ ቆልዓ ዕሽነት ተቋራኒዎ ኣሎ፣ ሸበጥ መቕጻዕቲ ግና ካብኡ ይርሕቆ።" ሕጂ ንልቢ ቆልዓ ማለት ሕጂ ደቂ 3 ደቂ 4 ዓመት ንብለኩም ከይንህሉ፣ ወላ ደቂ 50 ልቢ ቆልዓ እዩ ዝብል ዘሎ። ናይ ዕድመ ኣይኮነን። እንድሕር ዲስፕሊን ዘይሒዙሲ ከም ቆልዓ ይኸውን ማለት እዩ። ወላ ወዲ 70፣ ወዲ 50 ዓመት መጺኡ ኣብዚ ቅድሚት ኣብዚ እንዳመሃርኩ ኣብዚ መጺኡ እግሩ መሳኣው ኢሉ ከምዚ ክብል ይኽእል እዩ። እንድሕር ኮምፕሊትሊ ዲስፕሊን ዘይርድኦ ኮይኑ፣ ዘይተገርፈ ተኾይኑ፣ ዘይተማህረ ተኾይኑ፣ ዘይተቐጽዐ ተኾይኑ፣ ብፍጽም እንታይ ኣይኮነን ማለት እዩ። ናይ ዕድመ ፋክተር ኣይኮነን። ቆልዓ ብንእሱ ክኸይድ ከሎ ትምህሮ ነገር ኣሎ። እንዳዓበየ ክኸይድ ከሎ ኸዓ ዓብዪ ተዛማዲ እዩ። ብመንፈስ ዝዓብየካ ኣሎ፣ ብፍልጠት ዝዓብየካ ኣሎ፣ ብስታፍ ዝዓብየካ ኣሎ። እንታይ ክገብረካ ከሎ ማለት እዩ? ክእርመካ ከሎ ማለት እዩ። ስለዚ ዕቤት ተዛማዲ እዩ፣ በብዘለኻዮ ቦታ ማለት እዩ። ስለዚ እቲ ሓደ ነቲ ሓደ እንታይ ይገብሮ እዩ? ኮሬክሽን ይህቦ፣ ይእርሞ እዩ፣ ዲስፕሊን የትሕዞ እዩ። ንሓደ ዓቢ ወዲ 60 ዓመት ወላ ወዲ 40 ዓመት ብስታፍ እንድሕር ኮይኑ እንታይ ይገብሮ? ኖ፣ ከምዚ፣ ከምዚ፣ ከምዚ እዩ ኢሉ እንታይ ይገብሮ? መኣረምታ ህቦ። ኣብ ቃል ኣምላኽ እውን ከምኡ ኢሉ ኣሎ። ነቦታት ከም ኣቦታት ጌርካ እንታይ ግበሮም? ሕዞም ማለት ብኣቦነቶም ከይተንከፍካ ኣርሞም ማለት እዩ። ኣቦ እዩ፣ ከም ኣቦ ከቢርካ ግን ክጋገ ከሎ ግን ብኣቦነቱ ከይተንከፍካ እንታይ ግበሮ? ኣርሞ። ኣዴታት ኣደነት ናተን ከይተንከፍካ ኣርመን። ቆልዑ ከም ህፃናት፣ መንእሰያት ከም መንእሰያት፣ እዚ ማለት እዩ። ስለዚ በትሪ ዲስፕሊን ኣገዳሲ እዩ። በትሪ ኮሬክሽን ኣገዳሲ እዩ። ነዚ ሕጂ ንኹሉ ነቲ ዝወሃብ ኣገልግሎት ናይ በትሪ መለከታዊ ብዝኾነ ሓሳብ እዩ እዚ። ናይ እግዚኣብሔር ፍቓድ ስለ ዝኾነ ዕብራውያን 12 ካብ 5 እውን ከምኡ ኣሎ። እቲ ከም ንውሉዱ ገይሩ ወደይ እግዚኣብሔር ነቲ ዘፍቅሮ ይቆጽዖ እዩ እሞ ነቲ ዝቕበሎ ዘበለ ውሉዱ ይገርፎ። ስለዚ ቅጽዓት ጎይታ ኣይትንዓቕ፣ እንተ ገናሓካ እውን ሕልናኻ ኣይተዕርብ ኢሉ ዝዛረበኩም ዘሎ ምዕዶ ኸዓ ረሲዕኩሞ ኣለኹም። ቅጽዓት እንተ ተዓገስኩም ኣምላኽ ከም ውሉድ ገይሩ ይርእየኩም እዩ። ኣቦኡ ዘይቆጽዖ ኸ እንታዋይ ውሉድ እዩ? ብዘይ እታ ኩሎም ዝሓብሩላ ቅጽዓት እንተ ኾንኩም ግን ደቓሎ እምበር ውሉድ ኣይኮንኩምን። ቅጽዓት ዝጸልእሲ ደቓላይ እዩ ዝብል ዘሎ። ኣብ ርእሲ እዚ እውን ዝቆጽዑና ኣቦታት ስጋና ካብ ዝነበሩና እሞ ካብ እንሓፍሮም ብህይወት ምእንቲ ክንነብርስ ነቶም ኣቦ መናፍስቲ ኣዚና ክንእዘዞም ዶ ኣይግባእን እዩ? እቲኣቶምስ ንቑሩብ መዓልቲ ከም እተረኣዮም ገይሮም ቀጽዑና፣ ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዜኡ ጓሂ እዩ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግን ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ ይብል። ስለዚ መለከታዊ በትሪ ኣብ ዘይኣትዎ የብሉን። ካብ መንግስቲ ክሳብ ስድራ ቤት። እዚ ኩሉ እንድሕር ተረዲእዎ ሓደ ሰብ ወሳኒ እዩ። እታ ናይ መጨረሽታ ኣርእስቲ ንትንክፋ በትሪ ረሲእነት። ሓንቲ በትሪ ኩሉ ፖዘቲቭ ኢና ጸኒሕና፣ ኩሎም ኣምላኽ ዝጥቀመሎም ኣባትሪ ኢና ክንትንክፍ ጸኒሕና። እታ ናይ መጨረሻ በትሪ ረሲኣን። መዝሙር 125 ፍቕዲ 3። ስለዚ ጻድቃን ኣእዳዎም ናብ ዓመጻ ከይዝርግሑስ በትሪ ረሲእነት ኣብ ርስቲ ጻድቃን ኣይነብርን ኢሉ። ስለዚ ጸላኢ ወይ ድማ ዊክድ ፒፕል ወይ ድማ ርኹሳት ወይ ረሲኣን ሰባት ብበትሪ ረሲእነት እንታይ ይገብሩ እዮም ማለት እዩ? ኣብ ማእኸል ጻድቃን ክቕመጡ ኣይክእሉን እዮም። ስለዚ በትሪ ረሲኣን ዝብል ኣሎ ማለት እዩ። The rod of wicked people። ቃል ኣምላኽ ኣብ መዝሙር 125 ፍቕዲ 3 ኣቐሚጥዎ ኣሎ። ስለዚ እዚ በትሪ ረሲእነት ኣብ ኢሳያስ 14:5 እውን እግዚኣብሔር ንበትሪ ረሲኣን ነቲ ዘንጊ ገዛእቲ ሰበሮ፣ ነቲ ንህዝብታት ብቁጥዐ ከየቋረጸ ዝወቕዖም፣ ነቲ ብኹራን ዓጋቲ ብዘይብሉ ምስጓግ ነህዛብ ዝገዝአ ዘንጊ ሰበሮ ይብል። ሕጂ ኩሉ ግዜ ኣብ ወለዶ፣ ኣብ ሕብረተሰብ፣ ኣብ ቤተሰብ በትሪ ረሲእነት እዩ ዘበላሽው። ንኣብነት ስምካ ብምጽሓፍ ጥንቆላ፣ ናይ ቃላት መርገም ሓደ ካብቲ እንታይ እዩ? በትሪ ረሲእነት እዩ። ኣይትርእዮን ኢኻ፣ መንፈሳዊ እዩ፣ በትሪ እዩ። ግን እንታይ ይሰርሕ? ወለዶ ይብትን፣ ሓዳር ይብትን፣ ሕማም የእቱ፣ መርገም ይለቅቕ። እንታይ እዩ? ስፒሪቹዋል እዩ። ጠንቋሊ ክደግም ከሎ ናይ ሓደ ስድራ ቤት ትርእዮ ዲኻ? ኣይትርእዮን ኢኻ እኮ። ግን በትሪ ረሲእነት እዩ ዝጥቀም ዘሎ። ክራገም ዝሓድር እኮ ትርእዮን ኢኻ። ኣስማት ናይ ጠንቆልቲ እኮ ብጣዕሚ በቲ ናቶም ኣብ ዓለም ከለኻ ትሪኦ፣ ብሕጂ እውን በቲ መንፈስ ትሪኦ እንታይ ማለት እዩ? በትሪ ረሲእነት እዩ። ስለዚ ብኸመይ በትሪ ረሲእነት ይሰርሕ ዝብል ከም ዝብለኩም እዩ። ስምኪ ተጻሒፉ ኣሎ ኣብ ከምዚ ቦታ። ዋይ? በትሪ ረሲእነት እዩ። ስምካ ጽሒፎም ከበላሽዉ ስለ ዝሰርሑ። እዚ ስራሕ እዚ ብበትሪ ረሲእነት ተታሒዙ ኣሎ። ዋይ? ነቲ ዘሎ ስራሕ ንሶም እንታይ ገይሮም ኣለዉ? ጽሒፎም ሒዞም ኣለዉ። ጉተት ተበልካ ነበር። ንሳ ክትምርዐው ደልያ፣ ግን መርዓ ጠጠው ኢሉ ኣሎ። እንታይ ኮይኑ? በትሪ ረሲእነት እዩ። ኩሉ ይኮንኩን ዝብል ዘለኹ፣ ግን መብዛሕትኡ ማለት እዩ። ንስኻ ዘይትሪኦ መንፈሳዊ ዓለም እንታይ ይገብር? ይሰርሕ። ሓዳራ ኣብ ውሽጢ እቲ ሓፂር ግዜ ከምዚ ኮይኑ ወዲቑ ፈሪሱ ገለ ዝበሃል ኩሉ ግዜ ናይ ፅድቂ በትሪ ይኮነን ዘፍርሶ ዘሎ። እንታይ? በትሪ ረሲእነት እዩ። ከምዚ ዓይነት ሕዱር ሕማም ኣብዚ ቤተሰብ ኣሎ። እንታይ እዩ? በትሪ ረሲእነት እዩ። በትሪ ፅድቂ ኣይኮነን። በትሪ ናይ እግዚኣብሔር ኣይኮነን። በትሪ ናይ መን እዩ? በትሪ ረሲኣን እዩ። ብዙሕ ግዜ ስራሕ ፈቲነ ግን ምንቕናቕ ኣሲነ። እንታይ ኮይንካ? በትሪ ረሲኣን። ስለዚ እዚ ኩሉ በትርታት ብኸመይ ነፍርሶ ዝብል ርኢና ናብ ጸሎት ክንኣቱ ኢና። ብኸመይ ነፍርሶ? ቀዳማይ በትሪ ዝረኣናዮ በትሪ ኣሮን ደርብዩ ተመን ምስ ኮነት፣ እቶም ጠቢባንን ኣስማትን ናይ ፈርዖን ከዓ ኣባትሮም ምስ ደርበዩ ኣትማን ኮይኖም። በትሪ ናይ መን ግን ውሒጣ? በትሪ ኣሮን ውሒጣ። ስለዚ እቲ ሓደ በትሪ ረሲእነት ብበትሪ እዩ ዝወሓጥ። ስለዚ እቲ ቀዳማይ ኣፈራርሳ በትሪ ብበትሪ እዩ። ሒዝኩም ኣለኹም? በትሪ ብበትሪ፣ ስልጣን ብስልጣን ማለት እዩ። በትሪ ብበትሪ ይፈርስ። በትሪ ኣሮን ነተን ኣባትር ኢና። እቶም ኣባትር እዚኦም እኮ፣ እቶም ኣስማት እኮ፣ እቶም ጠቢባን ኢና ዝብሉ እኮ፣ ኣትማን ገይሮም፣ ደም ገይሮም፣ ቅርዖብ ገይሮም፣ ኣርባዕተ ተኣምራት፣ ክሳብ ኣርባዕተ ተኣምራት I think ከይዶም እዮም እኮ። ድሕሪኡ ግን ከርክብዎ ዝኽእሉ ደረጃ ኣይነበረን። ካብዚ ንላዕሊ ኢድና ሂንና ኢሎም። ሰለስተ ኣርባዕተ ፈቲኖም እዮም። ናይ ፈርዖን ኣስማተኛታት እንታይ ኮይኖም እዮም? ሙሴ ዝገበሮ ደም ንማያት ደም ምስ ገበሮ ገይሮሞ እዮም። እንቁርዖብ ገይሮም እዮም። ኣብ ራብዓይ ተኣምራት ገጾም ክኸዱ ከለዉ ግን እንታይ ኮይኖም? ደው ኢሎም። ስለዚ ጸላእትኻ ደው ክብል እዩ። ንስኻ ግን ክትቅጽል ኢኻ። ንስኻ ግን ናይ ተኣምራት ሓይሊ ሒዝካ ክትቅጽል ኢኻ። ጸላኢ ይፍትን እምበር ኣይስዕርን እዩ። ጸላኢ ይፍትን እምበር ኣይስዕርን እዩ። ሓደ ግዜ ክፍትን ይኽእል እዩ። ክልተ ግዜ ክፍትን ይኽእል እዩ። ተዓዋቲ ግን ንስኻ ኢኻ። ሰዓሪ ግን ንስኻ ኢኻ። ጠሓሲ ግን ንስኻ ኢኻ። በትሪ ኣምላኽ እያ ሰዓሪት። በትሪ ክርስቶስ እያ ሰዓሪት። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እዚ ሓደ ምስጢር እዩ። በትሪ ብበትሪ ብስልጣን ኣትዩ ብስልጣን ተውፅኦ። ስለዚ ከምዚ ኖ ስልጣን ብስልጣን ይፈርስ። እቲ ካልኣይ ኢሳያስ 9:4 ነርዑት ጾሩን ንበትሪ መንኩቡን ንስላዕ ገፋዒኡን ከም ብመዓልቲ ሚድያን ጌርካ ሰበርካዮ ይብል። ኣርዑት መጀመርታት ሰብ ኣርዑት ማለት ናብ ሓደ ስራሕ፣ ናብ ሓደ ሰብ፣ ናብ ሓደ ናትካ ሚኒስትሪ፣ ናብ ሓደ ናትካ ናይ ፋይናንስ ጉዳይ፣ ናብ ዝተፈላለየ ኣርእስታት ኣርዑት ገይሩ ከምዚ ገይሩ ዝቆረነ ሒዙካ ዘሎ ማለት እዩ። ስለዚ ነቲ በትሪ ቅድም ምስ ባርካ ነቲ ርዑት ትሰብሮ፣ ድሕሪኡ ከዓ ነቲ በትሪ ትሰብሮ ማለት እዩ። ሎሚ ኣብ ስራሕኩም ኣርዑት ዝኾነ ክስበር እዩ። ኣብ ኣገልግሎትኩም ኣርዑት ኮይኑ ዝሕዝ ክስበር እዩ። ብስልጣን ወዲ ኣምላኽ ክስበር እዩ። ሎሚ ኣይትኸይድን ኢኻ ዝብል ኣርዑት ዝሓዘ ምንቅስቃስ ዝኸልአ ናይ ጸላኢ ኣርዑት ሎም መዓልቲ ክስበር እዩ። እስኪ ዝኣመነ ኣሜን ይበል። ይሰበር በሉ፣ ይሰበር በሉ። ሳልሳይ ኢሳያስ 10:15 ምሳርሲ ኣብ ልዕሊ እቲ ብእኡ ዝኽርት ዘሎ ዶ ይጀሃር እዩ? መጋዝ ከ ነቲ ሰሓቢኡ ክንዕቕ ኢሉ ዶ ይዕበየሉ እዩ? ሸበጥሲ ነቶም ዝልዕልዎ መኣስ እዮም ዘዋሳውስዎ? በትሪ ኸ ነቲ ዘይዕንጸይቲ መኣስ እዩ ሓፍ ዘብሎ ኢሉ። ሕጂ እዚ ደኣ እንታይ ማለት እዩ? እቲ በትርን እቲ ሰብን ትፈላልዮም ማለት እዩ። ነቲ በትሪ ረሲእ ዝሓዘን እቲ ኣቕሓን ትፈላልዮም። መቸም በትሪ ሰብ ከይሓዞ ኣይሰርሕን እዩ። ሓቀይ? ከምኡ እዩ ዝብል ዘሎ ኢሳያስ። ስለዚ ጠንቋላይ እንተዘይሃልዩ እቲ ኣብኡ ዘሎ መንፈስ ክሰርሕ ይኽእል እዩ? ኣይክእልን እዩ። ስለዚ እቲ ጠንቋላይን እቲ መንፈስ ኣብኡ ዝሰርሕን ዘሎ እንታይ ክትገብሮም ኣለካ? ክትፈላልዮም ኣለካ። ስለዚ እቲ መንፈስ ምስ ፈለኻዮ፣ እቲ ጠንቋሊ ምስ ኣለኻዮ እንታይ እዩ ዝኸውን? እቲ መንፈስ ስራሕ የብሉን። ሎማዓንቲ ምፍልላይ ክኸውን እዩ። ኣብ ሓድሽ ኪዳን ሰብ ምውጋድ ኣይከኣልን እዩ። ናብ ኣገጽኩም ከይትኸዱ ማለት እዩ። ኣብ ብሉይ ኪዳን ጠንቋሊ እንታይ ይኹን እዩ ዝብሎ? ይሙት እዩ ዝብሎ፣ ወላ እቲ ስጋ። ኣብ ሓድሽ ኪዳን ግን ከምኡ ኣይብልን እዩ። እቲ መንፈስ እዩ ዝብሎ። እቲ መንፈስ ካብ ስፍርኡ እንታይ ትገብሮ? ተኣልየ እሞ እቲ ስልጣን በትሩ ከዓ እንታይ ይኸውን ማለት እዩ? ዜሮ ይተርፍ። ሎማዓንቲ ኩሉ ዝጥቀመሉ ኣገባባት ከነፍርሶ ኢና። ስለዚ ቀዳም እንታይ ኢልና? በትሪ ብበትሪ። እቲ ካልእ ኸ ኣርዑትን በትርን እንታይ ግበሮ? ሰባብሮ። እቲ ሳልሳይ ከዓ እቲ በትሪ ዝጥቀምን እቲ ሰብ። ንኣብነት ብኸመይ ከረድኣኩም? ኣብ ስድራ ቤትካ ኣብ ሓደ ሳልሳይ፣ ራብዓይ፣ ካልኣይ ብዘየገድስ ሓደ ጠንቋል እንተልዩ፣ እቲ በትሪ ናይ ረሲእነት ኣብቲ ጠንቋል ኣሎ። ሰበይቲ ዕግርግር በዚ ተፈተነት፣ በዚ ተፈተነት፣ ኩሉ ነገር ይእሰር። ዋይ? እቲ ኣብኡ ዘሎ መንፈስ በትሪ ረሲእነት ምስቲ ዓባይካ ወይ ካልእ ቤተሰባዊ ምትእሳር ዘለዎ ተተሓሒዙ ኣሎ። ከመይ ጌርካ ትፈልዮ? ነዚ ክትፈልዮ ኣለካ ማለት እዩ። ክሊር? ተረዲእኩም ዶ? ሎማዓንቲ ክንፈልዮ ኢና። ስለዚ በትርኻ ንኹሉ እንታይ ይገብር እዩ? ይፈሊ እዩ ማለት እዩ። ነታ ሰበይቲ ንድሕነት ተተመዲባ እግዚኣብሔር ከድሕና እዩ። ነቲ መንፈስ ግን እንታይ ክኸውን እዩ ማለት እዩ? ክቕጻዕ እዩ ማለት እዩ። በቲ ናይ እግዚኣብሔር ኢድ ክእለ እዩ ማለት እዩ። ናይ ጠንቆልቲ መንፈስ ክእለ እዩ ማለት እዩ። ናይ ደገምቲ መንፈስ ክእለ እዩ ማለት እዩ። ናይ ኣሸበርቲ መንፈስ ክእለ እዩ ማለት እዩ። ሎማዓንቲ እዚ በትሪ እዚ መለኮታዊ በትሪ እምበኣር ረኣይዎ፣ መንግስቲ እዩ፣ ዝፋን እዩ፣ ካብ ላዕሊ እዩ። እንታይ ዝገብር? ኩሉ ምስ ጽድቂ ዝጻረር ይሰብር ማለት እዩ። ምስ ቅንዕና ዝጻረር ይሰብር ማለት እዩ። ምስ ፍረ ዝቃጻጽ ዘበለ ይሰብር ማለት እዩ። ምስ ገስጋስ ናይ ኣገልግሎትካ ዝቃወም ዘበለ ይሰብር ማለት እዩ። ምስ ዕቤትካ ዝቃወም ዘበለ ይሰብር ማለት እዩ። ሕጂ ክንነቅሕ ኣለና። መንግስቲ ኣምላኽ ብምንታይ እዩ? ብሓይሊ እዩ። ብምቅብጣር ኣይኮነን። ንቕሓት ናይ መንግስቲ ተዘይብልካ፣ ናይቲ ሒዝካዮ ዘለኻ መንግስቲ፣ ዝፋን ናይቲ መንግስቲ ኣምላኽ ክሰርሕ ንቕሓት ተዘይብልካ፣ በትሪ ከለካ በትርኻ ኣይትጥቀመሉን ኢኻ። በትርኻ ኣይትጥቀመሉን ኢኻ። ስለዚ ኣብ ክትጥቀመሉ ትኽእል ፖዚሽን ክትከውን ኣለካ። ክትጥቀመሉ ኣብ ትኽእል እንታይ ክትከውን ኣለካ? ፖዚሽን ክትከውን ኣለካ። ምኽንያቱ ገላትያ 4:1 ኣይትረስዕዋ። ፖዚሽን ዝገብረካ ብቕዓት ከተምጽእ ኣለካ። ቆልዓ ኣብኣ ትገርም ቃል ኣላ። ጎይታ ኩሉ ኮሎ እዩ ዝብል። ጎይታ እንታይ? ኩሉ። ጎይታ ኩሉ ከሎ እንታይ ይኸውን? ከም ቆልዓ ግን ባርያ ይኸውን። ቆልዓ ክሳዕ ዝኾነ። ጎይታ ኩሉ ማለት ኣብ ትሕትኻ ዘይምለኽ የለን ማለት እዩ። ፋይናንስ ይምለኽ፣ ስራሕ ይምለኽ፣ ኣገልግሎት ይምለኽ። ዋይ? ጎይታ ኩሉ ኢኻ። ንኣዳም እንታይ ኢልዎ? ኩሉ ምድሪ እንታይ ግበሮ? ግዝኣዮ፣ ኣመሓድሮ ኢልዎ። ኣብ ትሕትኻ ይኹን ኢልዎ። ክሳዕ ቆልዓ ዘለኻ ግን ኩሉ ንዓኻ ይዋጣወጥ። ክሳብ ንቕሓትካ ኣብ ክርስቶስ፣ ንቕሓትካ ኣብቲ ናይ ክርስቶስ መንግስቲ ዘይዓበየ፣ ንግስነትን በትርን ሒዝካ፣ ጥሒስካ ክትሓልፍ ኣይትኽእልን ኢኻ። ስለዚ ነጣኹም ዘሎ ትባዕ በልዎ። መንግስቲ ዝሓዘ ሰብ ትብዓት ኣገዳሲ እዩ በልዎ። ትብዓት ኣገዳሲ እዩ በልዎ። በትርኻ በልዎ። ትሰርሓሉ ዘለኻ በልዎ። ዝፋን መንግስቲ ኣምላኽ ትጥቀመሉ ዘለኻ በልዎ። እግዚኣብሔር ይባረኽ። ስለዚ ኣማኒ በዚ ሒዝናዮ ዘለና ደረጃ፣ ዳትስ ዋይ እኮ እቲ ተዋሂቡና ዘሎ ቦታን እቲ ኣብ ባይታ ዘለናዮን ኣዝዩ ፍልልይ ዝረአ በዚ ምኽንያት እዚ እዩ። እቲ ቀንዲ ስራሕ ኣይኮንና ንሰርሕ። ኣብ ዘይጠቕመና ንጥፈታት ኢና ንውዕል። ስለዚ እዚ ከነመዓራርዮ ክንክእል ኣለና። ኣብ ዘይጠቕመካ ንጥፈታት ካብ ምውዓል፣ ኣብ ትኽክል መንግስቲ በትርን ዝሃበካ፣ ትኽክል ኣብዚ ምድሪ እዚ ከግዝኣካ ዝኽእል ብቕዓትን ምርዳእን ምሓዝ ከገድስ እዩ። ብኡ ኢኻ ኣብዚ ምድሪ ትገዝእ። እግዚኣብሔር ይባረኽ። ስለዚ ነጣኹም ዘሎ ሎማዓንቲ በሉ፣ በትሪ ረሲኣን ካብ ቤትካ፣ ካብ መስመር ደም ዓሌትካ፣ ካብ ስራሕካ፣ ካብ ንዓኻ ዝምልከት፣ ካብ ኣገልግሎትካ፣ ኩሉ ዓይነት በትሪ ጸላኢ ሎማዓንቲ በሉ፣ ብመለኮታዊ በትሪ ክሰባበር እዩ በሉ። ክሰባበር እዩ። ክሰባበር እዩ በሉ። ክሰባበር እዩ በሉ። በትሪ ረሲኣን በሉ። ኣብ ጻድቃን በሉ። ቦታ ኣይክህልዎን እዩ በሉ። ኣብ ቤት ኣምላኽ በልዎ፣ ኣብ ቤትካ በልዎ፣ ኣብ ስራሕካ በልዎ፣ ኣብ ኣገልግሎትካ በልዎ፣ በቲ ረሲኣን በልዎ፣ ሎማዓንቲ በልዎ፣ ብስም የሱስ በልዎ፣ ክሰባበር እዩ በልዎ፣ ክሰባበር እዩ በልዎ፣ ክሰባበር እዩ በልዎ፣ ክሰባበር እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ካብ ዘለናዮ ሓፍ ክንብል ኢና። ሃሌሉያ። ጎይታ ይባረኽ። ኦ ሻካታላባንዳ ጂሰስ። ነጣቕኩም ዘሎ ኣእዳውኩም ካብዚ ሰዓት ጀሚርካ በልዎ። ብዛዕባ መለኮታዊ በትሪ ኣጸቢቕካ ኣስተውዒልካን ብምሉእ ቀልብኻ በልዎ፣ ብምርዳእ ሕዞ በልዎ። ኣብቲ ኣምላኽ ዝሃበካ ስልጣን፣ ኣብቲ መለኮታዊ ስፍራ፣ ኣብ ልዕሊ ኩሉ ተቐሚጥካ ኢኻ በልዎ። ጎይታ ኩሉ ከለኻ በልዎ። ብክርስቶስ ዝተዋህበካ ቦታ ኣብዚ ምድሪ እዚ በልዎ፣ ንኸይትገዝእ በልዎ፣ ንኸይትቐውም በልዎ፣ ዝቃወመካ ዘበለ ኩሉ ሎማዓንቲ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ እስኪ ይፍረስ በልዎ፣ ሎሚ ይፍረስ በልዎ። በትሪ ረሲኣን በልዎ፣ በትሪ ረሲኣን በልዎ፣ ካብ ስራሕካ በልዎ፣ ካብ ኣገልግሎትካ በልዎ፣ ካብ ቤተሰብካ በልዎ፣ ሎማዓንቲ በልዎ፣ ይፍረስ በልዎ፣ ይፍረስ በልዎ፣ በትሪ ረሲኣን ይፍረስ በልዎ፣ ይፍረስ በልዎ። ኣብ ጥዕናኻ በልዎ፣ ኣብ ኣገልግሎትካ በልዎ፣ ኣብ ቤትካ በልዎ፣ ኣብ ህይወትካ በልዎ፣ ዝቃወም ዘበለ ኣሰራርሓ ጸልማት በልዎ፣ ኣብ ስራሕካ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ። ኣእዳውኩም ሓፍ ኣብሉ። የማናይ ኢድኩም ሓፍ ኣብላ። እግዚኣብሔር ይባረኽ። ሎሚ በትሪ ረሲኣን ክፈርስ እዩ። ሃሌሉያ። በትሪ ረሲኣን ክፈርስ እዩ። ሃሌሉያ። በትሪ ጠንቆልቲ ክፈርስ እዩ። ሃሌሉያ። ኣብ ቤትካ ዘዕገርግር ዘበለ፣ ዝኣሰረ ዘበለ፣ ሎሚ ዝዓገተ ዘበለ ክፈርስ እዩ። ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። እቲ ፍቕርኻ ገይሩኒ ኣሎ ዝዓበደ። ክንጽሊ ኢና፣ ሕጽር ዝበለ ጸሎት ኣጆኹም። ሃሌሉያ። እተው ብመንፈስ። ሃሌሉያ። ሺካቱ ራባንታ ሲካቶ ላባንዳ ኤላ ቡና ማሃታ ዚና ማሃታ ዚና ማሃታ ሻሩና ሃታ ዚና ማሃታ። ሎማዓንቲ እግዚኣብሔር ዝሓልፎ ነገር ኣሎ። እግዚኣብሔር ሎሚ ዘርኣየኒ መንፈስ ኣሎ። ሃሌሉያ። ኣርዑት ክሰባበር እዩ ሎሚ። ኣርዑት ናይ ዓሌትካ ክሰባበር እዩ ሎሚ። በትሪ ረሲኣን ክሰባበር እዩ። ይሰባበር በሉ፣ ይሰባበር በሉ፣ ይሰባበር በሉ፣ ይሰባበር በሉ፣ ይሰባበር በሉ። ኢካቱ ራቡና ካቱ ሳኩታ ላባንዳ ላካቱና ማሃታዚና ማሃታዚና ባንዳ ሺባ ማንቶሲ ማሃታ ራዱና ማሃታዚና ማሃታ ኤራዱና ማሃታዚ ካቱላ ባጋታ ኦራ ፋንታሲ ካቱላ ባጋታ ኤራዱና፣ ውጻእ ሎማዓንቲ በኢየሱስ። ልቐቕ እዚ ቤት፣ ሃሌሉያ። ልቐቕ ሰማያትና፣ ሃሌሉያ። ልቐቕ በጌታ በኢየሱስ ስም። ዓሌት ዝኣሰረ ኣጋንንታዊ ምኽሪ ይፍረስ ሎሚ፣ ሃሌሉያ። ኦ ሻካቱላ ባጋታ ሪካቱላ ባኣታ። ጸሊና ሓደ ደቂቕ ጸሊ፣ ጸሊ ብልሳናት፣ ጸሊ ብልሳናት፣ ጸሊ ብልሳናት፣ ጸሊ ብልሳናት። ላካቱና ማሃታ። በማሰብ የታወቀው ለኔ መልካም በማሰብ የታወቀው። ሊካቱና ማሃታ። ኩላትኩም ሓፍ በሉ፣ ሓፍ በሉ። ሃሌሉያ። ኣእዳውኩም ሓፍ ኣብሉ ኣጆኹም። ሃሌሉያ። ሎሚ ካብ ዓሌት ዝሰግር ዘሎ ኩሉ፣ ሃሌሉያ፣ ስራሕካ ዝኣሰረ፣ ሃሌሉያ። ቤትካ ደው ዘብለ፣ ሃሌሉያ። ኣገልግሎትካ ዝዓግት፣ ገስጋስካ ዝዓግት ሎሚ ብክርስቶስ ስም ክፈርስ እዩ። ብስልጣን ወዲ ኣምላኽ ክፈርስ እዩ። ሎሚ ብመለኮታዊ በትሪ ክሰብሮ እየ። በኢየሱስ ስም ይሰበር በሉ፣ ይሰበር በሉ፣ ይሰበር በሉ፣ ይሰበር በሉ፣ ይሰበር በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ላ በሎ፣ ላ በሎ፣ ላ በሎ፣ ላ በሎ፣ ኣውት በሎ፣ ኣውት በሎ። ኮኔክት ግበሩ፣ ኮኔክት ግበሩ። ኣጆኹም ኣውት በሉ፣ ኣውት በሉ። መንፈስ ቅዱስ ሎሚ ክሓልፍ እዩ ኣብ ህይወትኩም፣ ኣብ ቤትኩም ክኣትዮ፣ ኣብ ቤትኩም ክኣትዮ። ሪካ ቱላ ባጋታ ራፓፓፓፓፓፓፓፓ ሻፓፓፓፓፓፓፓ። ናይ እግዚኣብሔር መንፈስ፣ ናይ መንፈስ ቅዱስ ሓይሊ ይሕለፍ፣ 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 ይሕለፍ። ሃሌሉያ። ራካቱላ ባጋታ ራፓፓፓፓፓፓፓ ሻፓፓፓፓፓፓፓ ሻፓፓፓፓፓፓ። የእዳኩም ሓፍ ኣብሉ ኣብ ዘለኹም። ሃሌሉያ። ኣጆኹም ኩላትኩም። ሊካኖ ማሲናናና ሄና ማማማማማ። ኣጆኹም ጎይታ ብመንፈስ፣ ሃሌሉያ። ሎማዓንቲ ዝለዓል የርእየኒ ኣሎ፣ ሃሌሉያ። ኣብ ገለ ቤት ክለዓል እዩ፣ ሃሌሉያ። ኣብ ገለ ቤት ምፍታሕ ክኸውን እዩ። ሎሚ ምኽፋት ክኸውን እዩ። ዝተዓጸወ ምኽፋት ክኸውን እዩ። ምኽፋት ክኸውን እዩ። ደው ዝበለ ምንቅስቓስ ክኸውን እዩ። ሻጉና ኣላዱና ማኣታዚላ ባንዳ ኤላ ቡና ማሃታዚና ማሃታ ሻዱና ማሃታዚና ማሃታ ራካቶላ ባጋታ ሪካቶላ ባጋታ ሻሉና ኣታዚና ማንዳ ሪካቶላ ባኣታጂና ማንዳ ራባባባባባባባባባ ሻባባባባባባባባ ሪባባባባባባባባ ሪካቶላ ባኣታዚላ ባንዳ። ናይ መንፈስ ቅዱስ ሓይሊ ይሕለፍ፣ ይሕለፍ በኢየሱስ ስም፣ ይሕለፍ በኢየሱስ ስም፣ ይሕለፍ በኢየሱስ ስም። እሳት መንፈስ ቅዱስ ይሕለፍ። ሪካቱ ሳካታ። እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ናይ እግዚኣብሔር እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ሪካቱላ ባኣታ ሻባባባባባባ ሪካቶላ ባጋታ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ። ሪካቱላ ባጋታ ሪካቱላ ባኣታ ጂዘስ። ንቕድሚት ሰለስቲኦም ብድሕሪኦም ዘለዉ ሰለስቲኦም ኤካ ኤላባንዳ ሺካ ኣላባንዶ ንቕድሚት ወፁ ኣጆኹም። ሪካ ሎማ ኣታ ሲካ ላባንዳ ኤላባንዳ ብድሕሪኦም ዘለዉ ሰለስቲኦም ኣወዳት ሻካቱላ ባጋቶ ሪካ ላባ ኣቶ ጂዳ ባንዳ ኤላ ባንታ ሲካታ ላባንዳ ሪካቱ ላባ ኣታዚ ላባንዳ። ሎማዓንቲ ናይ እግዚኣብሔር መንፈስ ኣብ ህይወትኩም ሓድሽ ነገር ክገብር እዩ። ሪካቱላ ማጋታዚ ላባ። ጸሊ ብልሳና፣ ጸሊ ብልሳና። ራካቱላ ባኣታዚ ላባንዳ ራባንታ ሲካቱላ ባኣታዚ ላባንዳ ራቱና ማሃታዚና ማሃታ። ሕጂ የእዳውኩም ሓፍ ኣብሉ። ናይ እግዚኣብሔር እሳት ክልቀቕ እዩ ሕጂ። ሃሌሉያ። እሳት ክልቀቕ እዩ ሕጂ። ሃሌሉያ። እሳት ክልቀቕ እዩ። ሃሌሉያ። ሪካቱና ማሃታዚላ ባንዳ ራቡና ማሃታዚና ማሃታ ኦራ ፓፓፓፓፓፓ። ጉባኤ ዝቆጻጸር ሓዊ ይላ፣ ሓዊ ይላ፣ ሓዊ ይላ። ናይ እግዚኣብሔር እሳት ይላ፣ እሳት ይላ፣ እሳት ይላ፣ እሳት ይላ፣ እሳት ይላ። ራካቱላ ባጋታ ሪካቱላ ባጋታ። ፋየር፣ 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 ፋየር። ኤላ ባንታ ንቕድሚት ሕልፋ፣ ንቕድሚት ሕልፋ። ሻባባባባባባ ሻባባባባባባ። እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ኤራ ባንታ ሻቡና ማሃታ ሪካቱላ ባኣታ ጂዘ ኤላ ባባባባባባ ኤላ ዱና ማሃታ። እሳት መንፈስ ቅዱስ፣ እሳት መንፈስ ቅዱስ። ሪካቱላ ባጋታ ሊካቱና ማሃታ ራባባባባባባ። እሳት በሎ፣ እሳት በሎ፣ እሳት በሎ። ሎሚ ሓዊ ክሓልፍ እዩ። ሓዊ ኣብ ህይወትኩም፣ እሳት ኣብ ህይወትኩም፣ እሳት ኣብ ህይወትኩም፣ እሳት ኣብ ህይወትኩም። ሪካቱላ ባጋታ። ፋየር ሕለፍ፣ ፋየር ሕለፍ። ይሕልፋ ንቕድሚት፣ ይሕልፎ ንቕድሚት ውሰድዎ። ሪካቱላ ባጋታ ራባባባባባባ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ይሕለፍ እሳት፣ ይሕለፍ እሳት፣ ሕለፍ እሳት፣ ሕለፍ እሳት። ፋየር ሕለፍ፣ ሕለፍ፣ ሕለፍ። ሪባባባባባባ። ፋየር ሕለፍ፣ ፋየር ሕለፍ። ኣብ ህይወታ እሳት ይሕለፍ። ሻካቱላ ባጋታ ሪባባባባባባ ሻባባባባባባ ሪባባባባባባ። ኣሕልፎም ንቕድሚት፣ ኣሕልፎ። ሪካቱላ ባጋታ ሪባባባባባ ራካቱላ ባጋታ ኤላ ባባባባባ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ እሳት፣ ሕለፍ እሳት መንፈስ ቅዱስ። ናይ እግዚኣብሔር እሳት ይሕለፍ፣ ይሕለፍ እሳት፣ ይሕለፍ እሳት፣ ይሕለፍ እሳት፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ። ሪካቱላ ባጋታ፣ ራባባባባባባባ፣ ሪባባባባባባባ፣ ሻባባባባባ፣ ኤላፋንታ፣ ሪፓፓፓ፣ እሳት መንፈስ ቅዱስ። Spirit of fire, spirit of fire. ናይ እሳት ሓይሊ ይሕለፍ፣ ናይ እሳት ሓይሊ ይሕለፍ፣ ናይ እሳት ሓይሊ ይሕለፍ። እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ሪከቶሳ ካታላባንዳ። እሳት ይሕለፍ መንፈስ ቅዱስ። ናይ እግዚኣብሔር እሳት ይሕለፍ። ሪከቶላ ባጋታ፣ ሪከቶላ ባጋታ። እሳት መንፈስ ቅዱስ። ቤታ ዝሓዘ ኩሉ ይነቕሎ ኣለኹ። ቤታ ዝሓዘ ይነቕሎ ኣለኹ። ቤታ ዝሓዘ ይነቕሎ ኣለኹ። ይነቐል። ኣውት ሕጂ። ቀልጥፍ። Out. Out in the name of Jesus. Out in the name of Jesus. ከርተት ዘብል መንፈስ፣ ንበዓል ቤታ፣ ንቤታ ኩሉ ዝቋረነ መንፈስ ይሰበር ሎሚ። ይሰበር በጌታ በኢየሱስ ስም። ሪፓፓፓፓፓፓፓፓፓፓፓፓ። ራፓፓፓፓፓፓፓፓፓፓ። ሪፓፓፓፓፓፓፓፓፓ። አንድ፣ ሁለት፣ ሶስት። ኣውት፣ ኣውት በጌታ በኢየሱስ ስም። ኣውት፣ ኣውት በኢየሱስ ስም። Thank you, Jesus. ኣብዚ ቤት ሙሉእ ምሕረት ይኹን። ኣብዚ ቤት ሰላም ይኹን። ኣብዚ ቤት ዕረፍቲ ይኹን። ኣብ ቤታ ዕረፍቲ ይኹን። ኣብ ቤታ ዕረፍቲ ይኹን። ዕረፍቲ ይኹን። ካብዚ ሰዓት ጀሚሩ ለውጢ ክፈጥን እዩ። ኣብ ቤትኪ ለውጢ ክፈጥን እዩ። ኣብ ህይወት ሰብኣይኪ ለውጢ ክፈጥን እዩ። በረኸት ክልቀቕ እዩ። ምርኻብ ምጥርናፍ ክኸውን እዩ። ሪካ ላባ ኣቶ ጂሰስ። ሪካ ቶሳ ካታላባ ኣቶ ጂሰስ። ራፓፓፓፓፓፓፓ ሲካታ። ኦ ራማንታ ሲካ ላባንዳ። ራካቶሳ ካታላባንዳ። እሳት። Fire in the name of Jesus. ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። Fire in the name of Jesus. Fire in the name of Jesus. Fire. Impart ይኹን power, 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 power. ሪካ ልቡና ማንዳ ራዱና ማሃታ ሲካታ። እሳት፣ እሳት በኢየሱስ ስም፣ እሳት በኢየሱስ ስም። ሪካቱ ላባጋታ ኤላ ባንታ ሲካታ ኤላ ባንታ ሲካታ ላባንዳ። ናይ እግዚኣብሔር እሳት፣ እሳት፣ ሓዊ እሳት፣ ሓዊ እሳት ናይ እግዚኣብሔር፣ እሳት ናይ እግዚኣብሔር። ኣብ ህይወትካ ለውጢ ይኹን። ናብ ሓድሽ መድረኽ ምውጻእ ይኹን። እሳት፣ እሳት፣ ኣውት፣ ኣውት በኢየሱስ ስም። ምፍላይ ይኹን፣ ምፍላይ ይኹን፣ ምፍላይ ይኹን። ጉባኤ ኣእዳውኩም ሓፍ ኣብሉ፣ ኣእዳውኩም ሓፍ ኣጆኹም። ሎሚ ዝወድቕ ሓይሊ ኣሎ። ዝፈርስ ክፈርስ እዩ። በትሪ ረሲኣን ክፈርስ እዩ። ቤትካ ዝሓዘ ናይ ረሲእነት ኣሰራርሓ፣ ናይ ጸላእቲ ኣሰራርሓ ሎሚ ክፈርስ እዩ። ሎሚ ክፈርስ እዩ። እስኪ ዝኣመነ ኣሜን ይበል። ሪካቱ ዳባንታ ሲካታ ራፓፓፓፓፓፓፓፓ ሪፓፓፓፓፓፓፓ ሻላዱና ማሃታ ዚላ ባንዳ ሪካቱ ላባኣታ ላባንዳ ኤላ ባንታ ሲካታ። ኣእዳውኩም ሓፍ ኣብሉ። ኣጆኹም፣ ኣጆኹም። ሻካቱ ላባንዳ ሪካቱ ላባኣታ ዚላ ባንዳ ኤራ ባባባባባባ። ኣርባዕቲኦም ኣምጻለይ ንቕድሚት። ሰለስቲኦም ከኣ ሪካ ላባንቶስ ኤላ ባንታ ሳካታ ላባንዳ ሻላባ ኣቶ ጂሰስ ሪካ ኣላባ ኣቶ ዚና ባንዳ። ሎሚ ናይ እግዚኣብሔር ሓይሊ። የማን ኣእዳውኩም ሓፍ ኣብሉ፣ ሓፍ ኣብሉ። ሃሌሉያ። ወራቱሳ ማሃታ ዚካቱ ላባንዳ። ሎሚ በትሪ ረሲእነት ክፈርስ እዩ። በትሪ ረሲእነት ክፈርስ እዩ። ዝዓግት ዘበለ ክፈርስ እዩ። ኣብ ህይወትኩም ደው ዘብል ክፈርስ እዩ። ተቃዋሚ ናይ ጸላኢ ክፈርስ እዩ። ሎሚ መንገድኹም፣ ሃሌሉያ፣ ናብቲ እግዚኣብሔር ዝበለኩም መንገዲ፣ ናይ ዓወት መንገዲ ክኸውን እዩ። ናይ ሓይሊ መንገዲ ክኸውን እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ኣሜን። ካብ ኩሉ ስራሕካ፣ ካብ ኩሉ ትካልካ፣ ካብ ኩሉ ንዓኻ ዝምልከት ሎሚ በትሪ ረሲእነት የልዕሎ ኣለኹ። የልዕሎ ኣለኹ ብስም የሱስ። የልዕሎ ኣለኹ ብስም የሱስ። ካብ ህይወትካ የልዕሎ ኣለኹ። ካብ ስራሕካ የልዕሎ ኣለኹ። ኩሉ ኣብ ጸላኢ ዝተማረኸ ንቕድሚት ኣምጻለይ። ኤካላ ቡና ኣታዚዳ ባንዳ። ሎሚ ኣብ ጸላኢ ዝተማረኸ ኩሉ፣ ጸላኢ ኣይትሓልፍን ኢኻ ዝበለ ኩሉ ሎሚ ክፈርስ እዩ። ይፍረስ ብስም የሱስ። ሎሚ ይፍረስ በኢየሱስ ስም። ይፍረስ በኢየሱስ ስም። ምርኩኡ ይመለስ። ምርኩኡ ይመለስ። ምርኩኡ ይመለስ። ምርኩኡ ይመለስ። ራባባባባባባባባባባባባ ሪካቱላ ባኣታ ዚላ ባኣታ ራዱና ማኣቶ ጂዘስ። ካብዚ ሰዓት ጀሚሩ ሽፍት ኮይኑ ኣሎ። ሽፍት ኮይኑ ኣሎ። ሽፍት ኮይኑ ኣሎ። ሪካ ኣላባ ኣቶ ጂዘስ። ኣብ ቤትካ ዕረፍቲ ይኹን። ኣብ ስራሕካ ምልኣት ይኹን። ምልኣት ይኹን። ኩሉ ኣብ ሓዳርካ፣ ኣብ ሰበይትኻ፣ ኣብ ስራሕካ ዝቃለስ ናይ ኣስማት ኣሰራርሓ፣ ናይ ጥንቆላ ኣሰራርሓ ብስም የሱስ ዝፈረሰ ይኹን። ይፍረስ በየሱስ ስም። ይፍረስ በየሱስ ስም። ይፍረስ በየሱስ ስም። ይፍረስ በየሱስ ስም። ካብዚ ሰዓት ጀሚሩ ለውጢ ኮይኑ ኣሎ። ለውጢ ኮይኑ ኣሎ። ሻካቱላ ባንዳ። እሳት መንፈስ ቅዱስ። ሓዊ ናይ እግዚኣብሔር። የለህም መሳይ፣ የለህም መሳይ በምድር። ንስኻ ወላ ኣብ መዝሙር ክትነጥፍ ኢኻ። ኣብ መዝሙር ጎይታ ከእትወካ እዩ። ብመዝሙር ኣገልግሎት እግዚኣብሔር ይባረኽ። ሊካ ኣላባ ኣቶ ጂዘስ። ንሚካኤለ ብስም የሱስ ለውጢ ይኹን። ካብ ዘለዎ ንላዕሊ ምውጻእ ይኹን። ሎሚ ጎይታ ለውጢ ክገብር እዩ ብህይወትካ። ለውጢ ክገብር እዩ። ሓድሽ ነገር ክኸውን እዩ። ብስም የሱስ ክርስቶስ ካብ ኩሉ ኮፍ ዝበሎ፣ ዝተቐመጦ፣ ዝጓሃዮ ሎም መዓልቲ ምውጻእ ይኹን። ምውጻእ ይኹን። ምድያብ ይኹን። በትሪ ረሲእነት ካብ ቤቱ ዝፈረሰ ይኹን። ሪካ ኣላባ ኣቶ ጂዘስ። ናይ እግዚኣብሔር እሳት። ናይ እግዚኣብሔር እሳት። ኤል ራባንታ ሳካታላባንዳ። እግዚኣብሔር ብሓይሊ ከውጻካ እዩ። ጎይታ ብሓይሊ ከውጻካ እዩ። ብብርቱዕ ሓይሊ ክትወጽእ ኢኻ። ብብርቱዕ ሓይሊ ክትወጽእ ኢኻ። ኦራባንታ ሲካታላባ ኣቶ ጂዘስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ኣብ ህይወቱ ሓድሽ ነገር ይኹን። ጎይታ ከተገልግል ኢኻ ብለካ ኣሎ። ከተገልግል ኢኻ ብለካ ኣሎ። በርቲዕካ ቤት ኣምላኽ፣ ንቃል ኣምላኽ፣ ኣብ ቤት ኣምላኽ ተሰረት። ሻካቱላ ባጋቶ። እሳት መንፈስ ቅዱስ። ናይ እግዚኣብሔር መንፈስ። ሻላባንታ ሲካታላባንዳ። ሪካቶ ሳካታላባንዳ። ዮሴፍ፣ ኣብ መንፈሳዊ ዓለም ኣብ ቤት ኣምላኽ ጻውዒት ኣለካ። እግዚኣብሔር ክትጓሲ ዘርእየኒ ዘሎ። እግዚኣብሔር ከውጻካ እዩ፣ ከውጻካ እዩ፣ ከውጻካ እዩ። ሪካ ኣላባ ኣቶ ጂዘስ። እሳት መንፈስ ቅዱስ። እሳት በኢየሱስ ስም። እሳት ለውጢ ይኹን። ኣብ ህይወቱ ናብ ሓድሽ መኣዝን ይውጻእ። ናብ ሓድሽ መኣዝን ይውጻእ። ናብ ሓድሽ መኣዝን ይውጻእ። ናብ ሓድሽ መኣዝን ይውጻእ። Fire in the name of Jesus. Fire in the name of Jesus. ለውጢ ይኹን። ለውጢ ይኹን። ለውጢ ይኹን። ሎሚ ብምልኣት ምውጻእ ይኹን። ብምልኣት ምውጻእ ይኹን። ናይ እግዚኣብሔር መንፈስ እሳት፣ እሳት ኣብ ኩሉ ነገሩ፣ ኣብ በረኸቱ፣ ኣብ ፋይናንሱ፣ ኣብ ህይወቱ እግዚኣብሔር ተንክፍ፣ ተንክፍ መንፈስ ቅዱስ፣ ተንክፍ ኣብ ህይወቱ። እሳት መንፈስ ቅዱስ ናይ እግዚኣብሔር ሓይሊ ይተንክፎ። ሃሌሉያ። ይተንክፎ። ሃሌሉያ። ሪካ ላባንቶ። ለውጢ ይኹን ኣብ ህይወቱ። ለውጢ ይኹን ኣብ ህይወቱ። ሪካ ላባ ኣቶ ጂዘስ። ሎሚ ኣብ ሙሴ ምሉእ ለውጢ ይኹን። ምሉእ ለውጢ ይኹን። ምሉእ ለውጢ ይኹን። ናብ ሓድሽ በሪኽ ቦታ። ላካቱሳ ካቱላ ባጋታ። ራዱና ማሃታ ሲካቱላ ባጋታ። ራዱና ማኣታ ጂዘስ። ጎይታ ከዕርፈካ እየ ይብል። ከምኡ ይብለካ ኣሎ። ጎይታ ከዕርፈካ እዩ። ካብዚ ሰዓት ጀሚሩ ናይ ዕረፍቲ ግዝኣት ክትኣቱ ኢኻ። ብምድራዊ ነገር ክትዓርፍ ኢኻ። ዕረፍቲ ማለት ኣብ ምድራዊ ዘይምስኻዕ ማለት እዩ። ሰማያዊ ብክርስቶስ ዓሪፍካ ኢኻ። ኣብ ምድራዊ ዘይተሳኻዓልካ ነገር ግን ካብዚ ሰዓት እዚ ለውጢ ክመጽእ እዩ። ምስኻዕ ክኾነልካ እዩ። ምክንዋን ክኾነልካ እዩ። በጌታ በኢየሱስ ስም ሓድሽ ነገር ይኹን ኣብ ህይወቱ። እሳት መንፈስ ቅዱስ፣ በረኸት ኣምላኽ ይከፈተሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ ዕልልታ፣ ዕልልታ ንእግዚኣብሔር። የማን ኢድኩም ሓፍ ኣብሎ። ሃሌሉያ። ወዲና ኢና ኣጆኹም። ሃሌሉያ። ሓፍ በሉ። ሃሌሉያ። የማን ኢድኩም ሓፍ ኣብሉ። ካብ ህይወተይ በሉ፣ ካብ ኣገልግሎተይ በሉ፣ ካብ ስራሐይ በሉ፣ ካብ ዓሌተይ በሉ፣ በትሪ ረሲእነት በሉ፣ ይሰበር በሉ፣ ይሰበር በሉ፣ ላቕ በሉ፣ ኣውት በሉ፣ ውፃእ በሉ፣ ዝዓግት በሉ፣ ፍረ ዝዓግት በሉ፣ ዕቤት ዝዓግት በሉ፣ ዓወት ዝዓግት በሉ፣ በኢየሱስ ስም፣ በኢየሱስ ስም ይፍረስ በሉ፣ ይፍረስ በሉ፣ ውፃእ በሉ፣ ላቕ በሉ፣ ላቕ በሉ፣ ላቕ በሉ፣ ላቕ በሉ፣ ኣውት በሉ። ሎሚ ዓወትካ ዝዓግት ምኽሪ ጸልማት ፈሪሱ ኣሎ። ፍረኻ ዝዓግት ምኽሪ ጸልማት ፈሪሱ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካቱ ሳካታላ ባንዳ፣ ኤላ ባንታ ሲካታላ ባንዳ፣ ኤላ ባንታ ሳካታላ ባኣቶ ጂዘስ፣ ሻካቱላ ባኣታ ዚላ ባንዳ፣ ራዱና ማሃታ ሲካቶላ ባኣታ ዚላ ባንዳ። ኣጆኹም 5 ደቂቕ። ሃሌሉያ። ጸሊ ብልሳና፣ ጸሊ ብልሳና ናይ መወዳእታ። ራኩና ኣላቡና ኣታዙላ ባኣታ። ሎሚ ኣርዑት ጸላኢ እንዳተሰብረ እዩ። ካብ ቤትካ እንዳተሰብረ እዩ። ካብ ስራሕካ እንዳተሰብረ እዩ። ኣሜን። ኣገልግሎት ጸልማት እንዳተሰብረ እዩ። ዝሓላልኽ እንዳተሰብረ እዩ። ዘደናጉ እንዳተሰብረ እዩ። ዝዓግት እንዳተሰብረ እዩ። ይሰበር በሉ። ዓጋቲ ይሰበር በሉ። ኣደናጓይ ይሰበር በሉ። ዓጋቲ ይሰበር በሉ። ኣደናጓይ ይሰበር በሉ። ሎሚ ካብ ህይወትኪ ኩሉ ብጌታ በኢየሱስ ስም፣ ላው በኢየሱስ ስም፣ ህይወታ በኢየሱስ ስም ናብ ፍረ ብምልኣት ከይትኣቱ፣ ናብ ዕቤት ብምልኣት ከይትኣቱ፣ ናብ ዓወት ከይትኣቱ ዝቃለስ ዘበለ ኩሉ ሪካቱና ማሃታ ኤላባንታ ሻላዱና ማሃታ ኤይ ራፓታ ይነቕሎ ኣለኹ በኢየሱስ ስም። ኣውት በኢየሱስ ስም። ኣውት በኢየሱስ ስም። ሻባባባባባባ ሪካቱላ ባኣታ። ናይ መንፈስ ቅዱስ ሓይሊ ኣብ ልዕላ ይምጻእ። ናይ መንፈስ ቅዱስ ሓይሊ ኣብ ልዕላ ይምጻእ። ሪካቱላ ባጋታ ሻባባባባባባባ። ናይ መንፈስ ቅዱስ ሓይሊ ሪካቱላ ባኣታ ኤላባንታ። የዳኩም ሓፍ ኣብሉ ኩላትኩም። ሃሌሉያ። እግዚኣብሔር ኣብ ዮሃንስ እንታይ ኢሉ የሱስ? ኣነ ኸኣ ነቦይ ክልምኖ ኢሉ። ንሱ ኸኣ ዘጸናንዕ መንፈስ ቅዱስ ክትቅበሉ ኢኹም ኢሉ። መንፈስ ቅዱስ ክትቅበሉ ኢኹም ኢሉ። ሎሚ ዝጸምአ እንተልዩ መንፈስ ቅዱስ ክቕበል እዩ። መንፈስ ቅዱስ ክቕበል እዩ። መንፈስ ቅዱስ ክቕበል እዩ። ሓይሊ ክቕበል እዩ። ሓይሊ ክቕበል እዩ። ሓይሊ ክቕበል እዩ። ኢየሱስ ለሚኑልካ እዩ። ኢየሱስ ለሚኑልካ እዩ። መንፈስ ቅዱስ ክትቅበል ኢኻ። ሓይሊ ክትቅበል ኢኻ። ሓይሊ ክትቅበል ኢኻ። ሎሚ ሃሌሉያ። ውሰድ፣ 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 ውሰድ። ራፓፓፓፓፓ። ሓይሊ ውሰድ። መንፈስ ቅዱስ ውሰድ። ሪካቱላ ባጋታ ሻሉና ማሃታ ሪካቱላ ባጋታ ራካቱላ ባጋታ። የዳኩም ሓፍ ኣብሉ። ኣጆኹም፣ ኣጆኹም። ኤላ ባንታ ሲካታ ራካቶላ ባጋታ። መንፈስ ቅዱስ ክትቅበል ሓይሊ ኣየድልየካን እዩ። እንታይ እዩ ዘድልየካ? ምእማን እዩ ዘድልየካ። ምኽንያቱ የሱስ ክርስቶስ እንታይ ገይሩ እዩ? ነፍሲ ወከፍ መንፈስ ቅዱስ ክቕበል ጸልዩ እዩ። ስለዚ ብልቡ ዝኣመነ፣ ብውሽጡ ድማ ዝጸምአ፣ ዝተጸባበየ መንፈስ ቅዱስ ክመልእ ዝኽልክሎ የለ፣ ዝኽልክሎ የለ፣ ዝኽልክሎ የለ። የዳኩም ሓፍ ኣብሉ፣ ኣጆኹም ሓፍ ኣብሉ። ራካቱላ ባኣታ ላባንዳ። ሎሚ ብመንፈስ ቅዱስ ሓይሊ ዝትንስኡ ሰባት ኣለዉ። ብናይ መንፈስ ቅዱስ ሓይሊ፣ ብናይ መንፈስ ቅዱስ ሓይሊ፣ ብናይ መንፈስ ቅዱስ ሓይሊ ዘይመልአ ይምላእ። መንፈስ ቅዱስ ዘይተቐበለ ብምልኣት ይቀበል፣ ብምልኣት ይቀበል። ራባባባባባባባ ሻባባባባባባ ራካቱላ ባጋታ ኤላ ባባባባባባ ሻባባባባባባ። ይምልኡ፣ ይምልኡ፣ ይምልኡ። ዝጸምኡ ይምልኡ፣ ዝጸምኡ ይስተዩ፣ ዝጸምኡ ይምልኡ። ሻካቱላ ባጋታ ራካቱላ ባጋታ ሪካቱላ ባጋታ ኤራ ባባባባባባ ሻባባባባ። ይቀበሉ፣ ይቀበሉ፣ ይቀበሉ። ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ሓይሊ ይምልኡ፣ ይምልኡ፣ ይምልኡ። ሻካቱላ ባጋታ ራካቶላ ባጋታ። ላካቱና ማንዳሲ ናናናናናና። መንፈስ ቅዱስ፣ መንፈስ ኣምላኽ ከም ንፋስ ኢልዎ። ከም ምንታይ? ከም ንፋስ። ካበይ ይመጽእ? ናበይ ይኸይድ? ኣይትፈልጦን ኢኻ። እስኻ ምጻእ ጥራይ፣ ጸሚእካ ጥራይ ምጻእ። ሕጂ ክትመልእ ትኽእል ኢኻ። ሃሌሉያ። ዝጸምአ ተልዩ፣ ሃሌሉያ፣ ናባይ ይምጻእ እሞ ይስተ። ናይ መንፈስ ቅዱስ ሓይሊ ክትቀበል ትኽእል ኢኻ። ኩልኹም ኮፍ ኢልኩም ዘለኹም ሓፍ በሉ፣ ሓፍ በሉ። የእዳውኩም ሓፍ ኣብሉ። ሃሌሉያ። ኣጆኹም፣ ኣጆኹም። ሪካቱላ ባጋታ። ነቶም ዝጸምኡ፣ ሃሌሉያ፣ ሓይሊ ክመልኦም እዩ። መንፈስ ቅዱስ ክመልኦም እዩ። ሻካታ ላባንዳ። ራባባባባባባባባ። ኤራባባባባባባባ። ይምልኡ፣ ይምልኡ። ሃሌሉያ። Touch Holy Spirit, touch Holy Spirit, touch Holy Spirit, touch Holy Spirit. ተንክፍ መንፈስ ቅዱስ፣ ተንክፍ መንፈስ ቅዱስ፣ ተንክፍ መንፈስ ቅዱስ፣ ተንክፍ መንፈስ ቅዱስ፣ ተንክፍ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ተንክፍ መንፈስ ቅዱስ፣ ተንክፍ፣ ተንክፍ፣ ተንክፍ። ሃሌሉያ። ኤራ ፋ ፋ ፋ ፋ ፋ። ተንክፍ መንፈስ ቅዱስ፣ ሃሌሉያ። ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ። ሎሚ፣ ሃሌሉያ፣ ዝጸምአ ክመልእ፣ ሃሌሉያ። ኤራ ፋ ፋ ፋ ፋ ፋ ፋ። ተንክፍ መንፈስ ቅዱስ፣ ሕለፍ መንፈስ ቅዱስ። ኦራ ፋ ፋ ፋ። ሸባ ፋ ፋ ፋ ፋ ፋ። ሕለፍ መንፈስ ቅዱስ፣ ሃሌሉያ። ናይ መወዳእታ እስኪ የመና ኢልኩም ሓፍ ኣብላ፣ ኣጆኹ። ኦ ሻካላ ቫንዳ። ዕረፍቲ ይኹን። ብምልኣት መንፈስ ቅዱስ ትምላእ። መንፈስ ቅዱስ ትምላእ። ሓይሊ ትምላእ። ሓይሊ ትምላእ። ሪካቶ ሳካ ታላቫንዳ። ሓይሊ ትምላእ። ሃሌሉያ። ራቫቫቫቫቫቫ። ሓይሊ ትምላእ። ሃሌሉያ። ሓይሊ ናይ መንፈስ ቅዱስ ይምልኡ፣ ይምልኡ፣ ይምልኡ። ሃሌሉያ። ይምልኡ ናይ መንፈስ ቅዱስ ሓይሊ። ይምልኡ ናይ መንፈስ ቅዱስ ሓይሊ። ሃሌሉያ። ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ በጌታ በኢየሱስ ስም በሎ። በጌታ በኢየሱስ ስም በሎ። ኣብዚ ወርሒ እዚ በሎ። ናብ ዝቕጽል ዘሎ ዋርሕ በሎ። ብዓወት ኣትየ በሎ። ብበረኸት ኣትየ በሎ። ብሰላም ኣትየ በሎ። ካብ ዕረፍቲ ናብ ዕረፍቲ በሎ። ካብ ጸጋ ናብ ጸጋ በሎ። ካብ ክብሪ ናብ ክብሪ በሎ። ምልቃቕ ኮይኑ እዩ በሎ። ምድያብ ኮይኑ እዩ በሎ። ምድያብ ኮይኑ እዩ በሎ። ምድያብ ኮይኑ እዩ በሎ። እስከ ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ። ሃሌሉያ። ኣይትጽገብን ኦ ሻካታላ ቫንዳ። ሻላንቱና ማኣታዚላ ቫንዳ። ኤላ ፋ ፋ ፋ። ኢየሱስ፣ ሃሌሉያ። ኣይትጽገብን ኢኻ፣ ምልኣኒ ብመንፈስካ። ኢየሱስ ጌታ ነው። ኢየሱስ ጎይታ እዩ። እግዚኣብሔር ሓይልና እዩ። እግዚኣብሔር ሓይልና እዩ። እስኪ እግዚኣብሔር ሓይለይ በሎ። ኣምላኽ ምሳና እዩ በሎ። ኣምላኽ ምሳና እዩ በሎ። ዝቃወመና የለን በሎ። ኣምላኽ ምሳና እዩ በሎ። እግዚኣብሔር ምሳና እዩ። እቲ ሓያል ጅግና ምሳና እዩ በሎ። እቲ ናይ ይሁዳ ኣንበሳ በሎ። ንሱ ምስ ከፈተ በሎ፣ ወላ ሓደ በሎ፣ ዝዓጹ የለን በሎ። ናይ ይሁዳ ኣንበሳ በሎ። ንሱ ምስ ከፈተ በሎ፣ ዝዓጹ የለን በሎ። እነሆ ሎማዓንቲ በሎ፣ ነገረይ በሎ፣ ቤተይ በሎ፣ ስርሐይ በሎ፣ ብመለኮታዊ በትሪ በሎ፣ ተኸፊቱ እዩ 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 በሎ። እስከ ዕልልታ፣ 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 ዕልልታ። ዕልልታ። ሃሌሉያ። ኣብ መስቀል ሞይትካ ከተድሕነኒ፣ እናጸላእኩኻ ምስ ዘከርካኒ፣ ከም ዘይረኤኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይሊ ኮይኑኒ፣ ክዝምረልካ ኣነግርካኒ። ክዝምር እየ፣ ክዝምር እየ፣ ኣየቋርጾን ንዓኻስ ክዝምር። ክዝምር እየ፣ ክዝምር እየ፣ ኣየቋርጾን ንዓኻስ ክዝምር እየ። ኣብ መስቀል ሞይትካ ከተድሕነለይ፣ እናጸላእኩኻ ምስ ፈተኻኒ፣ ከምዚ ርኤኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይሊ ኮይኑኒ፣ እዝምረልካ። ክዝምር እየ፣ ክዝምር እየ፣ ኣየቋርጾን ንዓኻስ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጾን ንዓኻስ ክዝምር እየ። ሓጢኣት ናይ ዓለም እትርሕቕ ገንሸል፣ ኣምላኽ ከሎኻ፣ ኣምላኽ ከሎኻ፣ ኣቤት ትዕግስቲ ሓጥኣን ሓቢሩ ክጻረሩኻ፣ ክጻረሩኻ። ኣነ ክኸብር ተዋረድካለይ፣ ሓሳር መከራ ጸገብካ ስለይ፣ ከተጸብቖ ዘለኣለመይ፣ ከተጸብቖ ዘለኣለመይ። ዘመን ህይወተይ እዝምረልካ ክሳዕ ዘለኹ ከመስግነካ፣ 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 ክባርኸካ፣ ክባርኸካ። ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ከመይ ኢለየ ዝገልጾ? እንተሸብሸብኩ ድየ ከመይ ኢለየ ዝገልጾ? እንተዓለልኩ ድየ ከመይ ኢለየ ዝገልጾ? እንተሸብሸብኩ ድየ ከመይ ኢለየ ዝገልጾ? እንተዘመርኩ ድየ ከመይ ኢለየ ዝገልጾ? እንተዘመርኩ ድየ ከመይ ኢለየ ዝገልጾ? እልልታ። ሃሌሉያ። እስከ ዕልልታ ንእግዚኣብሔር ይኹን። ጣቒት፣ ጣቒት፣ ጣቒት። ጎይታ ይባረኽ። እንፈትዋ ሓፍትና ሃና ምስ ጓላ ሶሊ ክትከዳ እየን፣ ንቕድሚት ክወጻ እየን። ሃሌሉያ። ከነፋኑ ኢና ኣጋይሽ ማለት እዩ። እግዚኣብሔር ይባረኽ። ጎይታ ይባረኽ። እስከ ኣጣቕዑለን። ሃሌሉያ። እንዳተመስገን፣ እንዳተመስገን ሃና ኣብዚ ብኹሉ ጎይታ ረዲእዋ። ጓላ ወዳ እውን ሚልክያስ ተመስገን ኣብ ሽወደን እዩ ዘሎ። 5 ዓመት ሓቀይ? ያ፣ 5 ዓመት ድሮ ኣብዚ ተማሂራ፣ ኣብዚ ዳርጋ ኩሉ እግዚኣብሔር ረዲእዋ ማለት እዩ። ጎይታ መኣዲ ፈጢሩላ። በዓልቲ ራእይ ናይዚ ማሕበር ኮይና፣ የማና ኢድ ሂባ ድማ ተመስገን እውን ካብ ሽወደን እንዳመጸ ኣብዚ ማሕበር እዚ ትፈልጥዎ ኢኹም ማሕበርና። ጎይታ ረዲእዎ ነዚ ስድራ ቤት። ሕጂ ሰዓታ ኣኺሉ ናብ ሽወደን ናብ ሰብኣያ ክትከይድ እያ። ጸሊና ከነፋንዋ ኢና። ጎይታ ይባረኽ። እስከ ዕልልታ ንእግዚኣብሔር ይኹን። ሃና ኣብዚ ማሕበር ብድቁናን ብክፍሊ ጸሎትን ከተገልግል ጸኒሓ። ኣብ ክፍሊ ዲያቆናት ተገልግል፣ ኣብ ክፍሊ ጸሎትን ነቢያትን ኮይና እውን ተገልግል ጸኒሓ እያ። ብኹሉ ድማ ኣሕዋት ሂብዋ፣ ስድራት ሂብዋ፣ ማሕበር ሂብዋ እግዚኣብሔር፣ ካብ ፍቕሪ ነፋንዋ ኣለና ማለት እዩ። ሶሊ ጓላ ድማ ኣብ ኳየር ኣብ ምጅማራ ትኸይድ ኣላ። እግዚኣብሔር ካብኡ ኳየር ከዳልወልኪ እዩ። ዘማሪት ክትኮኒ ኢኺ። ጎይታ ክረድኣኪ እዩ። ሃሌሉያ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ክንጽሊ ኢና። የዳኩም ሓፍ ኣብሉ። ጎይታ ብኹሉ ቀቅድመአን ክትወጽእ ብስም የሱስ እባርኸን ኣለኹ። ተመስገን ሓዳሩ ምስ ደቁ ብኹሉ ናይ እግዚኣብሔር መንፈስ ምስኦም ይኹን። ብምርሒት መንፈስ ቅዱስ ይኺዱ። ጸጋ ኣምላኽ ምስአን ይኹን። በረኸት ኣምላኽ ምስአን ይኹን። ሰላም ኣምላኽ ምስአን ይኹን። ኣብ ኩሉ ዝኣትዎ ከተማ ንበረኸት ይኹና። ኣብ ሓዳሩ ተመስገን ምስ በዓልቲ ቤቱ ሃናን ደቁን እግዚኣብሔር ሰላም ይግዛእ። ፍርያም ይኹኑ። ብኹሉ በረኸት ኣምላኽ ይኹን። ሞገስ ኣምላኽ ምስኦም ይኹን። ጸጋ ኣምላኽ ምስኦም ይኹን። መንገዳ ብክርስቶስ ሰላም እዩ። መንገዳ ብክርስቶስ ሰላም እዩ። ብስም የሱስ ባረክዎም። ብስም የሱስ ባረክወን። ብጌታ ብየሱስ ክርስቶስ ስም ኣሜን። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ብስም ክራይስት ላይፍ፣ ብስም ማሕበርና ንእሽቶ መዘከርታ ህያብ ከቐብለክን እየ። እስኪ ጣቕዒት ዕልልታ ንእግዚኣብሔር። ኣፈዩ ዘትሕዘኒ ዘየዛርብ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ ዝያዳ ኩሉ ፍልጠት ሓለፋ። ሃልሃልታ እዛ ፍቕሪ ዘንደዶ ኮነሉ ደቐ ክትመሞ። ኦ ሻካታ ላባጋቶ ጂሱስ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ዕልልታ ንጎይታ። ነጣቕም ዘሎ መልእኽቲ ተቐቢልካ ዶ በልዎ። መልእኽቲ ወሲድካ ዶ ሎሚ በልዎ። መለከታዊ በትሪ በልዎ። ኣብ ኩሉ በልዎ። ዘቕንዕ በትሪ በልዎ። ኣብ ስራሕካ፣ ኣብ ኣገልግሎትካ፣ ኣብ ንግድኻ፣ ኣብ ዓሌትካ በልዎ። በትሪ ረሲእነት ሎሚ በልዎ። ሓንሳብን ንሓዋሩን ተሰባቢሩ እዩ በልዎ። ተሰባቢሩ እዩ በልዎ። ተሰባቢሩ እዩ በልዎ። እስኻ በልዎ፣ ካብ ዓወት ናብ ዓወት ተሰጋጊርካ ኢኻ በልዎ። ተሰጋጊርካ ኢኻ በልዎ። እስከ ዕልልታ፣ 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 ዕልልታ ናይ መወዳእታ። ሃሌሉያ። ናይ መወዳእታ መዝሙር። እስከ ይሸብሸብ፣ ይሸብሸብ ንኽብሪ ኣምላኽ። ሃሌሉያ። ብዝሓለፍክዎ ጎደና ክትባርኸኒ ኢልካ እንደገና፣ ከተኽብረኒ ኢልካ እንደገና። ትምድምዶ ኩሉ መንገደይ፣ ዓወት ተጎናጽፍ ህይወተይ፣ ዓወት ተጎናጽፍ ህይወተይ። ብዝሓለፍክዎ ጎደና ክትባርኸኒ ኢልካ እንደገና፣ ከተኽብረኒ ኢልካ እንደገና። ትምድምዶ ኩሉ መንገደይ፣ ዓወት ተጎናጽፍ ህይወተይ፣ ዓወት ተጎናጽፍ ህይወተይ። ይሕጎስ ኣሎ፣ ይሕጎስ ኣሎ ልበይ ኩል ግዜ ብኣኻ። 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 ንዓይ ሰናይ ምግባር ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ኧረ ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስርሐይ ህይወተይ እዩ ምምላኽ ንዓኻ፣ ጽጋብ ዕጋበት እዩ ምምላኽ ንዓኻ። ምሽባር ኮይኑ ብሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ ስምካ ሓይሊ ኩሉ ፈራሪሱ፣ ኩሉ ፈራሪሱ ናይ ስምካ ሓይሊ። ኣብ ሰፈር፣ ኣብ ሰፈር ጸላእተይ ተሰሚዑ ድምፂ መዝሙር፣ ኣብ ሰፈር ጸላእተይ ተሰሚዑ ድምፂ ወጋዕታይ ኣብ ሰፈር ጸላእተይ ተሰሚዑ ድምፂ እልልታይ ኣቤሎ ኣምላካ ዝብሉ ኣዳዎም ኣብ ኣፎም ክሳዕ ዘምሩ በረኸተይ ኣንጀርቢቡ በረኸተይ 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 ኣንጀርቢቡ በረኸተይ ኣንጀርቢቡ በረኸተይ ኣንጀርቢቡ በረኸተይ ኣንጀርቢቡ በረኸተይ ኣንጀርቢቡ በረኸተይ ኣንጀርቢቡ። የሱስ ጎይታ ኣሜን። እስኪ ንኣምላኽ ደጊምኩም ዕልልታ ሃሌሉያ። ክብሪ ኩሉ ንኣምላኽ ይኹን። ፕሮግራም ክንውድእ ኢና። ጽባሕ ጾምን ጸሎትን ቀጻሊ እዩ። እቲ ዝሓለፈ ሰሙን ዝጀመርናዮ ጽባሕ ሰዓት 10 ጾምን ጸሎትን ቀጻሊ እዩ። ካልእ ሓበሬታ ግን ሰሉስ ሰዓት 3 ማለት እዩ። ኢቨን ኣብዚ ጾምን ጸሎትን ኣሎ፣ ግን ሰዓት 3 ኣብዚ ምስ ተወድአ ኣብ ላንቻ ኮንፈረንስ ኣሎ። ፓስተር ሓረጎት ዝበሃል ካብ ደገ መጺኡ ከገልግል እዩ።